كمل لهم كلهم وطافينا أمنينا نايدو دائما كلهم اللي هو بعالات بزي حكي بزخونا مدام ناسي I think حتير جزيجن لومي بقدامي قلت تزاري بنيرة مالت تذكرون بحركين كون كابتن نظر خمسي درجة 9 من 9 نظر خمن جليلة يعني هدي بوزح دي سب حتى قلت حاب أخذنا الكابلوها قلت الأعمال الكابلوها قلت الكابلي مرد أون كون خل بزخونة قل نتي ميديا بدي بفالتوك هم فالتوك كم نناتو اللي خاطبه هدي أبتنا ناتو تقبوه نزاربنا أنا كوما أمينا نزاربنا تقدم بزخونة قل تحاسبنا لنا حاجة علىهم كله هدي I think up بمثل اللصومن انت داتي بروجرام كنس حقينا موتي لايف كاي خيت لو فيسبوك ديت سمع على الكلام تحدثت علالات كابتناي قدم تاريخ كاو تمركز غينو دل حدثت نغرات اودينس هونو فينا نتينا مالتي سلمتا يقوم دبلدلكم زحسبات الله غلغله انت عنتو يقولكم ريتوتا زلوم دليو هناسي دليو افراسي دليو نمطرتا ريتوتا فماذا الصعب عند حكوين كاس تختولو زلكا ختولا لكا النت غيرس زلكو مالتي نلوم ግን حصار سناي بروباغندا مسارحيت مبلا مالتي كلها خطا مولينو እንዳወያነ እንዲያትመጽ خطا تحنيت እንዳወያነ تي ناي مسرح ناي بروباغندا نزمن سيدي كم حفشاوي رديت ناي لومو بروغرامي كم ناي حاوس متنقاطان مخرن نمزرابي تي حاوس متنقاطان نبلو كم قال بفلاتن دي فلاتن بزين فلاتن أنا بناتي جمجم بوزحات ثم الإسيات من لو ما بزحدش تولد زلوا ناشتي إفتراويان من الإسيات كان دي إيموشنال إنه لو سمعتها وبزخونا الجواب بودع عدي بمتعبيتي كالون تسبي بزخونا نايمة أخاب جيروم ناس من الإسيان بالدنقار زقبرو نقرالو إذا خايفة لتخات من الإسيان بتجوجي زخونا كونتات زخيد له بتحدث أني اليوم وحدة زغون قل تربحت النولوم قبل ساتهم الجورو أفراسي أنصار هذا الإفتراء عناو تجبرت تربحت زغونو من تقوموا مالتي تربحت خلنا كلنا بسالساي زم سوازي أتوم أب إفتراء ناي تسفى مقراص تنامج أرشا ما بعد زبهر سجوم تزوسو دمو تأمكو مقدنا عام كتنبرم تخيل زانا يتفعت مقدمو هانا أمينهم سرحلا قالو اليوم تم كنا نحسين لهم زي قباء النفتي النزاربو بوليتيكاوي زربا يخون قصقاسا وصرح كله كنا نحسين لهم زي قباء قروم دا تخساتلنا تقولهم كانوا تقوم زقباءهم سواتي بحافشا قلنا تمنئسي كفلتو زقباء نقر الله وانا زيزك على قلوز اللو قلة تريوتات اللو من البات بزح السبات تزين الزارو والله ما حيش زي ترقم زي يقولوا نقريو مسارات وني يقولونا بإفتراء إلهم زح الفولو أنا قن دارقا مسوء ما يسامى معني مخنياتو ولا قا مسارات تدي يقولوا بإفتراء مثل بإفتراء مسارات دي يقولوا خينو كابئيت مساراتو خاء بقبوخ تقالعون كتفلطون كتكلا لكان تاي مالتي حجي انت دا بتحد وغن تزبزح من اسي تزبزح من اسي تتاليلو يتدناغيرو بعركي عركها ويودع عدي بدله تدناغيري انت دا نقول كنا
ማጆሪቲ ማለት መን ዘዳናግሮ ዘሎ አካል ስመን ኢና ምባል ክንከይድ ክንክእል ኣለና ማለት እዩ ስለዚህ እቲ ናይ ምድንጋር ዕላምኡ ስለምንታይ እዩ እንተዳ በኤርትራ መሰረት ይብሉ ኮይኑ እዚ ንሰምዖ ዝኸይድ ዘሎ ፕሮፓጋንዳ ገለም በውራጃን ገለም በሃይማኖት ገለም በቀቢላ ሓሊፍካውን ከምዚ ጨናፍር እንዳሰደደ በውራጃ እንዳተወደብካ ማሕበራት ምጥጫሕ ንሕድሕዱ ክሰማማዕ ዘይክእል ነገራት ምግባር ስለምንታይ እዩ እንታይ ከድምዕ ማለት ሲ እንተዳ መሰረት ይብሉ ኮይኑ ኤርትራ ኣብ ደገስታ ይኸድምዕ ስለምንታይ ከሆም ይመጽእ ሕጂ ተይ ሓደ ክልተ መንእሰይ ዘዳናገር ዘሎ ስለምንታይ ምንታይ ከ ንምንታይ ዓላማ ክውዕል ተባሂሉ እዚኦም ክንፈልጠን ኣገዳሲ ኮይኑ ይስምዓና ኣነ ማለት እዩ ምናልባት ኣብዚ ፍሉይ ርእይቶ እንተደይብልኩም ኣነ ካብ ተመክሮይ ሃሳይ እየ ዝብሎ ማለት ዋላ እውን ኣብኡ ስለ ዝነበርኩ ጥራይ ደይኮነስ ከምዚ ኣምሓራ ቀስ በቀስ እንቁላል በእግሩ ይሄዳል ዝብልዎ ንሓደ ዝተደናገረ ሰብ ወይ ንሓደ ዝጋገ ዘሎ ሰብ እታ ቅንዕቲ ጌግኡ እንታይ ምዃና ተደነጊርካዮ እቲ ጌጋ ቁኑዕ ዘሎ እንዳመሰሎ ኩሉ ግዜ ቅፅል ስለ ዝኽእል ነታ ጌግኡ ብደረጃ ሓቅን መርትዖታትን እንዳቕረብካ ከተረድኦ ክትክእል ኣለካ ካብዚ ዘይርዳእ እንድሕር ኮይኑ ከም ሰብ እንዳሓሰበ ካብዚ ዘይርዳእ እንድሕር ኮይኑ ግን ኣብቶም ብኻልኣይ ናይ ጥፍኣት ልኡኻት ኢልና ንሰርዖም ወይ ተረባሕቲ ንብሎም መጋበርያታት ናይ ስርዓት ወያነ ኣብኦም ከተእትዎ ትኽእል ኢኻ ክትድምሮ ማለት እዩ ሕጂ እንታይ ማለት እዩ ኣብ ምድማርን ምቕናስን ኢኻ ትሰርሕቲ ፕሮፓጋንዳ ናትካ ወይ ትስራሕ ትህቦ ኩሉ ግዜ ንምድሓንን ንምጉሓፍን ክኸውን ክኽእል ኣለዎ እቲ ንምድሓን ንብሎ ነቲ ተጋገየ ኣካል እዩ እቲ ምጉሓፍ ንብሎ ከዓ ነቲ ኢዱ ተሓፂቡ ኣብቲ ናይ ዕንወት ተግባር ተሰለፈ ንምንጋር ማለት እዩ ስለዚ ናይ ሎሚ መደብ ሲ ከምኡ እንተገበርና እንታይ ይመስለኩም ክብል የድልየ ምክንያቱ ንሕናስ ከም ኤርትራውያን ክንበሃል ከለናስ እቲ ኤርትራዊ ዜግነት ወይ ኤርትራዊ መንነት ካበይ እዩ ዝመፅእ ብኸመይ ኤርትራውያን ተባሂልና ስለምንታይ ከኤርትራውያን ተባሂልና ኤርትራውያን ተባሂልና ከንታይ ፍፃመታት ተገይሩ ዝሓለፈ እዋናት ኣብ ሃገርና ኣብ 3-4 ዓሰርተታት ዓመታት ኣብ ኤርትራ ኩሉ ኤርትራዊ ካብ ምዕራብ ንምብራቅ ካብ ሰሜን ንደቡብ ዘሎ ኣብታ ንፈትዋ ሃገርና ዝነብር ህዝቢ ዓሌቱ ብዘይገድስ ቋንቋ ብዘይገድስ ኣብቲ እዋን ናይ መከራ ግዜ ኣብ እዋን ናይ ፀበባ ግዜ ብማዕረ ኢትዮጵያ ዝነብር ህዝቢ ኢትዮጵያ ዝነብር ዝተፈላለየ ዓሌትን ቋንቋን ዘለዎ ሕብረተሰብ ኢትዮጵያ ዝነብር ዝተፈላለየ እምነት ዘለዎ ሕብረተሰብ ብማዕረ እዩ ካብቶም ገዛእቲ ሓይልታት ብተደጋጋሚ ብተወራራሲ ኤርትራ ዝመፁ ዝነበሩ ገዛእቲ ሓይልታት ዝበፅሖም ዝነበረ ኣደራዕ ወይ ግፍዕታት መከራ ካብቲ ሓደ ነቲ ሓደ ተፈልዩ ዝረአ ነገር የብሉን ብማዕረ እዩ እቲ ኣንጻር ህዝቢ ኤርትራ ዝውሰድ ዝነበረ ካብ ፖለቲካዊ ስራሓት ጀሚርካ ክሳብ ህዝቢ ኣብ ምፅናት ዝግበር ዝነበረ ገበናት ኣብ ውሽጢ ኤርትራ ብፍላይ ንሓደ ፍሉይ ሕብረተሰብ ወይ ብሄር ንብሎ ወይ ቋንቋ ወይ ንሓደ ፍሉይ ዓሌት ወይ ከዓ ንሓደ ፍሉይ እምነት ዘለዎ ኣካል ናይ ሕብረተሰብ ኤርትራ ይኮነን ተገይሩ ብምሉእ እዩ ብሓፈሻ እዩ ውሽጢ ኤርትራ እዚ ከዓ ታሪክ ምድግጋም ከይኮነና እንተዘይኮይኑ ታሪክና ሰነዳትና እንተዳ ርኢናዮም ብዕድመና እውን ተወሊድና ክሳብ ሕጂ ዘለናሉ ደረጃ እንተዳ ርኢና ኩሉ እቲ ሕብረተሰብ እዩ ናይቲ ዝሓለፈ መግዛእታዊ ስርዓታት ናይ ኢትዮጵያ ንበሎ ናይ ጣልያን ናይ እንግሊዝ ወዘተ ኤርትራ ዝነበረ ፀገም ብማዕረ እዩ እቲ ህዝቢ ዝቋደሶ ነይሩ እቲ ግፍዕታት እውን ብማዕረ እዩ ዝቕበሎ ነይሩ ብማዕረ ከዓ እብድሆ ነይሩ ኣብ ከምዚ ዓይነት ኩነታት ኣብቲ ውሽጢ ሕብረተሰብ ኣብ ኤርትራ እቲ ሓደ ካብቲ ሓደ ተበላሊፁ ክረኣየሉ ዝኽእል ወላ ሓንቲ ነገር ኣይነበሮን ንኣብነት ብፍላይ ኣብቲ ግዜ መግዛእቲ ጣልያን ይኹን ድሒሩ ዝመፀ መግዛእቲ ሃይለ ስላሴ ይኹን ደርጊ ኣብ መንጎ ነበርቲ ከበሳን መሳሕትን ንብሎ ብልምዲ ወይ ቆላን ደጋን ንብሎ ብልምዲ ዝነበረ ናይቶም ገዛእቲ ስርዓታት ንምፍልላይ ወይ
ንኽገዝእዎ ብዝጥዕሞም ሜላ እንተዘይኮይኑ ኣብ መንጎ እቲ ሕብረተሰብ ዝነበረ ወላ ሓንቲ ነንሕድሕዱ ክርአ ዝኽእል ተፃብኦታት ኣይነበረን ከምተን ኩለን ሃገራት ንሪአን ብምክንያት ሃይማኖት ይኹን ብዓሌታዊ ወይ ብናይ መበቆል ጉዳይ ዝረአ ነበረ ግርጭታት ኣብ ውሽጢ ኤርትራ ኣይነበረን ነይሩ እንተደኣ ኮይኑ በቶም ገዛእቲ ሓይልታት ዝመፅእ ብሓፈሻ ነቲ ህዝቢ ንምፍልላይ ዝግበር ዝነበረ ሜላ በቲ ሓደ ወገን ከዓ ብሓፈሻ ንመግዛእቲ መታን ክጥዕሞም ነቲ ሕብረተሰብ ኣብ ሓደ ማእከል እትዮም ይጭፍልቆ መንባሮም ታሪክ ዘርእየና ስለዚ ካብዚ መረረ ዝተበጊሱ ህዝቢ ኤርትራ ኣብ ልዕሊኡ ካብ ዝወርድ ዝነበረ ኣደራዕን ግፍዕታትን ብሓንሳብ ንክቃለስ መሪፁ ከቃልሶ ዝኽእል ምውድዳብ ገይሩ ኣብቲ ምውድዳብ ከዓ ከምቲ ኩሉ ካልኦት ዓለም ዝረኣናዮም ሰውራውያን ሓይልታት ብዙሕ ፍልልያትን ግርጭታትን ነይርዎ እዚ ከዓ ንቡር ፖለቲካዊ መስርሒ እዩ ኣብ ኤርትራ ጥራይ ተረኣየ ይነበረን ግን ዜሩ ህዝቢ ኤርትራ ተሓደ ካብቲ ሓደ ብደቁ ዋላ በቶም ካብ ውሽጢ ሕብረተሰብ ኤርትራ ዝወፁ ዝተጨፍለቐ ዝተገዝአ የለን ኦፍኮርስ ነይሮም እዮም ገለገለ በፃብዕቱ ዝቁፀሩ ኤርትራውያን ምስቶም ገዛእቲ ሓይልታት ወጊኖም ከምዚ ሕጂ ንሪኦ ዘለና ታሪክ ዝደግሞ ዘሎ ምስ ገዛእቲ ሓይልታት ወጊኖም ኣብ ልዕሊ ህዝቢ ኤርትራ ናይ ክሕደት ገበናት ይገብሩ ነይሮም ህዝቦም ሕሊፎም ይህቡ ነይሮም እሶም እውን ካብቶም ሕጂ ንብሎም ዘለና ምስ ስርዓት ወያነ ወጊኖም ኣንጻር ሓድነትን ሃገር ኤርትራን ዝቃለሱ ዘለዉ ውልቀ ሰባት ፈሊኻ ትሪኦም ኣይኮነን ምክንያቱ መንነቶም ሸይጦም ንውልቃዊ ረብሓ ጥራይ ኣብ ስርዓት ጣልያን ይኹን ኣብ ስርዓት ሃይለ ስላሴ ይኹን ኣብቶም ካልኦት ስርዓታት ኣብ ውሽጢ ኤርትራ ዝነበሩ ንውልቃዊ ረብሖም ክብሉ መሰል ኣህዛብ ናይ ኤርትራ ሕሊፎም ዝሃቡ ሰባት እዮም እዚኦም እውን በፃብዕቱ ዝቁፀሩ ኩሉ ግዜ ኣብ ታሪክና እንጠቕሶም ሰባት ኢና ስለዚ እቲ ታሪክ ይደግም ኣለዎ ንክብል ደልየ ስለዚ ህዝቢ ኤርትራ እቲ ሓደ ካብቲ ሓደ ተፈልዩስ ረሃዋ ዝረኸበሉ እቲ ሓደ ካብቲ ሓደ ከዓ ተፈልዩ ዝተጨቆነሉ ዝተረገፀሉ ምክንያት ወይ ብታሪክ እንጠቕሶም ነገራት የለውም ከም ኤቪደንስ ነቕርቦም ነገራት እውን የለውም ብሓፈሻ ከምኡ እንተደኣ ደየሎ ኮይኑ ብሓፈሻ እቲ ህዝቢ ብሓደ ዓይኑ ተጠሚቱ ይጭፍለቕን ይግዛእን ይዋረድን ከም ዝነበረ ይስደድን ከም ዝነበረ ግን እቲ ኣብ ኢድና ዘሎ ሰነዳት ኣብ ህዝብና ዝወረደ ኣደራዕ ከም ኣብነት ወይ ከም መርትዖ ንወስድ ማለት እዩ ስለዚ መሰረታዊ ዝኾነ ፀገም ኣብ ውሽጢ ህዝቢ ኤርትራ ምናልባት እቲ ድኽነት ንብሎ ብሓፈሻ ንኩሉ ህዝቢ ዝተንከፈ ፀገም እዚ ከዓ ብስራሕ ዝፍታሕ ሽግር እዩ ግን ንሱ እንተደይኮይኑ ኣብ መንጎቶም ዓሌታት ንብሎም ወይ ቀቢላታት ንብሎም ኣብ ዝኾነ ይኹን ቦታ ሰፊሮም ዝርከቡ ኣህዛብ ናይ ኤርትራ ተሓደ ኣብ ልዕሊ ተሓደ ዝወሰዶ ኣደራዕ ወይ ፀገማት የለን ስለዚ ኣብ ከምኡ ዓይነት ኩነታት ዘየለ ሕብረተሰብ ካልኣይ እንተ ብመግዛእቲ እንተ ንሱ ብዘጥረዮ ናይ ተኸባቢርካ ምንባር ባህሊ ሕላገት ዘለዎ ሕብረተሰብ ኣብ ከምዚ ዓይነት እዚ ሕጂ ንሪኦ ዘለና እሞ ብዝመበል 21 ክፍለ ዘመን ንኸተዘንትወሉ ዘፀግመካ ማለሲ ዓለም ዝበፅሓትሉ ደረጃ በቲ ሓደ ወገን ክትግምግም ከለኻ በቲ ሓደ ወገን ከዓ ከምዚኦም ዓይነት ትሪኦታት እሞ ናብ ናይ 17 16 ክፍለ ዘመን ንድሕሪት ዝመልስ ኣተሓሳስባ መዞም ሓደሽቲ መበል 21 ክፍለ ዘመን ዝተፈጠሩ መናእስያት ወይ ዜጋታት ገለ ከምኡ ዓይነት ብጭቕ ዝብሉ ነገራት ክትርኢ ከለኻ ምንጮም ክትፍትሾም ናይ ግድን እቲ ምንጪ ካበይ ዝመፅእ መን እዩ ዘሳውሮ መን እዩ ንከምኡ ንምንታይ ረብሓ ክውዕል ሕራይ በውራጃ ምውዳብ ተደልዩ ብሃይማኖት ምውዳብ ተደልዩ ብዓሌት ምውዳብ ተደልዩ ብቀቢላ ምውዳብ ተደልዩ ግን ንመን እዩ ነቶም ኣብ ውሽጢ ኤርትራ ዘለዉ ቀቢላታት ይዘርብሕ ወይ ነቶም ኣብ ውሽጢ ኤርትራ ዝተፈላለየ ናይ እምነት ተኸተልቲ ንብሎም እስልምና ይኹን ክርስትና ተኸተልቲ ንዖም ዘገልግል ድዩ ብሓፈሻ ነቲ ውሽጢ ኤርትራ ዝነብር ህዝቢ ኤርትራዊ ኮይኑ ናይ ኤርትራ መንነት ሒዙ ኤርትራዊ ዝብል መንነት ፈጢሩ ተቃሊሱ ነፃነቱ ዝጨበጠ ህዝቢ ንዕኡ ዘገልግል ድዩ ዘርብሕ ድዩ ዘርብሖ እንተኮይኑ ኣብቲ ዘርብሖ ነቲ ሕብረተሰብ ኣብቲ ዘርብሖ ጉዳይ ኣቲኻ እውን ምስኡ ክትዋሳእ ናይ ግድን እዩ ግን ዘርብሕ ድዩ እንተኢልና ኣይርብሕን ጥራይ ደይኮነ ዋላ እውን መበገሲ ናይዚ
كم تقول جزء نزاربو أم وشتي إرترا كم ذا عينة أجمعات كسب زيلة سلمتها إذا موجود ده بتدري من تاي نابي يخزم الرح زي تبعبي يخر زلوا قداي سلزي تمن إسي كتقرر زل نامنت أبزار بأوان مسلم عم تفعل عليه نالبات بقول كسبات يزربو خنو نتوم كسبات كتفعل عليه اللي هبنا نقل صوم نهون نامنت صلوليو ወይ ከምዚ ገይሩ መፅኡ ወይ ከምዚ ኮይኑ ስለ ድኾነ ከምዚ ገብር ዘሎ ኢልና ነቶም ነዚ ዘጓሃሩ ዘለዉ ሰባት ካብቲ እሳቶም ዝግልገሉ ዘለዉ መርዛም ዝኾነ ፖለቲካዊ ፕሮፓጋንዳ ገለ ብከምዚ ዓይነት ናይ ስብዕና መለክዒ ጌርና ክንኣልዮም ንደሊ ንኸውን ግን እዛ ንቕንዑ ኮይኑ ይስማዓኒ ምክንያቱ ብድሕሪት ዝደፍኦም ወይ ዝምውሎም ወይ ዝውድቦም ሓይሊ ክሳብ ዘሎ እዞም ሰባት እዚኣቶም መንነቶም ክንብል ከለና ትውልድ ዓዶም ኣስማቶም ዝተምሃርሉ ቦታ ዝሰርሕሉ ቦታ መንጋር ደይኮነስ ትሶም ሕጂ ዝገብርዎ ዘለዉ ዕላማ ንመን እዩ ዘርብሕ ንመን ኢኸ ክጠቅም ኣብ ምንታይ መዓላ ኢኸ ክውዕል ክንሪኦ ዝግባእ ኮይኑ ይስማዓኒ ስለዚ ብዙሕ ግዜ ኣነ ብተመክሮ ኣብኡ ስለ ዝነበርኩ ሸለሊለ ክሓልፎ ኣይደልን እየ እንታይ ማለት እዩ ኣብዚ እዋን ንሪኦ ዘለና ንኣብነት ንሕና ኤርትራውያን ብልምዲ ዋላው እንቶም ጎረባብትና ተጋሩ ንብሎም ሕብረተሰብ ወይ ህዝቢ ብልምዲ ንዛረቦ ኣሎ እዚ ኣብ ውሽጢ ኢትዮጵያ ዘሎ ናይ ኣምሓራ መስፍናዊ ስርዓት ኣብዚ ሰሜናዊ ክፋል ናይ ኢትዮጵያ ንሕና ኣብ ትሕቲኦም ከለና ማለት እዩ ሰሜናዊ ክፋል ናይ ኢትዮጵያ ዘውርዶ ዝነበረ ግፍዕታት እቲ ፍሉይ ፀገም ኣብ መንጎ ኤርትራ ወይ ትግራይ ወይ ኢትዮጵያ ዝነበረ ፀገማት ንሓደ ክፋል ሕብረተሰብ ናይ ኢትዮጵያ ፈሊኻ ምርኣይ ጉጉይ ታሪኻዊ ኣመፃፅኣ ነይሩ ወይ ዋላ ብሓቂ ክንሪኦ እንድሕር ኮይና ሎም ኩሎም ዓሳክር ኣብ ኢትዮጵያ ካብ ኢትዮጵያ ንኤርትራ ዝመፁ ዝነበሩ ሎም ኩሎም ዓሳክር መራሕቶም ኣመሓደርቶም ናይ ፖለቲካ ሓለፍቶም ዋላ እውን ዳያኑ ንበሎም ካልእ ኣብ ፖለቲካውን ወተሃደራውን ሲቪላውን ፅፍሕታት ናይቲ መንግስቲ ተወዲቦም ዝሰርሑ ዝነበሩ ሓይልታት ካብ ማእኸል ኢትዮጵያ ዝመፁ ዝነበሩ ጥራይ ናይ ኣምሓርኛ ወይ ካብቲ ኣምሓራ ንብሎ ሕብረተሰብ ዝመፁ ይኮኑን ካብ ተፈላለየ ክፋላት ሕብረተሰብ ናይ ኢትዮጵያ ዝመፁ እዮም እንጂ ምስ ከምዚ ንሕና ብተለምዶ ንሪኦ ነገር ኣሎ እቲ ኩሉ ግዜ ፀላኢ ጌርና ንወስዶ ወይ ብልምዲ ንሪኦ እቲ ኣምሓራ ንብሎ ሕብረተሰብ ክሳብ ሕጂ ዝሓለፉ 34 ዓመታት እቲ ፅልኢ ኣብ መንጎናን ኣብ መንጎ እዚ ዝተወሰነ ሕብረተሰብ ናይ ኢትዮጵያ ወይ ኣምሓራ ንብሎ ሕብረተሰብ ኣብ መንጎኡ ከም ዘሎ ጌርና ኢና ክንስእሎን ወይ ክንሪኦን ፀኒሕና ግን ተሓቃዊ ስእሊ እንተደኣ ርኢናዮ ኣብቲ ውሽጢ ኢትዮጵያ ዝነበረ መስፍናዊ ስርዓት ወይ ነቲ ኢትዮጵያ ትበሃል ሃገር ዝመርሕ ዝነበረ ኣብ ብታሪክ ኣብ ተፈላለየ መድረክ ዝመፁ መራሕቲ ናይቲ ሃገር እዮም እቶም ፀገም ስለዚ እዚ ሕጂ ንሪኦ ዘለና ኣምሓሩ እዮም ፀላእትና እንተደኣ ክንብል ኮይና በቲ ሓደ ወገን እውን እሞ ከምኡ እንተደኣ ኮይኑስ ብዙሕ ክትዕ ዘልዓል ኩሉ መድረክ ነይሩ ሕጂ ዝሓፀረ ግዜ እሞ ኣምሓሩ እንተደኣ ኮይኖም ፀላእትና ኣብ መንጎ ትግራይን ኤርትራን ዘሎ ህዝቢ እዚ ትግርኛ ዝዛረብ ንብሎስ እሞቲ ኣጋእዝያን ዝበሃል ሕጂ ከም ፕሪንስፕል ወይ ናይ ኣጋእዝያን ጥራይ ደይኮነ እዚ ናይ ትግርኛ ተዛረብቲ ወይ ናይ ትግርኛ ማሕበረሰብ ኣብ ሓደ ምግባር ዝበሃል ፕሪንስፕል ሲ ሓቂ እሞ ኢልካ ናብ መኻዱ ከውስድ ስለ ዝኽእል ነቲ መንእሰይ ንኸይጋጋ ሓደ ነገር ክንብል ንሕና ፀላእትና ኣምሓሩ ከም ዘይኮኑ ፀላእትና ብተናፀል ኦሮሞ ከም ዘይኮኑ ፀላእትና ብተናፀል ሲዳማ ወይ ካልኦት ሕብረተሰብ ናይ ኢትዮጵያ ደይኮነስ ብሓፈሻ እቶም ብተደጋጋሚ ግዜ ካብ ግዜ ምኒልክ ጀሚሮም ክሳብ እዚ ሕጂ ዘሎ ስርዓት ናይ ወያነ ኣብ 4 ኪሎ ቤተ መንግስቲ ዝመፁ መራሕቲ ናይ ኢትዮጵያ እዮም ኣብ ልዕሊ ኤርትራ ዝነበሮም ኣረኣያ ጉጉይ ፖለቲካዊ መስመር ስለ ዝኽተሉ እንተደይኮይኑ ብሓፈሻ ብጃምላ ሕብረተሰብ ኢትዮጵያ ፀላኢ ሕብረተሰብ ኤርትራ ኢልካ ክትርኢ ትኽእል ኢኻ እዚ እንተደኣ ከምዚ ዓይነት ርኢኻዮ እዞም ሕጂ ብወያነ ተላኢኾም ዋሉ ካልእ ናይ ፕሮፓጋንዳ መሳርሒ ማሽን ኣለዎም ንብሎም ሕብረተሰብ መፅኦም ብዛዕባ ናይ ትግራይ ትግርኝ ፅባሕ ንግሆ ኤርትራ በዚ ምዕራባዊ ክፋል ናይ ኤርትራ ዘሎ ናይ እስልምና
እምነት ተኸተልቲ ኣህዛብ ኣብ ልዕሊ ኤርትራ ፀገም ተዳእ ፈጢሮም ከም ንሳቶም ደውርዮ ልዕሊ ናይ ክርስትና እምነት ወይ ናይ ከበሳ ህዝቢ እዚ ውሽጢ በኢትዮጵያን በአምሓራን ዝመፅእ ወይ በኦሮሞ ዝመፅእ ተፃብኦታት ንሰሜናዊ ክፋል ናይ ኢትዮጵያ ንትግራይ ማለት እዩ ከዓ እሱ ካብ ኮነስ ብሓባር ዘይንነብር ዝዓይነቱ ሕጂ በቲ ሓደ ወገን እቲ ቀለውላው ናይ ወያነ ከም ዘሎ ገዲፍና ማለት እዩ ንሳቶም ዘቕርብዎ ተሓሳስባ ክንፍትሾ ከም ዘለና እቲ መንእሰይ ክሪኦ ከም ዘሎ እቲ ምንጩ ንምንታይ እዩ ናበይ ይኸይድ ኣሎ እንታይ እዮም ደልዮም ናይ ብሓቂ ድዮም ሕጂ ወያነ ትግራይ ትግርኝስ ከም ፕሪንስፕል ከም ቃልሲ ወይ ከም መደብ ብዕላማ ሒዞሞ ካብ ቀደም እዞም ትግርኛ ንዛረብ ሕብረተሰብ ብቕንዕና ኣብቲ ሓራ ክንወፅእ ካብቶም ገዛእቲ ሓይልታት ናይ ኢትዮጵያ ሓራ ወፂና ናይ ባዕልና ስቴት ክንገብር ኣብቲ ከባቢና ከዓኒ ስትሮንግ ኮይንና ክንወፅእ ናይ ብሓቂ ካብ ቅንዕና ተበገሰ ድዩ ስለምንታይ ናይ ሎሚ 10 ዓመት ናይ ሎሚ 15 ዓመት ናይ ሎሚ 20 ዓመት ናይ ሎሚ 30 ዓመት ዋላ እውን ኣብቲ ምብጋስ ናይ ተሰውራ ናይ ትግራይ ንምንታይ እዚ ተሪኦታት ዘይተቀላቀለ ኣብ መንጎ ሕብረተሰብ ትግርኛ ተዛራባይ ንብሎ ኣብ መንጎ ኤርትራን ትግራይን ዘሎ ንምንታይ እዚ ዓይነት ፕሮግራም ሒዙ ዘይመፀ ስለምንታይ ሕጂ መፅእ ኣሎ ኢልካ ክትሪኦ ክትፍትሾ ናይ ግድን እዩ ትእምኮ ፀገም ምናልባት ሰባት ድላዮም ክዛረቡ ክእሉ ኮኑ ኣምሓራ ከምዚ ገይሮምና ኦሮሞ ከምዚ ገይሮምና በቲ ከዓ እዞም ናይ እስላም ኣኽረርቲ ሓይልታት ዝብልዎም ንሳቶም ወይ ከፀልምዎም ዘልዩ ናይ ምዕራባዊ ክፋል ናይ ኤርትራ ከምዚ ክገብሩ እዮም ኢሎም ብትንቢት ዝዛረብዎ ንሕና ከም ኤርትራውያን ካብዚ ኣካል ሕብረተሰብ ናይ ምዕራብ ንብሎ ውሽጢ ኤርትራ ዘሎ ሕብረተሰብና ወይ ኣካልና ደምና ወይ ፍንጫሕ መሰንገልና ኢልና ንገልፆ ህዝቢ ኤርትራ ካብኡ ክፈልየና ዝኽእል ዝኾነ ይኹን ፖለቲካዊ መልክዕ የለን ግን እቲ ዕላማ ክንፈልጦ ዝግባአና ሓደ ነገር ኣፈጣጥራ ናይ ስርዓት ምርኣይ ዝዓበየ ስእሊ ክበና ክእል ኣፈጣጥራ ናይ ስርዓት ማለት ናይ ወያነ ዝበሃል መሪሕነት ወይ ወያነ ዝበሃል ጁንታ ኣፈጣጥሮ ካብ መጀመርያ ጀሚርና ንምንታይ ዕላማ መፂ ናይ በከይድ ፀኒሑ ኣብ መጨረሻ ከንታይ ዓይነት ሽግር ኣጋጢሞ ነዘን ሰለስተ ነገራት ተዳሪእና እቲ ኣብ ዓለም ወይ ኣብ ከባቢና ወይ ኣብ ኣፍሪቃ እቲ ድኸሰረ ሰውራ ንመሰል ንዲሞክራሲ ንነፃነት ተቃሊሱስ ድኸሰረ ሰውራ እንተሎ ብቁፅሪ ሓደ ዝስራዕ እዚ ናይ ወያነ ሰውራ እዩ ብኸመይ መለክዕን ብብዙሕ መለክዕን ተዳሪእናዮ ማለት እዩ መጀመርያ ደረጃ ወያነ ካብዚ ዘለዎ መዋጥር ንክወፅእ ልዕሊ ኤርትራን ኤርትራውያን ዝገብሮ ዘሎ ፕሮፓጋንዳ እሱ ከዓኒ በቶም ኣካላትና ናትና በቶም ኤርትራውያን ንብሎም ኣካላትና ዝተፈላለየ ረብሓታት እንዳሃበ እንዳኸፈለ ንባዕሉ ናይ ምድሓን ፕሮፓጋንዳ ወይ ኣጀንዳ ፕሮፓጋንዳ ዘይኮነስ ኣጀንዳ ኣብ መጨረሻ እዚ ስርዓት እዚ መውደቂኡ ከፀብቕ ኢሉ ካብቲ ካብ ሕብረተሰብ ኢትዮጵያ ዝመፅሎ ዘሎ ተነፅሎ ንምህዳም ክብል ነዞም ባእታት እዚኣቶም ብሽም ትግራይ ትግርኝን ብሽም ኣጋእዝያንን ወዲቡ ኣብ ኤርትራ ነባሪ ነፃነት ከም ዘይህሉ ስለምንታይ ኣብ መንጎ ህዝብታት ክልተ ህዝብታት ኣብ ውሽጢ ኤርትራ ብተፈጥሮ ተፈላልዩ ዝነብር ህዝቢ ከበሳን ቆላን ንብሎ ኣብ ውሽጦም ዘሎ ፍልሊ እንዳግፋሕካ ሃይማኖታዊ ግርጭት ክመፅእ ከም ዝኽእል ንመፃኢ يعبي خات سئلي نزي حدش ولدون دفر أرحكا تجبر جبنات الغلو زي ترسيع مالتي سو حبر السبزي وهم زعينة ملكة مجابريا ناي مدحان سرعات ويانا وينو نخسر بقدر مهانو خلاص مرور لله الذي أبتمت أرض يكون حدي أو اشتنا هذا اللو نحنا إرتراوانسي أو اشتنا هذا الترات لنا أزن على الليل نادي كلنا بين منشونا يزينتهم من إسياتنا هذا الترلوم ذلو لو من ريون زلنا اشتو دمسلو كك نقول عدو هونو والدباتات ولاو زي سنة مقبار زي حلفنتاو تكبارات تفلالي ويب سايت نريهم ولاقا بحفشة بسرعة ويا نستل أخو ناي فيسبوك سراويت يقبر انتقاله ولاقا بسرعة استل أخو ناي فيسبوك سراويت يقبر انتقاله قل أبون أزينا أسماتهم بفورين نفلتهم مننتهم بفورين نفلتهم علة لدتهم كي تعرفه أزراشهم كي تعرفه على لنا نفلتهم بعثات إيرتراويان وإزيجات إيرتراويان أبتقول ده إدم تحاسب من واسوهم ذلو نايك أربعة مسكر زنايت مادر أنا لذي زي تمن إسي بقول بأخرج خلاله إذا زجبر ذلو
نأشتي يكون عبيت زمسل من قصاصات مو إرترا وشم مستلابسة من قصاصات بزخون يكون ملكري إرترا وربحا خم زي بلون ني إرترا خم زي ربحن እኳዳ ኣነ ህዝቢ ኤርትራ ዝኸፋፍል ካብ ምንባር ናብ ዘይ ምንባር ደሰጋግር ኣብ ውሽጢ ኤርትራ ዘሎ መረጋጋእን ድኽነትን ፀገማትን ንጎኒ ገዲፉ ኣብ ውሽጢ ኤርትራ ዘሎ መረጋጋእን ሰላምን ናብ ካልእ ኣሉታዊ ነገር ቀይሩ ኣብ መንጎ ህዝብታት ኤርትራ ምትኽናን ከምፅእ እንተዘይኮይኑ ካልእ ረብሓ ከምፅእ ኣይክእልን እዚ እንተደኣ ከም ዘለዎ ኮይኑ ካልኣይ ደኣ እሞ ንመን ይደገልግል እንተኢልና ከምቲ ሓንቲ ወይ ዝገለፅናዮ ስርዓት ወያነ ካብቲ ተፈጢሩሉ ዘሎ ቁልውላው ንምህዳም ኣብ ውሽጢ ኤርትራውያን ቁልውላው ፈጢርካ ኣብቲ ውሽጢ ናይ ኤርትራውያን ቁልውላው ኣብኡ ንኽትነብር እቲ ናይ መጨረሻ ኣጀንድኡ ምዃኑ እዚ ማለት ድማ ኣብ መንጎ ከምቲ ኩሉ ግዜ ንዛረቦ ኣብ መንጎ ኤርትራ እንተዳ ቁልውላው ተፈጢሩ ስርዓት ኣይክህሉን እዩ ፀጥታ ኣይክህሉን እዩ ሰላም ኣይክህሉን እዩ ስለዚ ኣብ መንጎ ዝኾነታት እዚ ከዓ ስርዓት ወያነ ካብቲ ዘለዎ ኩነታት ሃዲሙ ነዞም ኣህዛብ እዚኣቶም ክገዝኣሉ ዝኽእል መገዲ ንምጥጣሕ ዝግበር እዩ ስለዚ እዚ ኩሉ መንእሰይ ምናልባት ገለገለ ሰባት ኣብ ሃገርና ሃገራዊ ኣገልግሎት ኣሎ ከምዚ ፀገማት ኣሎ እዚ ፀገም ኣሎ ዝብሉ ብዙሓት ኣይሰኣምን እዮም ኤርትራውያን ክንሶም ክህሉ ይኽእል እዩ ኣለውን ግን እዚ ፀገም እዚ ክፍታሕ ዝኽእል ግን በዚ ሕጂ ተታሒዙ ወይ ዝበሃል ብናይ ወያነ ኣጀንዳ ንኣብነት ሓደ ሲ ደው ኢሉ እንታይ ኢሉኒ ብቕቲ ማለት በበውራጃና እንተተወደብና ሲ እንታይ ፀገም ኣለዎ ኣብ ፌስቡክ ብዙሕ ትሰምዕ ኢኻ ግን ባይዘወይ ቴሌፎነይ ናይ ብዙሕ ናተይ ቴሌፎን ዋላ ንዞም ንቃወም ኢና ዝብሉ ዋላ ደገፍቲ ኢና ዝብሉ ብዙሕ ስለ ዘሎ ቴሌፎን እውን ክቅይሮ ስለ ዘይደሊ እቲ መልእኽቲ ይቕበል ሕጂ ሓደ ካብኡ እንታይ ኢሉኒ በበውራጃ ተተወደብና ስታይ ፀገም ኣለዎ ከምዚ ኣብ ኤርትራ ሕጂ ብናቱ ገላልፃ ከምዚ ፌደራላዊ ስርዓት ማለት ሲ እዚ መምሕዳራዊ ክልል ጌርካስ ፌደራላዊ ስርዓት ጌርካ ኣብ ኤርትራ በውራጃ ደረጃስ ከምዚ ዘይንገብር ምክንያቱ ድሕሪና ናብቲ ዲሞክራሲ ክንከይድ ገለ ብዙሕ ርእቶታት ገለ ዝሃበኒ ሰብ ኣሎ እቲ ባክግራውንድ ናይቲ ሰብ ዋላ ተሪእናዮ ድሓን ተምሃረ ሰብ እዩ ኣፍልጦ ዘለዎ ሰብ እዩ ግን ንምንታይ እዩ ናብኡ ዝኽየድ እንታይ እዩ ስለምንታይ እዩ ናብኡ ዝኽየድ ማለት ሓደ ነገር እኮ እዩ እንተደኣ ብግቡእ ትርድእኑ ኣለኹም ሲ ኣቦታትና እንታይ ይብሉ ሲ ውሕጅ ከይመፀስ መገዲ ውሕጅ ፅረግ ይብሉ እዮም ግን ውሕጅ ክመፅእ ምዃኑ ፈልጡ እዮም እቲ ከባቢ ናይ ውሕጅ ቦታ ምዃኑ ፈልጡ እዮም ወይ ሩባ ክኸውን ወይ ሩባ ዘይብሉ እሞ ንኩሉ ፀላሊግዎ ክኸድ ዝኽእል ናይ ማይ ሓደጋ ክመፅኦ ዝኽእል ቦታ ክኸውን እንተደኣ ኮይኑ ኣቐዲምካስ መገዲ ግበረሉ የብሉ ግን ፀገም ክህልዎ ምዃኑ ስለተፈልጠ ጥራይ እንጂ ካብዛ ምስላ እዚኣ ተበጊስና ሲ ፌደራላዊ ኤትኒክ ወይ ከዓ ክልላዊ ከምዚ ናይ ኢትዮጵያ ዝገበረቶ ሕጂ ክልላዊ መልክዕ ዝሓዘ ኣውራጃዊ ማለት ሲ ኣውራጃ ብምሕዳር እንድዩ ኣውራጃዊ መልክዕ ዝሓዘ ፌደራላዊ ስርዓት ኣብ ኤርትራ ምእታው ማለት ስለምንታይ ሕጂ ከም ሕቶ ክመፅእ ስለምንታይ ኢሉ ኣነ ስለምንታይ ማለት ሲ ሓደ ኣውራጃ በቲ ሓደ ኣውራጃ ተጨፍሊቑ ድዩ በደረጃ ኣውራጃ ዋላ ተምፅኡ ኣብ ኤርትራ እቲ ቃውማ ናይቲ ሕብረተሰብ ንባዕሉ ነዚ ፍቅድ እውን ኣይኮነን ንኣብነት ኣብ ገለገለ ሲ እቲ ትግርኛ ትብሉ ሕብረተሰብ ንኣብነት ካልእ ከም ሓደ ከም ኣብነት ተደኣ ወሲድና እዚ ትግርኛ ንብሉ ሕብረተሰብ ኣብ ኤርትራ ትግርኛ ዝዛረብ ሲ ከምቲ ናይ ቀደም ኣቃውማ ኣብ ሓደ ኣውራጃ ቆይሙ ኣይኮነን ሰፊሩ ኣብ ተፈላለየ ኣብ ሰለስተ ኣውራጃታት እዩ ነይሩ ብኸምኡ እዩ ዝመሓደር ነይሩ ሕጂ እንታይ ማለት እዩ ንኣብነት ኣብ ፅባሕ ንግሆ ሓንቲ ዓባይ ሕቶ ሓቲተዮ ሲ ኦኬ እንተደኣ በኣውራጃ ስእሊ ምፂናዮ እቲ ፌደራላዊ ስርዓት ኣብ ኤርትራ ፌደራሊዝም እንተደኣ ምፂናስ ከምቲ ትብሎ እንተደኣ ኮይኑስ እዘን ሰለስተ ብናይ ቀደም ኣፀዋውዓ ኣውራጃን ዝነበራ ብኤርትራ ፌደራላዊ ስልጣን እንተደኣ ተዋሂብዎን ናይ ባዕለን ስቴት ክገብራ እየን ናይ ባዕለን ፍላግ ክገብራ እየን ናይ ባዕለን ኮንስቲቱሽን ክህልወን እዩ ናይ ባዕለን ነናተን ፕሬዚደንት ክህልወን እዩ ነናይ ባዕለን ፖለቲካዊ ስልጣን ወይ ንውሽጠን ክመሓደረሉ ዝኽእላውን ሕጋጋት ክህልወን እዩ ማለት እዩ ስለዚ
انت ابوهم خوينسي امونغو تغرينيا تزاربتي ارتراويان زلو فللين قربتنسي كترد انتقل دون امنت خمتين اي قدم اصواعا او رجع حماسينن اكلو غزاين سراين اب ثلاثه فيدرالو سرعات وي انت من محدار كفافيل كايو امونغو زوم حبرتسب زوم نبلوم دلنا زيوم ناي تغرينيا تزاربتي خنسومسي سلامنتاي اب ثلاثه فيدرالو سرعات يكفافلو كفلاليوم زخل قانقوا يلن كفلاليوم زخل امنتون يلن ስለዚህ ስለምንታይ ይሆን እምነት ክምልሰለ ይካለን ስለዚህ ተፈደራቲ አውራጃው ምትእኻም ንብሎሲ ከምዚ ተራ ናይ ቀደም ካብዚ ማሕበር ወይ ናይ ሓደ ቦታ ካብዚ ቦታ ዚስ ጋዓብቲ ቦታ ዚ ዓዲ ክስተ ኢልካ ክትክልሎ ወይ ምልክት ክትገብረሉ ወይ ንኸተም ማሕድሮ ወይ ጭቃ ዓዲ ዳኛ ዓዲ መዲብካ ከተም ማሕድሮ ንኸቀለልካ እንተ ዘይኮይኑ ካብኡ ሓሊፉ ናይ ዓሌታው መግለጽ ሽም ኣይኮነን ናይ ሓደ ዓሌት መግለጽ ሽም ኣይኮነን ትግርኛ ማለት ሓደ ትግርኛ ዝበሃል ሕብረተሰብ ኣብ ኤርትራ ነው ኣበይ ይነብር ብዘይገድስ ኣብ ነፋሲት ክነብር ይኽእል ኣብ ኣስመራ ክነብር ይኽእል ኣብ መንደፈራ ክነብር ይኽእል ኣብ ከረን ክነብር ይኽእል ኣብ ሳሕል ክነብር ይኽእል ኣብ ባፅዕ ክነብር ይኽእል ግን ትግርኛ ዝበሃል ቋንቋ ኣሎ ትግርኛ ዝበሃል ሕብረተሰብ ኣሎ ኣካል ናይቲ ሕብረተሰብ ናይ ኤርትራ ኸ ትግረ ዝበሃል ሕብረተሰብ ኣሎ ትግረ ኣብ ከበሳ ኣሎ ትግረ ኣብ መጥሓት ኣሎ ትግረ ኣብ ሰምሃር ኣሎ ትግረ ገለ ኣሎ ሕጂ እዚ ትግረ ዝበሃል ሕብረተሰብ ይግን ኣካልቲ ሕብረተሰብ ኤርትራ እዩ ብዝኾነ ይኹን መለክዒ ፌደራላዊ ስርዓት ጌርካ ከተምፃእ ይትኽእል ኢኻ ካልእ ጭቆና ክህሉ ኣለዎ ጭቆና ንብል ከመይ ሕጂ ጭቆና ክንብል ከለና ከምቲ ኩሉ ግዜ ንዛረቦ ኣብ መንጎ እቲ ሕብረተሰብ ክፈላለዮ ዝኽእል ናይ መነባብሮ ፍልሊ ምርካብን ምስኣንን ምምሃርን ምድንቋርን ኩሎም ቶም ፋሲሊታት ንብሎም ንወዲ ንሕብረተሰብ ዘድልዮ ንሓደ ህዝቢ ዘድልዮ ፋሲሊቲ ነቲ ሓደ ክረክብ ከሎ እቲ ሓደ ምዘይማልኣሉ ካብቶም ፋሲሊታት ንኣብነት ፅርግያ ንብል ቤት ትምህርቲ ንብል ሕክምና ነዘን ሰለስተ ወሲድናየን ግቡእ ሕክምና ዘይረክብ ሕብረተሰብ ከባቢ ሕክምና ዘይተደኮነሉ ፅርግያ ክራኸበሉ ዝኽእል ፅርግያ ዘይተሰርሓሉ እንተኮይኑ እሞ በንፃሩ ከዓ እቲ ካልእ ሕብረተሰብ ኤርትራዊ ክንሱ ፍሉይነት ተዋሂብዎ ፍሉይ ቤት ትምህርትታት ፍሉይ ናይ ሕክምና ትካላት ዘመናዊ ፅርግያታት ተገይሩሉ እቲ ካልእ ግን ኣብ ፀልማትን ኣብ ድንቁርናን ኣብ ሕማምን ዝነብር እንተ ደኣ ኮይኑ ሕጂ ኣብዚ ኣብቶም ውሽጢ ሕብረተሰብ ናይ መነባብሮ ምፍልላይ ኣሎ ናይ ንቕሓት ምፍልላይ ኣሎ ናይ ኣተሓሳስባ ፍልላይ ኣሎ ኣብ መንጎ እዞም ሕብረተሰብ እዚኣቶም ከዓ ድርጭት ክፍጠር ናይ ግድን እዩ ማለት እዩ እዚ ሕጂ ብተለምዶ ንሪኦ ኩሉ ዋላ ኣብ ሃገራት ኣፍሪቃ ይኹን ኣብ ካልኦት ኩርናዓት ናይ ዓለም ኣብ መንጎ ዝተፈላለየ ኤትኒክ ግሩፕ ወይ ከዓ ዓሌታት ዝፍጠር ግርጭት ነዘን ሰለስተ እዚአን ብውሕዱ ዓንቶ ይትገለፅ ኮን ካልእ እውን ክግለፅ ዝኽእል ነገራት ኣሎ ነዚአን ከማልእ ዘይክእል እንተ ደኣ ኮይኑ ነዚአን ብግቡእ ክረብሓለን ዘይክእል እንተኮይኑ እቲ ሕብረተሰብ ጭቆና ኣሎ ኢሉ ክኣምን ይኽእል ሕጂ ጭቆና ኣብዘየብሉ ወይ እዘን ንብለን ዘለና ሕጂ ብነፃነት ናይ ምባር ሓደ መሰሉ እቲ ሃገር ትረኽቦም ትንኣስ ትዕበ ሃብቲ ናይቲ ሃገር ብግቡእ እንተ ደኣ ዝመቃራሕ ኮይኑ ዓዲ ክስቶ ካብ ዓዲ ክስቶ ከፍልዮ ዝኽእል ታሕተዋይነት ወይ ላዕለዋይነት ዝበሃል መነባብሮ እንድሕር ዘየለ ኮይኑ ኣብ ውሽጢ እዞም ሕብረተሰብ እዚኣቶም ሰላም ኣሎ ምርግጋእ ኣሎ ምክንያቱ ናይ ምንባር ውሕስነቶም እውን ተረጋጊፅ ኣሎ ማለት እዩ ኣብ መንጎይን ኣብ መንጎ ሓደ ናይ ካልእ ሕብረተሰብ ዘሎ መነባብሮና ፍልሊ የብሉን ስለዚ እዚ ሕብረተሰብ እዚ ናብ ግርጭት ከውስዶ ዝኽእል ዝኾነ ይኹን ፖለቲካዊ መለክዕ የለን እኳ ደኣ ብሰላም እዩ ዝነብር ስለዚ ትውደባ ስለምንታይ እዩ ደኣ ድመፅእ እዚ እንተ ደኣ ኮይኑ እቲ ሓቂ ኣብ ባይታ ንሪኦ ማለት እዩ ንኣብነት ኣብ ውሽጢ ኤርትራ ድኽነት ኣሎ እንተኢልና ኩሉ ኤርትራዊ ድኻ ኣብ ውሽጢ ኤርትራ ዝፅበ ማይ ዝስተ ፅሩይ የለን እንተኢልና ከም ኣብነት ተምፂናስ እሞ ዓድመን እዩ ካብ ዓድመን ፅሩይ ሰቲ እቲ ሓደ ዓድመን ተፀሚ ወይ ፀሚኡ ይነብር ኣሎ ዝብል ሕቶን ተምፂና የለን ኩሉ ብማዕረ ይስእብ ኩሉ ቤት ትምህርቲ ኣይረኸበን እቲ ህዝቢ ኣብ ድንቁርና ነብር ኣሎ እንተኢልና ካብቲ ድንቁርና ክወፀሉ ዝኽእል ሜላ ኢና ክንህዝ ዘለና ገለ መካኒዝም ክንፈጥር ክንክእል ኣለና ኣብያ ትምህርቲ ዲና ክንሰርሕ መምሃራን ዲና ጠሊምና ክነምፅእ ወይ ካልኦት ነገራት ዲና ክንገብር ናይቲ ሃብቲ ናይቲ ሃገር መዝሚዝና ካብኡ ዝርከብ ሃብቲ ከዓ ብግቡእ ኣብ መዓላ ውዒልና እቲ ሕብረተሰብ ክመሃረሉ ዝኽእል መካኒዝም ንፈጥር እምበር ብሓባር ዝድንቁር ብሓባር ዝጠሚእ ብሓባር ብሕማም ዝሳቐ እንተኮይኑ ብሓባር ብድሕረት ዝሳቐ እንድሕር ኮይኑ እቲ ሕብረተሰብ
حدا خبت حدا تفليز الرأي له ينو بنصارو انت معبلنا انت دا خوينون بحبار زمعبل تدا خوينو بحبار كابت زركب هبت هاجر بمعرض المقال تدا خوينو بحبار من نبابرو بقبو زو حصل حبرتسب اندحر خوينو بزخونه يكون بوليتيكاو ملكعي ناب بريتشت كأتو زغل ناب متفنان كأتو زغل حدا او لعل حدا ازي غيرو نخبل زغل مودابون نقد خفت مقد خفت راي ذي كونه توديبو ناي مقاله سبايتا مدميدو نمسلو قاله سلو زغل ولا حنت نقدل ስለዚህ እዚኦም እንተ ኣደየለዎ ኮይኖም ሃገራዊ ኣገልግሎት ኣብ ኤርትራ ኣሎ ተናዊሑ ኢልካ ተማርር መን እዩ ሕጂ ዘማርር ሃገራዊ ኣገልግሎት ነዊሕኒ ኢሉ ዘማርር እቲ ትግራይ ድዩ እቲ ትግርኛ ድዩ እቲ ቤን ዓምራይ ድዩ ኦር እቲ ብሌን ድዩ ወይ እቲ ሳሆ ድዩ ወይ እቲ ካልእ ኩናማ ገለ ንብሎ ኣብቲ ውሽጢ ኤርትራ ዘሎ ሕብረተሰብ መኖም ይደማርር ነዊሕና ሃገራዊ ኣገልግሎት ኢሉ ዘማርር ስመን زيا حتى ملكت زيا حدي نقولهم بهرات الأب معرة ملس الله خينا زم كلهم زياتهم أفتي مدب هاجر أجر جلوس آتيهم تهاجر زجات أما شجر دحين نعو خيتن تنا مالتي تنوي حنات بالحتو كم حتو اختلع عند حركوينا نمن ينوي حتو تقرينيا مساهو نبلين فليا زنو حتو وي بفلين نتكا حتصير قرصته هيبوم وي حتصير أجر جلوم نجزء زملوس عليه تعلو دي مع إيرترا تيرنا يلو من حد يلو خينو زت أجمزي نقول له زي بإيرترا زجات أمانس أجمي وي نقول له تي إيرترا زنبر من أسي زجات أمانس أجمي كابتحدة حلاف زلاف يقولون تقولنا ما بمعرض هاجراء قرقلات يستعذب تتلقينيهم تحدهم تحدهم أنت دايلنا تي كومبلين قبره تي كم أبنت إنه أربع نجر كم يجرنا أنا خاب كابزي استناوح هاجراء قرقلات وين زمان سي زروبرو دنس أرسل زول هاجراء قرقلات كم يجرنا خن حصرون نخل نجيب زحات ميكانيزم علو مخنيات علو بس هاجراء قرقلات زنوح مخنيات علو حجي كم يجرنا أنا نزم مخنيات زي كولابس جرنا أبرب حنا غيرنا تهاجر نام نبور تمليسا إتي ناشنال سيرفيس نبلون نام نبور تمليسو كل سب بدليت كم تقبو هم تعواج أقول توديو نابتي كبابيو نابجزو نوانينو دملسلو من جدي مدلاي أنت زي كوينو تحدى خاب تحدى زي جوبا أقول تجبرالو تحدى جن بتناي تحدى رهاس عندما نبرالو يلو تحدى كخوري ونتحدى كم عينتها كايدا عند حرزي اللي كوينو مودابونا يدلني نتقاومو وندوجسك أول حمت نجريهم انت عنتو تفل عليه ابتناي مسلات قداتين تنكف زبلكون ناشتو كل زحاويس كان تداريخاو صقم الله انت هوينس بحباري صقم تزبي رهاو انت لون بحباري زرهو تزبي ازي انت دابوت انا لون كوينن ازن يزلناጫው دا خبي دي سئيلو حجي حنت طحانيت اخلخ اتقالا بتي طحينا اخلخت بكايت قال نقر بالعلاقة تأتولى لك كان تربعيت انت فرق ربعيت انت خلت ربعيت اخلقة تأتولى لك كالشح يسكاها بتي تتوفقو توتو تحينا وها اخد سبير لك ويقروينا جد بوليتيكا اخومي بتحن مولينو زبهال اكلا لو حيل له بالعلي تي بروباغندا ماشين كوين يسر حيل له اتي نايت بروباغندا فيكتيم زخون كا تحفاشي مالتي زخابي يمصالو انتلنا ግን ቀንድ መንቀሊው ካብ መቀለይ ካል ወላ ሓደ ነገር የለን ምክንያቱ بتوم كورونا أبز حلف عسبت حمش عمد كتري وصنيحكم سب سلزبلة ديكونس بتكبر أبايت أزر أي نجرات توم حق تأكلهم ذم كلهم نريهم زلنا دما نامنت أو عالم سيتي تي كوهاب زقبا نت بميت دي كابزن ناي ميت نت بي حقتات ناي ميت نت وهاب سرعة نت بسي 100% ني إرترا خرب حزخل كم مقدر زول سناي بوليتيكا أجندة يعني 100% ነው እንጂ ካብ ኔክስትስ ሰንበት ጀሚሮ على አስማት እንዳገለጥኩ ዛሬ 100% 1% እንብላሲ ካብ መቀለ ንኤርትራ ዝረብሕ ወይ ንኤርትራ ዲሞክራሲ ፍትሕነት ህዝቢ ቀጻልነት ክህልዎ ናጽነት ንኤርትራ ህዝቢ ኤርትራ ኣኒ ቀጻልነቱ حيلو هاجرو أمعريلو
ውሽጣ ሃገሩ ዘሎ ሃብቲ መዝሚዙ ንዓለም ዕዳጋ ቀሪቡ ሓንቲ ምዕብልትን ስልጥንትን ዘይትድፈርን ኤርትራ ንኽትፍጠር ስርዓት ወያነ 1% ከማን ሓሲቡላ ይፈልጥን እዚኣ ግደፎ 99% ማለት እዩ 1% ሓሲቦምሉ ይፈልጡን ሕጂ ገንጢልና ኢና ንሪኦ ኣብ ኤርትራ ምድኻም ዕንወት ምብትታን ምትፍናን ምቅትታል ዕግርግር ህውከት ክፍጠር ተደይ ኮይኑ ወያነ 1% ተኣክል ህዝቢ ኤርትራ ነፃነት ሓልዩ ንክቐፅል ዞም ካልኦት ብዙሕ ግዜ ንሰምዖም ኢና ገለገለ ንመንእስያትና ዘደናግር ነገር ኣሎ ወያነ ናጽነት ክረክብ ኮልናስ ቀልጢፎም ማፍሉጥ ሂቦምና ዝብሎ ዝናይ ባዕሉ እንትንታን ኣለዎ ወያነ ናጽነትና እንተደይፈልጥዎስ ኣብ ዕግርግር መሃልና ስጋዕሎም ዝብሃል የዋህ ድኾነ ነቲ ኤርትራ ተኻየደ ቃልሲ ነቲ ኤርትራ ተኸፍሎ ዋጋ ርዝመት ዝኸልእ ወይ ሚዛን ዝኸልእ ገለገለ ዝዛረቡ ሰባት ንሰምዕ ኢና እዚ እንታይ ማለት እዩ ህዝቢ ኤርትራ ብቕልፅሚ ናጽነቱ ደፊኡ ኣሜሪካ ይደገፈቶ ሩስያ ይደገፈቶ ክሳዕታ ግንቦት 24991 ናጽነት ኤርትራ ትረጋገጽ መርገጥ ናይዘን ሓይላት ዓለማት ንብሎን ናይ ሩስያ ይኹን ዋላ ናይ ኣሜሪካ ይኹን ናይ እንግሊዝ ናይ ጣልያን ዋላ ካልኦት ሃገራት ኤርትራ ነፃ ክትወፅእ ዝብል መርገጽ ኣይነበረንን ዕረ እንዳጣዓሞም ግን ተቐቢሎም ስለምንታይ እዚ ህዝቢ ኤርትራ ፈንጢሱ ሓይሉ ስለ ዝወፀ ጥራይ እዚ ሓቂ እዚ ቦትኡ ከሎ ነዚ ኩሉ ኣብ ውሽጢ ኤርትራ ተኸፍሎ ዋጋ ንምንኣስ ምቁንጻብ ተባሂሉ ወያነ እንተደይ ትፈልጦ ነይራ ናጽነት ኤርትራስ ናጽነት ኤርትራ ናጻ ከም ናጽነት ሎሚ ኣይምተፈልጠን ነይሩ ኣብ ዕግርግር ምነበርና ነርና ዋላ ኢትዮጵያ ቀደም ወሓጠትና ዝበሃል ብዙሕ ዘረባታት ንሰምዕና እዚ ግን ነቲ ኣያታትካን ወይ እስኻን ህዝብኻን ድኸፈሎ ዋጋ ምንኣስ እዚ ማለት ከዓ ንነብስኻ ምንኣስ እዩ ንነብስኻ ምንኣስ ምቁንጻብ ዘለካ ላዕለዋይ ኢድ ናብ ዝተሓተ ኢድ ምውራድ ከምኡ ገይረ እየ ድወስዶ ስለዚ ብኸምዚ ክርአ ኣለዎ ማለት እየ ስለዚ እዚ ዝመፅእ ዘሎ ምውዳብ ተሪእና ንመን ንምድሓን እንተኢልና ንወያነ እዩ ህዝቢ ኤርትራ ኣይጠቕሞን ብዝተፈላለዩ መለክዒታት ተሪእናዮም ኣብ ውሽጢ ኤርትራ እንተደኣ ምፍልላይ ዘየለ ኮይኑ ንግርጭት ኣፍ ደገ ከፍቱ ዝኽእሉ ፀገማት ኣብ ውሽጢ ኤርትራ ዘየለዎ እንድሕር ኮይኖም እቶም ኣለውና ንብሎም ፀገማት ከም ዘለዎም ኣብ ውሽጢ ሃገር ግን ሓፈሻዊ ኤርትራዊ ሕብረተሰብ ናብ ፀገም ከውድቆ ዝኽእል ካልእ ፀገማት ክሳብ ዘይሃለወ እዚ ንሪኦ ዘለና ኣብ ደገን ኣብ ውሽጢ ኢትዮጵያን ምውድዳብ ብሽም ኤርትራውያን ዝግበር ውደባ ሓደን ንሓደን ደገልግል ጥራይ እሱ ከዓ ንወያነ ጥራይ ደገልግል ምክንያቱ ወያነ ካብቲ ኣትይዎ ዘሎ ጭቃ ወይ ዓዘቕቲ ካብኡ ከውፅኦ ዝኽእል ሜላ ክፈሕር ናይ ግድን ስለ ዝኾነ እሱ ካልኣይ መድረክ ክንሪኦ ኢና ብሰፊሕን ብዙሕ ተዛሪብና ኢና ስለዚ ብመጀመርያ ደረጃ እቲ መንእሰይ ክግንዘቦ ዝግባእ ነገር ኣሎ ፀገም ኣለና ንሕና ፀገምና ከመይ ክንሪኦ ከም ዘለና እውን ፀገማት ኣፈታትሓ ኣለዎም ኩሉ ግዜ ገለን ብስራሕ ድፍትሑ ፀገማት ኣለው ገለን ብዘተ ድፍትሑ ፀገማት ኣለው ገለን ብዓቕልን ብትዕግስትን ተፀሚምካ ሰጊርካ ተሓልፎም ፀገማት ኣለው ኣብ መጨረሻ ግን ብቃልሲ ድፍትሑ ሽግራት እውን ኣለው እዚ መልክዕ ኣለዎ ናይ ፀገማት ኣፈታትሓ ብትዕግስቲ ድፍታሕ ፀገም ኣሎ ንግዜ ሂብካ ድፍታሕ ፀገም ኣሎ ብፃዕሪ ብስራሕ ብድኻም ብረሃፅ ብፅፍርኻ ትብሎም ብዙሕ ነገራት ኣሎ ብንፅማም እውን ዝሕለፍ ሽግራት ኣለው ኣብ መጨረሻ ግን ናይ ተቃውሞ ወይ ናይ ዓመፅ ምርጫ ትወስደሎም ናይ መፍትሒ ሽግር ግን እዞም ዓንተወይ ክተቕሶም ዝፀናሕኩ ሽግራት ምዝህልው ጥራይ ኢኻ ናብኡ ትሰግር ማለት እዩ እቲ ምውዳብ ዝመፅእ እውን ነዞም ሽግራት እዚኣቶም ዘማልእ ፀገማት ምዝህሉ ጥራይ ስለዚ ብሓፈሻ እዚ መንእሰይ ዝኽርድኦ ዝግባእ ሓደ ነገር ኣሎ መጋበርያ ናይ ዝኾነ ይኹን ፀገም መጋበርያ ንኸይከውን ክጥንቀቕ ክኽእል ኣሎ ዋላ እውን ካብታ ምድማጥ ጀሚርካ ትመፅእ ኣነ ከምዚ ኣነ ዓደይ ከምዚ ትብል ኣገላልፃ ትመፅእ ኣብዚ ሓደ ዘመናዊ መንእሰይ ኣብዚ ዘመናዊ ሕብረተሰብ ሕጂ ዘለኹም ወለዶ ኣነ ዓደይ ዓዲ ክስቶ እዩ ወይ ኣውራጃይ ገለ እዩ ወደበ ኢኻ ትብል ሕቶ ምምፃእ ንበዓላ ናይ ድኽመት ምልክት ምዃና ክንርኢ ክንክእል ኣለና ምክንያቱ ኦፍኮርስ ሰብ ዓዲ ኣለዎ መበቆል ኣለዎ ወዲ ሰብ ስኢሉ ካብ ንፋስ ክመፅእ ኣይክእልን እዩ ወዲ ሰብ ናይ ዘርአ ሓረግ ኣለዎ ትውልዲ ኣለዎ እቲ ዘርአ ሓረጉ ሰንሰለት እዩ ነዊሕ ይድኸይድ ግን እዚ ንሰላም ንክመፅእ ኢልካ ተገዲድካ ትዛረቦ ነገር ኣይኮነን ክኸውን ስለ ዘለዎ ኢኻ ትዛረብ ምክንያቱ ኣነ ንኣለኹልክሲ
أبي يراجع عدخ خندد لا الله كل كي زيجنا تطريم حتاتي أخلنا نعيونياتو كحتى التخوينة مالتي حتى التخوينة الله كل كسي زيجنا تام حتات أخل نجاري إرتراوي تيلهني تي بإرتراو نتي كعلا زقبأني بإرتراو نتي مساق ما يتوز زقبأني بإرتراو نتي مساق كلا زبوز زقبأنا أجندة إلى خزارة اللي نحدا عليتن نحدا أوراجان ونحدا كله سمعت زي بالله مالتي بس بخمسة أجواب كهنا زقبوا حبر السبي إذا من إسيزي من تاينا إذا حدش ولده في الله بزوجت عسران حدن في الزمن تفت إنه زلوا حدش ولده بزح ناي مفلات عقمتها زلوا ناي ممهر عدلات سفيح زلوا كم زين ريا زلنا عالمنا بحنت ما أدي يشتي تجبتت ما أدي سلاس تكنولوجيا تأخري باز عالم سبيبان ريا زلنا زي عدلات زي استقاد الزمن إسيزي أبناي حمساتات ناي رعاتات وناي سلاسات ناي عسراتات نتاريخ ندحريت تمليسو من النت ناي دك سواتها من فلفان مالسي عد مني عد خستو ديكونس سب بتفطرو سب أو فطور كبور مخالو تري أمينو أبتي سب أو كبور نبلوتي ناي دك سبات فطرت كبر إنه هو هذا أقميت نورد سك أربع تراي كم زلوا إذا بغمز خن هالناس كن كلام لنا نهاي مالتي قبل جميلنا نحدث بسبب أوينتو تراي كان خبرون بتسح يجوز سرحون تنقلش أن تراي كم زلنا تفطرون عليتن متعصان زي كل ودسب بتفطرو بناي تفطرو حجز مساي معري نالبس ملكع خفالا لخلخو من معري ስለዚህ ኣብኡ ማዕረይ ዝብል እምነት ኣሚና እቱ ሱሕ ይዝዎ ዝመጽእ ዓቕሚ እሱ ኣባይታ ወሪዱ ክይሮ ዝኽእል ነገር ጥራይ ክንገብር ኣለና እዩ ስለዚህ ምስ ከምዚ እቲ ምንጪ ካበይ ከም ዝመጽእ ዝመንእሰይ ብግቡእ ክርድኦ ኣለዎ እታ ጣሓኒት መኪና ዝበርኩም ዓንተ ወይሲ እታ ሞሊኖ ብጣልያን ቋንቋ ሞሊኖ ትበሃል እታ ሞሊኖ መቐለ ዘላሲ ተሓሶታ ኣይትውድእን እያ እጂ ካብቲሳ ፋብሪኬት ትገብሮ ነገር ብዙሕ ነገር ይኸጥቅስ ንኣብነት ኣብኡ ከለኹ ኣነ ነግረኩም ነይረ ተፈላለየ ግዜ ሻዕብያ ሲ ኣብ ዓዲ ኋላ ዘሎ እንዳጣሓኒሳ ዓሽግዎ ኢላስ ዜና ኣምፀት እጂ ሻዕብያ ጉምሩክ ኣይሚን እዚ ኦፍቸታሳ ንብሎ ናይ ግብሪ ዝኸፍል ትካል ኣሎ ብኤርትራ ከምቲ ኩሉ ብዓለም ዘሎ ወዲ ሰብ ንግዲ ፍቃድ ክኸፍት ከሎ እንዳ ድኳን ክኸፍት እንዳ ጣሓኒ ትክፈት እንዳ በርበረ ዋላ እንዳ ኣኽሊ ይቸንስ ኣውፂኡ ግብሪ ክኸፍል ኣሎ ብዓለም ግብሪ ተደይከፊልካ ከዓ ትኽሰስ ኣብ መጨረሻ ተደይከፊልካዮ እቲ ትካልካ ብሓራሽ ተሸይጢ መንግስቲ ደው እጂ ካብታታ ትገርመኩም ንዓይ ኩሉ ግዜ ተስሓቐኒ ነገር እያ ምክንያቱ ግን ዓብ መልእኽቲ ኣለዋ ምናልባት ሰባት ኣንኢሶም ርእይዋ ኮኑ ሕጂ ሻዕብያስ ኣብ ዓዲ ኋላ ትርከብ እንዳ ጣሓኒሳ ዓሽግዋ እዚ ዓብ ሕቶ እዩ ዝምፅእ ስለምንታይ ኢልካ ኢኻ ትሓትት ሕጂ ከምዚ ኸማይ ፅብብ ዝበለ ተሓሳስባ ዘለዎ ሰብ ክገናዝብ ዘይክእል ኩሉ ግዜ ከዓ ንሻዕብያ ከምዚ ቀርኒ ዘለዎ ስልጣን ገይሩ ሰይጣን ገይሮም ስኢሎም ዘእመንዎ ብርእሱ እቶም ኣብኡ ዘለዉ ድኻታት እኽሎም ኣጥሒኖም ከይበልዑስ ዓሽግዎ ሻዕብያ ምእታን ነቶም ህዝቢ ቀትል ደልዩ ዝብል ስእሊ እዩ ዝመፅኦ ብርእሱ ዋላ ትተሓሳስባ እጂ ሻዕብያ ሲ ግደፍዎም ነቶም ኣብ ኤርትራ ዘለዉ ትካላት ናይ ንግዲ ካምፓኒታት ወይ ኢንቨስተራት ኤርትራውያን እቶም ዓበይቲ ገዲፍኩም እታ እንዳ ጣሓኒት ከይተረፈት ኣብኣ ኣትዩ ሻዕብያ ነዚ እንዳ ጣሓኒት ዓሽግዎ ምክንያቱ ትኡ ዘሎ ሕብረተሰብ ቅሳነት ከይረክብ ሰላም ከይረክብ ከምዝን ኢልካ ከም ፕሮፓጋንዳ ተቕርቦ ሕጂ እታ ማሽን ትሰርሖ ብዙሕ እዩ ማለት እዩ ስለዚ ገለ ካብቲ ኣብ ውሽጢ ካብታ ማሽን ዝመፅእ ንኣብነት ብተመክሮኹም ኣብዚ ውሽጢ 15 ዓመት ተዳሪእኹሞ ዳርጋ ካብ ኢትዮጵያ ዋላ እቲ ኢትዮጵያ ንብሎ ዓዲ ድሓን ንግደፎ እቲ ዘመሓድሮ ዘሎ እቲ ናይ ወያነ ስርዓት ዋላ እንቲ ኣብ ማእከል ኢትዮጵያ እዚ ናይ ኢትዮጵያ ዜና ኣገልግሎት ናይ ፋና ብሮድካስቲንግ ገለመልታት ዝበሃል ብምሉእ ካብ መቐለ እዩ ዝኸይድ ካብ መቐለ እቲ ፕሮፓጋንዳ ተሰሪሑ ተመስሪሑ ኣብ መቐለ ዘሎ ሓይሊ እዩ ዘመሓድሮ እቲ ናይ ኢትዮጵያ ገዲፍና እቲ ወያነ ሲ 85 ካብ 100 ናይ ፕሮፓጋንዳ ስርሑ ብምሉእ ኣንጻር ኤርትራ 15% እዩ ንኢትዮጵያ ደውዕሎ ነቶም ተቃወምቱ ኣብ ውሽጥን ደገን ዘለዉ ዘውዕለን ተን 15% እዮም ብምሉአን ኣብዚ ውሽጢ 15 ዓመት ናይ ዶብ ግርጭት ምስተፈጠረ ክሳብ ሎሚ
تلفزيون إثيوبيا زي ريليتات نا إثيوبيا ጋዜጣታት ናይ መንግስቲ በዓል አዲስ ዘመን በዓል የዛሬቱ ኢትዮጵያ ገለ ዝበሃላ ጋዜጣታት ብሙሉአን ሻዕብያ ዘይብል ኣብቲ ቀዳማይ ዓምዲ ናይቲ ገጽ ናይ ሻዕብያ ናይ ጋዜጣ ሻዕብያ ኢሉ ይጅምር ኩሉ ግዜ ስቲል ክሳብ ሕጂ ኣነ ዳርጋ ሰልደይ ብስልኪ እድውዶና አዲስ አበባ ክድውል ክሳብ ሕጂ ኣብቲ ቀዳማይ ገጽ የሻዕብያ መንግስት የኤርትራ መንግስት ኢሉ ይጅምር እቲ ሬድዮም ቴሌቪዥኖም ቁጽሪ ይብሉ ካብ ምንታይ ድመጽ እንተልኩም እዚ ሕጂ እቲ ወያነ ጋጢሞ ዘሎ ሳፈን ጭንቀት ሓደ ነገር ክገብር ይደሊ ወያነ እቲ ምዃን ምእባይ እዩ ትጸገም እቲ ምዃን ምእባይ እምበር ኣብ መጨረሻ ወያነ ክገብሮ ዝደሊ ነገር ከም ኩሉ ግዜ ንዛረቦ እዛ ኤርትራ ዝበሃል ሃገር ኣፍሪስካ ካልእ ዘመናዊት ኤርትራ ኣብ መቐለ ምፍጣር ሕጂ እዚአን كعوت ويانا الإيرتران عندنا جيركان نحفظهم بوراجها مودو بهايمانوت كن زي رادو أبتناي كلام التحساسات من السم نخش أفعله ودي جورونا جريلا معناته نحن أنت دخلنا تقرأ تفتح مثلا يمكن أشياء conclusion تنايت propaganda مسرح دخون لله من سيت بالمدن نايلومي نحن مسدخلنا تقرأ تفتح إذا بقبو ويانا تردي واصل لهم أو يسرح الله سلزي تاي قبل دلنا حدش ولا رزي زمان اسيدي نزا بإدزور بويانا كتفتر زدلي واتقراي مسارحة خيتحون كتنقق على كايدو لو جود حنكم next week سنبت قن إذا فيسبوك إنا هنصبت أني حنا مهنياتو سنترالايز زخونا نقر صبوري إذا جزاهم تكال غيرنا كان حدا تكال كم حدا تكال غيرنا خنا أبيه مدرب سلوزلو وكمون بتوم أدميناتنا ما حضرتي من قرنا سلوزنا وإذا ما حدث دي عن صبنا غيرنا almost ريبنا دونجيو مسلمين مالوات تكنيكالي أجمعت غيرو خونخل زيادة فيسبوك لايف زحلف نجر كاو حلفنا بفيديو تسنى بمثلنا تسنى ده كلهم طبعا جزان وواسعنا مهران عبيتي وزحتها لهم قناه لعلقه تمرون كتردوا تدخلوا هم غيرنا حدا اتوسن غدي انترتينمنت لا تجبره بمولو ግን እዚ መንእሰይ እዚ መሃረሉ ዝኽእል ኮሌጅ ክንገብሮ ዝገዛ ተስፋ ኣለኒ ብሓፈሻውን ኣብ ኩሉ ኹርናዓት ዓለም ዘሎ መንእሰይና ናይ ቃልሲ ኣፈታትሓ ናይ ሽግር ኣፈታትሓ ሜላታት ከም ዘለዎም ከነረድኦም ክንክእል ኣለና ከምቲ ሓንተይ ዝበልኮ እቲ ናይ መጨረሻ ተቃውሞ ተምፆ እቶም መማረፂ ምስ ተፀንቀቑ ጥራይ ምፅማም ዝበሃል ኣሎ እዚ ሕጂ ኤርትራ ዘጋጠማ ሽግር ምፅማም ዘድልዮ ሽግር የለን ማለት ኣይኮነን ፀገም ኣየጋጠሞን መንእሰይ ኣይኮነን መለክዕ ዘይብሉ ፀገም ይጋጢሞ መንእሰይ ብዘይቀልዓል ملكع زي بلون تجمع يقاتيمو مهناتو كم حدا سو أو فطر كين كاح تحسب كل هذا حرنا تنت كم زعين الشجر ذا قاتيمو فلا ينتمن إسي حفشات حبر السبب دلوا غينو قل فلا ينتمن إسي إرترا كم ناس ثلاث عامته كتن عقرقرن مجمعين مسنكالن مسواتن كرتتن سدتن مكرن تمالي سقاني حلفنا عسرت حمشت عامت كم عينت تسفا زيهب تسفا زقرص ويتنفاسكا زحصب من ربرابات እንደገና ምግጣሙ ዝሐድሽ ወረዶ ሞብዚ ምዕቡል ዓለም ማለት እዩ ኣብ ምዕቡል ግዜን ዓለምን ኣዚ ዝገርም ወይ ዝሕዝን ግን ብስከምኡ ዝመፀት ሃገር ስለ ዝኾነትካ ንምሕላዋ ከምዚ እንቋሖ ካብ ኢድካ ተወደቐት ፈጠቅ ኢላ ኣስኳላ ፈሲሱ ዘይትረብሕ ትኸውን እንቋሖ ከምኡ ከይትኾነካ እታ ሃገር ኤርትራ ክትሕልዋ ከዓ ግድነት ትኾነካ ስለዚ እቲ ዝሓለፈ ሽግር ንመጻኢ ከምኡ ክኸውን ስለ ዘይክእል ስኒ ምንካስ ምፅማም ንብሎ ኣብ ቦትኡ ጌርና እቲ ፀገም ከዓ ብስራሕ ክፍታሕ ዝኽእል ፀገማት ከዓ ብስራሕ ፈቲሕና ኣብ መጻኢ እዞም ኩሎም ሽግራት ንብሎም ዘለና ሕጂ ነበርያ ነበሩ ክንገብረሎም ንኽእል መድረኻት ክንፈጥር ክንክእል ኣለና ድሓር ልዕሊ ኩሉ ክንፈልጦ ዝግባአና ብፍላይ ነቲ መንእሰይ ዘተኮረ ፀገም ኣብ ቤትካ እዩ ዝፍታሕ ፀገም እንዳ ጎረቤትካ ኢድካ ይፍታሕ ወይ ካብ ልምዲ ምኽሪ ክልተ ታሕቲ መሬት ምኽሪ ሰለስተ ግን ዘርኢ መሬት ይብልዮም ኣቦታት ስለዚ ሽግር ናይ ውሽጥኻ ሽግር ናይ ገዛኻ ኣብ ደገ ከይድካ ይትፈትሖን ኢኻ
እሞኸዓ ሽግር ናይ ኤርትራ ብወያነ ክፍታሕ ኢልካ ምሕሳብ ምናልባት ሙስሊምነት ክኸውን ይኽእል ወይ ዘይምርዳእ ክኸውን ይኽእል ወይ እቶም ሰብ ረብሓ ንብሎም ዓንተወይ ዝገለፅኩም ኣካላት ኣለዉ እቶም ሰንበት ንዝርዝሮም ሕጂ ስማቶም እንደይኽፈሉ ጥራይ ዘይኮነ እንታይ ገይሮም እንታይ ቀቲሎም ንብሎም እዚኦም ኩሎም እቶም ተረባሕቲ ገዲፍና እቲ ካልእ ግን ቪክቲም ማለት መሳርሒ ጥራይ ከምዚ ጠበንጃ ኣምፂኻ ጥይት እቲኻ ተኩስካ ሰብ ትቐተለላ ከምኡ እዩ እጂ ከምኡ ገይሮም እዮም ነዚ መንእሰይ ዘዘናግርዎን ዘታልልዎን ኣለዉ ሆ ደብልዎ ኣብ ዝተፈላለየ ጎደናታት ናይ ዓለም ዳውን ክብል ወረቐት ክልጥፍ ባንዴራ ክሕዝ ባንዴርኡ ከንድድ ገለ ዝገብርዎ ካብቲ ምድንጋራት ዝመፅ እዩ እዚ ምዃኑ ፈሊጥና ብግቡእ ነዘን ነገራት እዚኣቶም ሒዝና እንተንኸይድ ዝሓሸ ኮይኑ ይስምዓኒ እንታይ ማለት እየ ሃገር ናይ ኩሉ እዩ ውልቃዊ ድሌታት ግን ነናይ ውልቅና እዩ ካብ ዝተበጊስና ክንሪኦ ተስፋ ገብር እዚ ሩም ከም ዝኸዶ ዘሎ ሪምና ኣለኻ እንድሕር ኮንካ እቲ ፌስቡክ እቲ ኣውድዮ ሕጂ ሰሚዐዮ ፅቡቕ ነይሩ ብዝሓሸ መልክዑ ድማ ካብ ኣውድዮ ጥራሕ ወፂናስ ናብ ምስሊ ንሰጋገረሉ ግዜ ከተሕፅቦ ተስፋ ገብር ብዙሓት ተሳተፍቲ ኣለኹም ኣብዚ ብዘይቀል ዓለም ኣይትፍርሑ ምክንያቱስ ፀላኢና ወያነ ካልእ ወላ ሓደ ፀላኢ ይብልና እቲ ናይ ተፈጥሮ ፀላኢና ድኽነትና እዚ ብተፈጥሮ ዝመፅእ ፀገም እዩ እዚ ከዓ ብስራሕ ድፍለይ ብስራሕ ውሽጣዊ ሽግር ተለና ከዓ ብምርዳእ ኢና ንፈትሖ ፀገም የብሉን እቲ ካብ ምንባር ናብ ዘይምንባር ከሰጋግረና ዝኽእል ኣብ ዓለም ትእንኮ ፀላኢና ግን እቲ ጥቓና መንሽሮ ኮይኑ ዝተፈጥረ ናይ ታሪክ ኣጋጣሚ ኮይኑ ዕድልና ይፀበቐን ከምኡ ዓይነት ጎረቤት ሂቡና እቲ ኣምላኽ ዝበሃል ፅብቕትን ምጭውትን ተባሃጊትን ብኩሉ ትህረፍን ሃገር ሂቡና ከሎስ ከምኡ ዓይነት ጎረቤት ከዓ ምሃቡ እቲ ኣምላኽ እውን ሓደ ግዜ ከምዚ ፅብቕቲ ፈጢሩ እሞ ገለ ዘጉድል ከምኡ ግዲ ገይሩ ፍጢርዋ ኮይኑ ነቲ ሃገር ኤርትራ እቶም ፀላእትና ኩሉ ግዜ ብተበራሪ ኣለዉ ግን ፀላኢና ወያነ ጥራይ ዋላ እቶም ምዕራባውያን ንብሎም ዋላ እቶም ኣሜሪካውያን ንብሎም ገለ ክኾኑ ይኽእሉ እዮም እንዲኦም ግን ዝያዳ ንዓና ፀገም ዝኾኑና ንሳቶም ኣብ ጎንና ዘለዉ ሒዞም እዮም ፀገም ዝፈጥሩልና ስለዚ ዝቐንዲ ፀላኢና ወያነ ወያነ ከዓ ነብሱ ንምድሓን ኤርትራ ንምብትታን ዝሰርሕ ኣሎ ምክንያቱ ወያነ ነብሱ ክድሕን እንተኮይኑ ኤርትራ ክትባታተን ኣለዋ ወያነ ነብሱ ክድሕን እንድሕር ኮይኑ ወይ ትግራይ ኣድሒኑ ንነብሱ ድሒኑ ነቲ ካልእ ኢትዮጵያ በታቲኑ ኩሉ እንብሎ እንተደኣ ክገብር ኮይኑ ኤርትራውያንን ክበታትን ኣለዎ ቅድም ምክንያቱ ከነደቅሶም ከምዘይንኽእል ይፈልጡ እዮም ብክልተ እግሮም ደው ክብሉ ከምዘይክእሉ ፈልጡ እዮም ሃገረ ትግራይ ትበሃል ሃገር ክትፍጠሩን መሰረታዊ ንሕና ብመትከል ደረጃ ንቃወሞ ምዃኑ ፈልጡ እዮም ስለዚ ብዝኾነ ይኹን ናይ ዕርቂ ጠረጴዛ ዝፍታሕ ሽግር የለን ኣብ መንጎና ናብ መንጎኦምን ኣብ ዝኾነ ይኹን ምናልባት ናይ ለዋሃት ዕላል ክህሉ ይኽእል ኢልካ ኣሕዋት እንዲና እንተንዛተኮ ተጋጌ ወያነ ባድመ ተዝቡናኮ ንሽግር ምተፈትሐኮ ዝምኾነኮ ዝበሃል ነገር ኣሎ ግን ኣሕዋት ኣይትደናገሩ ቅድም ድመሓር ፀላኢ ይኮነን ኣምላኽ ይቡና ተኸስቲሩ እንዳጓሓፍካ ኣብቲ ዝግብኦ ፀላኢ ሂቡና እቲ ኣምላኹን በቲ ሓደ ወገን ከተዓርቐና ዝኽእል ዝኾነ ይኹን ፖለቲካዊ መልክዕታት እውን የለውን ከተዓርቑና ዝኽእሉ ወይ ንዕርቂ ከቕርቡና ዝኽእሉ ኣብ ጠረጴዛ ኮፍ ኢልና እዚ ጌርኩም ኢኹም ግን ድሓንስከ በዚ ክንዛረበኩም ንኽእል ኢና ንብሎም ነቓዕ ዝበሃል ነገር የለን ኩሉ ዕፁብ እዩ ስለዚ እታ ኣብ ቅድሜና ተገቲራ ዘላ ናይ ምንባርን ዘይምንባርን ሕቶ ስለ ዝኾነ ምርጫ ናባኻትኩም እያ ክንነብር ኢና ተኢልኩም እንታይ ናይ መንበሪት ካርዲ ሰሓብዋ ኣይንነብርን ኢና ተኢልኩም ከዓ እታ ናይ ጥፍኣት ካርዲ ሰሓብዋ ኣነ እዚኣ ኣፃውዒተይ ነቲ መንእሰይ ማለት እየ ቴንኪዩ ኣይኖርኩም ካልኣይ ደብረ ዘይት ደንጊ መፂ حنسى أما فيسبوك دلهم تكست تقولوا وحطهم حتى يا أسوسا تكست تقولوا هم نحط لكم يا أسوسا أخي بانا مع عسكات بالله أماني مع أخي بالله أواسا مالتك دي
تكست تقولهم لك إذا تشافين كاحيد كنقر يبلون قرد مسكفتات نيركا مثلني جن أتسكفتات قوم زلمو تناي من كثير ترى كم أكابي دحزو نقرات كقرمي يخون كيد زي باللامبر إذا ما بزي ددراغرو بروباغندا خون وي أبحماق نقرت دساتوفو زم حسرات نولو وي عسوات انت دا خجالسو زلمو تلوم كونكا موجبتنا دلمو تدا خينو كم مغلاس دحر تديبلكا تي دحشه خويني تسمعني سلازي دتراتب نغرات يبلوناو افتناي منغست ኤርትራ افتناي منغستنا ገለ ክዕቀብ ዘለዎ ነገር ከቅድሚ ኸይድ ጣሒቲ ዕቃበታት ክህልዎ ትኸው ተሓይሽ የድብላኔ ፀላይ ግን ኩሉ ፀላይ ክፍለጥ ስለዘለዎ ግዴታ ተኻይሉስ ኩሉ ሰብ ግን ከምኡ ክገብር ጽቡቕ እዩ ተማዓሙ ዘለዎ ተናቋዓሙ ይብልና ግን ራዓሙ ዘለዎ ግን ሪጊው ተዓዚቡ ከምኡ ክገብር ከምናትካ ኣገዳሲ የድብል ስለዚ መልክዕ ጽቡቕ መግለጺ ጽቡቕ ኣተሓሳስባ ጽቡቕ ኣራዳዳ ኣብ ዘለኻ هنا كم حكي تمهارينا كل ساعة أقول بيعطينا أخذكم بتم مهارنا الناس قال لهم ولا تخلوا بتهدلون لما حكي عري وسيت لكم زغلوا تقولوا دلهم زاغير كل جزء عوض الرحمنا أن يلي ما يكفري قرمك أيوة أب زحلف الجزيس مستنا يشدشته حمشة مع التجبر ዝኾነ ፖስታ ረኺበ ኣብ ናይ ፖስታይ ሳጹን ማለት እዩ ካብ ሓደ ላዕለዋይ በዓል ስልጣን መንግስቲ ኤርትራ ከም ተለኣኸ መሲሉ እዩ ዝመጽእ ሕጂ እንታይ ድብል ዋርኒንግ ኣለዎ ምፍረራህ እውን ኣለዎ ሕጂ እንታይ እዮም ዝገብሩ መሲሉካ ሽሙ ብጥቃስ ኣይግድስን እዩ እቲ በዓል ስልጣን ናይ ኤርትራ ምክንያቱ ካብኡ ድመፀ ኣይኮነን ጽሑፍ تمنشيتي أبزي أوروبا ناي شعبية ديسك زبهال شنفر اللو بويان استودبه رؤسوز خالة تكاليو بارقا تكال كتبلو تقل سبات تمدي بملو باجيت تسلع له أو أوروبان أمولو أوروبا بسمين عن أوروبا معرب أوروبا وإذا كل أوروبا زرقوا بإيرتراويان نتمت خخابنا إيرتراويان مبتان حدنت إيرتراويان ملحلح من سياسة أنصار من مستومن هاجرومن نخسلفو زواد التكال على لبزي كي كان من جناتو أب بلجيم براسلس يدلو أبو نايبعلو شعبية ديسك زبهال بيت صحفة الله أفتوشت إمباسي كاود وافرو تبجتون كاوي جنات بعلمن يوافروه هندي يخفلوهم أما سايخ نقلصينا سجن إلا نحجي تجبر غير ناس لزخونه مالتي حجي نزارون والكناز ملكتي تمو كورونا من جستي إتراستن كفاي كونن أنا بزيك العالم أكل منجستي إيرترا يكونكن وأبان منجستي إيرترا يكونكن منجستي إيرترا خم منجستي نيبعلو كم منجستو خبروز جبوا مجري جبر أنا كنت مكري إيرترا يتجلس خبروز جبوا عنها جلس تنعيز ملكتين مخلو مالتي الحجي include ناتي لايف هيستوري مالتي كقولت أخلوه ناتي لايف هيستوري يتجلس لهم أبتي لايف هيستوري ما زجات أبني ويروكوه بتات سلبتايكم أميرون من تاع علامات يدوعن مجلس منجستي إيرترا زملكت قداي يكونن يدليو منجستي إيرترا تناتي لايف هيستوري ترى يتجلس مالتي جاءت لايف هيستوري ناتكا زت قدينا زباليعي خمس نيروني زجيرة زي كونس أبصراحة علم زحلف كايوم أبوليتيكا علم زحلف كايو كنت خلفتي أول كاو هيوت كابزينا إيرتراوي بوليتيكاوي من قصاص هيوت زجبر كام قالوا تاون أول تاون نجارات كا خم تمكروس لدخونه ما كان يقول كاس لدخونه تجلس مالتي جي حنتي كابتا بقدايز متأتن من الأختي بزح جزء خمتي لا تتعود كل زجر صوم الفرح قدي فينا قله تمالجن فليز بلت من الأخت مزع تاي مالتيو كاب منجستي إيرترا خم تلاخه زجبروا ذلهم من قصاص نخدس كله مغنياتو أدلايس لذي كونه مغنياتو منجستي إيرترا بزوان زي أب حد هناس زخون ذاته سلزلفتي كرنا أفريقيا include سرعة وياه نجله نجي بزح قالوا تاو نجر كم تسلز تسولو ذا الخاص نجزي وعقدته عينته
حاوسي وارنينج نجاري كوتا قل كابي متي فلتئ منشو من يمكن أتم ذل أخوة فلتئت منشو شو سلزغنا كم سرعتنا حدا بعد سلطاننا من قصدي إرترا شمت عشي السوق مسر اللي يجري مثلا وال نمنتاي هم دقبر حجي نمنتاي انتاي تدلي هجي ما يبحق هم اللي دي يلا نفلطو نجار كل الناس لزغنا ولا خن إرتراوين معلتاوي هاجرنا إرترا دقات ما شجر كله نفلطينا أو شت هاجرنا زلوا صبق نحنا نفلطينا من قصتنا زختلو أكايدا نفلطينا أجمعتنا بجبء نرداء سباتنا كم يالله كم بخمية جباب فتحهم زلهم كأ أيتيك نرداء مثلني تزاي ترداء خا كان نرداء خا حلف نتعلمنا توم تردي إننا نبل مالتي أجي جل سبات تمرداء عندي مرداء أنا بوليتيكاوي سنة حسب تقاومون تزهلو بوزح ملكعوس كتقاوم تخيلي خا أبتي بوليتيكاوي سنة حسب نتي خمالتي كايدانا بوليسينا خنكتلوز قبأنا كمي عينت بوليتيكاوي محدرة خنتكل قبأنا إيرتراس أوف كورس كنقاوم نخيلينا نحنا خنفلالة نخيلنا بتحساس واجن زوم حجي بنا يتقاوموا مدرخ سئلنا نمصوم زلنا حيلتات نبلوم بعلنا بسألناهم ويبعلهم كم حيلتات تسائلهم زلوجن أبعنا وتقبار تساتفوا ترى عنا وقبل كله حجي بزحت إرترايان كمهورات علو بزحت أناليسيس علو بزحت ناي بوليتيكا مهورات تنتنتي إرترايان علو جن سق زمرج علو تسق مرجعوا ميجن أنا أيدقفوني بقبوتي بزحت مهورات كإرترايان أفراس تكبر تساتف سب بدرجة دكتوريت ولا بدرجة بروفيسور ناس معرض اللوم إرترايان علو أجي زي نايزر ألوغام زبها النجار علو شجر نايزر ألوغام نبلو مالت انتايو بقى تولد خاسي سالساي رابعينا تقرايس اللي زغيد حجي تي هاجر إرترات بها الهاجرتي بسنقنا يبخان بحقو خان ناب تقراي مولاد سي إرترا أكال تقراي كتكونا الوايل كانت تدات تمرتخا وتقمر له خينكا حسير كاللها مالتي بزيرو بايتا ودي كاللها ولا دكتور كون بروفيسور كون أبحقوها ولا أبحقوهم نعوم كانت تقراي كموصوه اليوم الذي تقراوينت كسمعكا الخون جن بتحادو جن كأن إرترا تقاليسة تقول اتنات كاتمرتي بخمسة تقولت أنت الأخوين كاسي أنا خاب ممهار دي ممهارون محشك إزبل معناته إرتراوينت كابي فتر إرتراوينت كابي مت إرتراوينت سلمنتا إرتراوينت نبلوم نجارات تامتهم روحيتات بايزوي روح حزب بهالنجار يلم نحد سبسي شرحوا ترايو زيجا هاجورز غير روح نبلوم كرايترياتات يلونكو أب إرترات وليدة عبيئة يلو تقراوي كنسو قل أنت إرترازك علىس إرتراز سرح نا إرترا ألوتاون أون تاون كل نجار ترديو ولا تتقاوموا ناتو نربح إرتراز وعلون تخوين كده ما يدي تقاوموا ناتو سي نربح إرتراز وعلون تخوين إرتران معناه مفرز زي كونس ناتو تقاوموا نربح إرتران تدا أخوينو زي جاي ولا حمتي تأجمر تولي تخلنا تراي أم مدقاف وي أم منقستي مسلاف نت منقستي مدقاف تراي هون كان كترز قباكا ناتو تقاومو نربح إرتراز وعلتخوين ناتو تقاومو لومي كم تقاومو خرقي خون قلت راح نقول نربح إرترا هو علس لزخل كله تسوز دخمو كله تسوز حلمو كله تسوز دخمو نربح إرتراز وعلن تدا هوي نسي شيء إرتراوي الكأخ هاي مالتي حجي تكرايتر يعني بلو نحاد زيجا مخاني قال ولا حنتي متاش مي يقولون مخان تراي بتحساسبا بقن عنا مخان تراي زرقي كونن وي سقاي كونن بدم بحرق زمت نجار كونن مالتي بفلاي كان احنا بمجزات زقومنا حبر السبس لزقومنا كم هاجرون بمجزات زقومنا لزقومنا كاو تبجسنا بزعبه إرتراونت مني إرتراون دي إرتراون اللي نحن كاتع دي كوناس إرتراوي مني انتلنا تي إرتراو زخونه إرتراوي إرتراو زخونه خن بالكلنا خا أب حماقون تصبقون إرترا ما أنت إرترا زحسب تراي جيت بوليتيكاو تنتانا ولا شيء أب حماقان أب تصبقون نتهاجر ما أنت أد حسب تراي ولا تي قومي إدولو زلوس نربح إرترا زو التقين هم تعنتو يزبط تراي تي مدقاف وي مدقاف كن بالكلنا
أنا حجي سابورتر سايكون كن دبلوم توم من منجستي إرترا دقفتي قلة تولد خالص هم كانوا زيجاتات ينبك هاجرهم زلوات أجمع سلسلة تردهم تراي هاجرهم زلوات أجمع ترديهم تراي ديكونه هاجرهم زلوات تسفها بجبو زنبو سواتي تايم على تحجي نمسا إذا ما عدو تراي كان صباح دحر صباح عند حاش خيد كم زخير معناته نسوم كما أنت جيرهم كحيش كم زخور نسوم على قالوا تجوان تتساتيفهم جن بعباية هاجرون كتهلو خم زي تخيل سلزة أمنوا مجمرة هاجرنا يمدحن سراحة مسرح لذي تمجمرة يعني كلنا هنجبرز قبعنا في الليلات كلونا كوراخ كلونا زمررن دقتنا زعار عرن سقمات كلونا خلقن ناي برايوريتي خنبوز قبعنا هاجر هاجرنا يمدحن نزخون يكون عليت ترايد ملكتها يكون نخلو تي إرتراوي إدبل زيغا ولا بقالوتا أونتاوي نريو سب مجلسي مالتي إرت بوليتيكا وتحساسو لأن أنت إرترا تراي تحسب خلنا له أنت إرترا ألوتاوي نبلو نجار يلنا أنا تقاومي أنتيلو تن صدق قاوم ندلو أني من قستي إرترا دقبر ندلو جيجاتا زي سو كم زخو خون اللون بخمس الريال لونيلو أبرم حق إرتران هزبان دوعل انت لأخوينو مزي تبقى سولو مغنيات يلا إذن سأقاماتنا إرترا وإذا قات أما شقرات حتير أوان إذا قات أما شقر قن تنشقر وسيدو زي إن شقر اللوان أمو انتاين قبرين يلو أما قال نفرد إذا قمت أن ندحر كوينو إذا حجي إرتراوي كون انتا أخاتب لازي أقال إخات أمتا لذي سأقامو من السيو مالتي إيتي سأقام أكيد نسوم شجرهم بعلم كفتحهم سيزبهم وي مس منجستهم وي مس أكلات سيزبهم كينهم زراره شجرهم أما قالوا وسيدهم سي إذن تأجمع لنا مونتاين جهور ريلهم تي بوليتيكاوي سلطانهم بوليتيكاو مسلهم نخالو تحليفهم سلزهاوي بهم ينادب بأس حجي تايم على تي ناس عنتي يبلون يزوري دلو ماكينة ناس عنتي يبلون بعلا يتغيدني أوتيستا قادرو أتسيو تديجني حوانة تماكينة أي تقلنا إحنا معناته أبتدود بالكائن سنحك سلذي إتا أوتيستا ويانا بمخانو إتهم زقلنا حدا اللغة إتهم إيرتراويان مخانو ميتزحزنك أوتيستا بعلم خون اللغة بوليتيكوهم بعلم كزورو اللغة دليتهم بعلم كزورو اللغة انت عينت جيجاتات كالرمود يوم زديليو إيرترا كالو يوم زديليو إيرترا بعلم يوم كجوروز قبام ناتهم بن فليز بالي معناته تا مفتح ركبوم من ويانه حنجيركا ترياس مرأت والنمبر تدليخا سمرا مقالو سدا تدليخا متحت السودان وحفو باصعن عسبنا بتجري اتيخا اصي يوحنس بيت منغستي مقاله ناتكا منغست جبريلهم توعيلهم يمنزخا تخفيلهم يم كندي مليون كوهابون كم زخونه مغنياتو اب تاريخ ترايو قبل حجكو على صفاول دميكا رينا منا كندي تخفيلومي بعل قش زميتروس كندي تخفيلومي بعل تلابايرو ورق ساعات تشلمهم يم باصي هيله سلاسي دحرا دا ولا دقوم كفيم بف ولا تجيتي بواغا درجاسي عبيت معرقات تخفيلومي مريت اب ايرترا عبيتي نحرشا مريت وهيبومي نادجيات ناقلة وهيلهم يوم بزح نجار تجيبي أسي هجي تاريخ يدقم دلهم نالبات نيويانة دجيات جرازماتش دجازماتش هيبن قون جن بمليونات جنزب ويانة يحقفوهم مغنياتو زم سوا زياتهم زخون يكون إرتراو سمبرات وشتي إرترا نخيهلو ليتن معلتن كويانة اللي على تعاطيقهم يلهلهو سلازلو زم زلهلو سوا زياتهم نحنت سكن هنت عنتو يزبلكو نربح إيرترا زوع البوليتيكا ومدرعيو يبلومن ندحركم وهوينو زي منتي أخذ سرعهم حجي بدرجات قاوم تبتربيزا خوف كتبل ديكونس كمتي نويان سريع كايد لها وي كتأفأ اللو وي كتفأ نلو وي كان ويان وسين كاد لها السوم كاين كل دي نسوم يا مافتا مخبعتي مسؤاتي مالو ويان كتأفأ تهوينو مسؤ تأفيهم ويان خسر تهوينها مسؤ خسريهم تاناتهم مسرار كمت هايلة سلاسيني أسفاول دي ميكايلن نقاشي دي بيتروسن زبابرم نالبات أما قاله فيلاتات سرحو شبقون هبرو خوينو هم ديكوا بإيرترا هينبرو قن السيد كايدا قالوا ولا حمت نقري يقولون إذا ليس أنت عن تايد بالقاحدي
why not زي نقلصهم مالته سلنتاي سقاحي تصنيعنا تخونتات اي مچ نيرو سو نايكال ولقاو ነገር አለው ግን ጀነራሊ ታይኹ ለካደለ ወጋሕዲ ኻቲት ካትዛሪብ ካንተወይ በቃጻሊ ምክንያቱ ሓደ ተጥምቶ ነገር አለው ክትፍትሽ ትግደድ ይኻና አምነት ሲ እቲ ጸገማትና ውሽጥና ዘሎ ኤርትራ እነዚ ናይ ቁጠባ ጸገም ጥራይ ዴኮነ بعابي وتهاجر زجات أما كبابياوي بوليتيكاو تجمعلو كبابياو وتهدراو تجمعلو بعالم درجة زجات أما دبلوماسياو تجمعلو بهاجر درجة زجات أما تجمعلو زم كلهم اليوم تم عبيتي أخا تم فريات نجار أمسي أخا بقمت كتأتوهم كلها تم قالوا أوشت أهاجر زلو شجرات إيمنتي نالبات تدعمو دمرورة سبع أود نبرة لعلن تحتن درعي كنيجر إيمنتي بالوقت أبا ذي تعماس اللي زخونه يبلغونه of course حقهم ينبول كدرجات ري الله هاجن بهاجر درجات القاع الله هاجن معرتي قدمها بصورات تخفل واجن أمم جوز زلو ناي مقصال مدرخ نبلو كما هاجر ناي مقصال مدرخ زجات أنا شجر قليل شجر يكون أنت هاجر أجات إيمه سف زي بالشجر يجات إيمه أبدجن أوشتن قاعد شجر بدجن بوشتن خيترفه تتقلي ما أتهاجر تتقلي ما هنقول حاجة maybe دي من أشياء تقولوا تقولوا يهاجر أو قلقلات ميرو تخاشحوا دوغو أو حيسو قالن صراحة قبلنا دقوا وصي قالن نقوله زي أنا كم هدامون يوصدوني وكم تألام جيري يوصدوني زخاني يقوم بوليتيكا ومن كومي كونن تمن إسي تمن إسينا بحفشاتي إرتراون نقوله ماجوريتي كومي كونن بوبو واقع خفيلو مسلو دير خبا من إسي دولار أنا اختنتنا خلقه بوبو واقع خفيلو مسلو زير خبا من إسي سريح خبل عدوات أمن إسي هاجر تأليمو ويدي كحيدو من بستون هاجرون كحيدي زخيد من إسي يكونا حاجة أوش عصر تشحمي الشحف تركب تقل تقون جن كومي كونن تمن إسي كاله جن تهاجر زجات أما عبيت بالدهوتات هالو كاوشتي بدرجة سوى سلطان اليوم ذن برنا سوا كسع مستعلي أموع على درجة أتون تهاجر بشجر زود قوان قالوا توشتاو تأجم نقوله نسيو تي دقاو تأجم نقوله خا بحفشات نقول لنا زرعنا يعني إترا دقات أما تأجم نجي مسكم ذا عينت كنتات هلونا أدفتاتن أو شوعات عمتنا ناس النت جزء قصلاقي حوايت هلونا أدفتاتن أجمع زجاج أما هاجر أنت الله هنا بعالم إيرترا كلن وجاء جاتمن يهون جن من قصتي جيران سراويتن جيران عامنا دليلن ننوع عمتات قد أن كهانس أني حنا منجو بجلا مسجروا بتن ومسكال زجاج أمس أجمع كله الخون كم إيرترا جن قصلاقي حويت حمدا خينا جفا عندنا نابكيناتن نورقيناتن تأتوا هاجر أجات إيمن تقولين بعالم نروح نقولون تقولنا عاجي عراق أخونا درجة عالم ولا تدي بالكم درجة أفريقيا يلا سلذي الشيء خرق دقبة يدبل أنا نسون تداري إنايو تقول له زجات أمن الناس أجمع مخنيات كأنه السمخان إذا بدأنا شجر نسي سلذي ويانا كفحرنا يقدني أمني مخنياته تمبرونا قري قبر دلويانا يمدمد مخنياته إرتراويا ناتفيو أبكر سما قابرنا إيرتراويان حدث تجري مفتاري. إذا قال سبات كم تشفان تعاوموا بإيرترا لومو نزخ الشفن دليهم يكون كم ستبلو قلب لخا خونو جن تتعاوموا بتوخ اللخيل جن علامة ويانا نسي أب إيرترا ديمقراطي فتحي كابزجر ما كنزي بتلاقي قام يجي يتسمعوا تخونو أب إيرترا قوام نخي تكبر ناي مجمرة تقالس سرعة ويانا أب إيرترا قوامه ومنجست نخي مت بدرجة استقاومن شجر دفت أنا سرعة وياني إيرترا بوليتيكاوي وشتاوي بوليتيكاو عيوجزاء نخي تسرح قوامه ومنجست نخي تكبر مرجع خي يكبر قوام أب إيرترا بتكبر نخي تكبر دسرح سرعة وياني إذا أنت تكبيرين سرعة وياني وعيلو حدر كم زي كيل سلازفلت إيرترا كابزي عينت بوليتيكاوي عوتات زي نقطة جوانادب بزح سريع بزح خايت عيرو بزيك العالم سجى حج خات عويت اللي تساخي اللي أدانا وجيناي
ስለዚህ እቲ ምክንያት ስርዓት ወያነ ምናልባት ገለ አንፈታት ሻዕቢያ ወይ መንግስቲ ኤርትራ ገለ ኢሉ ገልጾ ኸውን ግን ንሓንቲ ለይቲ ስርዓት ወያነ ብኤርትራ ቅዋም ግበር አይደልን እዩ ቅዋማዊ መንግስቲ ክመጽእ አይደልን እዩ ኣብ ኤርትራ ምርጫ ክግበር አይደልን እዩ ምክንያቱ እዚአን እንተተገይረን ኤርትራ ብፖለቲካዊ ዓወታት እንዳሰጎመት እንዳሰወደት ከምኡውን ብቁጠባ እንዳሰወደት ኣብ መንጎ ህዝብን መንግስትን ስጡም ዝምድና እንዳተፈጠረ ኸይድ ምዃኑ ስለዝፈልጥ እዚኣ ከይተፈጠረት ኮላ ዓግርግር ክገብር ክኽእል ኣለዎ ከምዛ ኩሉ ግዜ ዝብለና ቅዋም ዘይብሉ መንግስቲ ሒዝኩም ምርጫ ደይ ትገብሩ ኢሎም እቶም ለኣኽቶምን ባህልትን ዝዛረብዎ እውን ነዚኣ እዮም ምክንያቱ ናብ ዕግርግር ንክንኣቱ ብዝተፈላለየ ሜላ ስለዝተደለየ ምዃኑ ክንርድኦ ክንክእል ኣለና so thank you Mike Free next ኣዝማሪ ንብሎ ወረዲ حج تقاوم زم تقامرت في القوام يلين يمدلوا لهم تزاربوا قوام اللوا دائر قوام دلوا هاجر أفريقيا خانية يعني دول دلوا نعم الفل well I think تاي مسلكات قوام سي حجي سبات بزعبا دايركتلي مش لك حقي كلش طبق له حماق كان سبا يتحطنا معناته حقي كله ناي قدني تقوام نبلو ناي منجست محدراي معناته اكاونتابيليتي نبلو منجست زي محدر معناته بر حقك ولا نا بإرتراسي بلاو حق لنا قبناو حق لنا ناي اير حق لنا ناي بحر حق لنا ግን እቲ قوام نبلو ነቲ መንግስታዊ ስርዓት ዝመሓደረሉ ወይ እቲ አካውንታቢሊቲ ንብሎ ቤት ምክሪ ሚኒስትራት ንብሎ ወይ ገለገለ ንብሎ ናይ ስልጣን ገደብ ዝልክዕ ክገብርዎ ዝግብኦምን ክገብርዎ ዘይግብኦምን ዝልክዕ ኣብ መንጎ እቲ ሕጂ እቲ ሓጋጋ ኣካል ፍራዳ ኣካል ሕጊ ዘውፅእ ኣካል ንብሎ ፈጻሚ ኣካል ንብሎ ገለገለ እዚ ሕጂ እቲ ፎርሙላ እዩ ብመሰረቱ እቲ ፎርሙላ እዩ ግን نحن سي كم حدش هاجر بقنعنا انت رئينا مالت كم حدش هاجر مو 3 عامات او كينات صنيحنا قوام او شتورحي او شتغلت ورحه هلورنا يكل الحقيقه غيزي قوام كندف تغيرو اتراز نايت 97 نبلو ما بصراحه ديو على قوام انا كمان تبتبي يدبلو مغنياتو كبادو تبقس هاجر يا هوافي كل ነገር ድክነት አሎ መዝንባላት ናይ ህዝብ አሎ ደተረጋጋ ህብረተሰብ አሎ ዋላውን በትኩይናት ተሐሰየ ህብረተሰብ ብሙሉ ዳርጋ ኩሉ እቲ ኤርትራው ማለት እዩ ግደፍ የተጋዳላይ ተሰኪሉ ድመጸት ስውእ ንብሎ ደቂ ስውኣት ንብሎም እዚኦም ኩሎም ገዲፍናሲ ዋላውን ኣብ ትሕቲ መገዛእቲ ዝነበረ ህብረተሰብ ኣብ ሓላፍ ዘላፍ ይወዝ ዝነበረ ህብረተሰብ ሕጂ ሃገር ከም ሃገር ከተقوم ከለኻ ጥራይ ሕጊ ምህናጽ ኣይኮነን እንታይ ማለት እዩ ሕጊ ኣውጪኻስ ቅዋም ገይረለኹሞ ባይቶ ምረጹ ፕሬዝደንት ምረጹ ገለልካ ጥራይ ናብኡ ምጉያይቲ ፖለቲካዊ ትርጉም ንክትህብ ጥራይ ኣይኮነን እዚ ሕጂ ኣብ መንጎ ስልጣን ዘሎ ህርፋን ንምምላስ ኢልካ ትገብሮ ኢኻ ግን መሰረታዊ ሕቶ ናይ ህዝቢ ኤርትራ ስልጣን መንሓዘ ኣይኮነን ኣብቲ እዋንቲ ማለት እዩ ስልጣን መንሓዘ ኣይኮነን ኦፍ ኮርስ ስልጣን መንሓዘ ይገድሰካ እንዲ ግን ኣብቲ እዋንቲ ዝነበረ ፕራዮሪቲ ሃገር ናይ ቆስላ ናይ ምሕዋይ ስራሕ እዩ እቲ ዳግመ ህንፀት ንብሎ ነገር ማለት እዩ ምክንያቱ ከባዶ እንተደኣ ኮይና ሓንቲ ሃገር ክትገብሮም ዝግባእካ ብዙሓት ኢንፍራስትራክቸርስ ኣለው ናይ ልምዓት ስራሓት ኣለው ብዙሕ ነገር ምስ ደገን ናይ ውሽጥን ዓቕምታትካ እንዳተኣኻኸብካ ካብ ህዝብካ ብዙሕ ነገር እንዳገበርካ ኣልሜኖ እቲ ሃገር ስታተ ክትብል እግሪ ክትተክል ብዙሕ ነገር ክሰርሕ ኣለካ ተقዋም እንዳፍ ፕራዮሪቲ تبودي خاي تغبون نجي بمنصر إرترا خنريه كلنا مالتي of course هاد لا يخ جبر الله جن ناي جزية مقانا الله مالتي معاسي خات جبرو أبي ناي جزية جبرو مالتي نجي اليوم أنا هو خينيري أدولو أنا personal من الوقت كدقق الخون جن personal هو خينيري أدولو هذا كبابي أو politica وخنتات ذي جنازة نيري أدولو ولا ونفتنا يقوم خنتات كريه خلو كالتي أمونغو سبسلطان إرتران ህዝብን ዝነበረ ዝምድና መልክዕ ኣይተሓዞን ካልኣይ ተሓታትነት ናይ ሰበስልጣን ናይ ኤርትራ እውን ከምኡ ኣብ ናይ መልክዕ ኣይተሓዞን ነይሩ ሕጂ እንታይ ማለት እዩ ዋላ ትሽዑ ተነደፈ እንተዳሪእና 1997
سيلك أمانغو خلت حوات زقبرنا نتأممان سندي نير بزح كأهجوفات نيروخ ونخيلي نيروون حالن كلتني لنا نزارب نخيل جن بحافة شاسئلي نديفنا إنام على نديفنا أي تتجبرن جن دي تتجبرون المخنات قال ملشي ولا تكوينات لازم تسأتري تكوينات ندحر متسيخة أني تكوينات حجي أنت عينت كوينات يقاتي منا أنت عينت أجمع قاتي مواني إرترا إذا غا مرأيك دلي حجي معرة تكوينات إن جبرت كلاس إرترا تقوام كتجبروا تخيلني راديا مرجعات تجبر تخيل بايتوتات بقصالي تمريصهم وباء غلغلتهم كهبو خبركتو تي بوليتيكاوي عيوناي وشطاوي تي هومورك نبلو وشط بوليتيكاوي عيو غزاناس كنجبر كنسالاسل نخيل نيرنا دينا انتلنا حدا كنسالاسلو زي نخيل تي صدتاو هنتاتنا اب حدغا نير نامنت دارغا سلسته ربع حزبنا تفاناقيلو يخابت دوبات كاوشت ኢትዮጵያ ተፈናቀለሎ ካብ ቋማ ድራሽ ወጪው ኣብ ሃንገራት ይዝነብር ኣብ ማዕስከራት ፈሓፋሒሉ ኣፈቆደ ጫካታት ዝነብር ዝነበረ ህዝቢ እዚ ኮሚሉ እንከሎ ካልእ እቲ ብልዕልዩ ነቲ ሃገር ዘጋጠማ ፀገምካ ኣብ ግምት ክንረና ሕጂ ተን ፀገማት ናይ ደገ ፀገማት ጥራይ ይኮናሉ ካብ ውሽጢ ኢቶም ሕጂ በቲ ቅዋም ዘይዳህሰሶም ነገራት እንብሎም ኣብ ውሽጢ እቶም ሰበ ስልጣንና ዝተፈጠረ ፀገማቱን ይዞም ብጉጅለ 13 ንሪኦም ድሒሮም ኣብ መንጎት ናይ ኩናት ናይ ተንበርካኽነት ምልክት ደርአዩ ድሒሩን ምስርዓት ወያነ ብምስጥራዊ ደረጃ ልዝብ ዝገበሩ ሰባት مسكوم انترينا سي حدغا نيروا ايتا هاجر معناته حدغا نبل حجي منغستنا يمفراس عقاب ايرترا عغرغر ناي مفتار شجر طراي توغا ابدوب زغبر زنبر ايكوننتي من اسي برت حيزو تسلفون صار ويان زغبر زيكونس زوم حيلتا زياتومون ايرترا بيس اب عغرغر متاو منغست مفراس سرعه البو مغبار تزلو سرعات ألبوم ناي مقبار مسرحات كايدون يرمين سلازي تي أب حلاف النز نبرة منغستي إرترا ويتجيزيو منغستي نبلوت منغستي إرترا بسلطان زنبرة شعو ناي قدني نزيهم كلهم بوليتيكاوي عيغزا زياتهم كونزفهم ناي قدني جيبزي مسامة معنا أنا personally قونع مقدي أدولو كندي جزي خوسن نيرو أبزغ نكاتا عن خلنا كندي جزي خوسن نيرو موز حجي مدسكال نبلون جي مدسكال نبر موقاد يكونن حجي أمونغو موقادن مدسكال نزلو في اللي ردو نغاري حجي أم مدسكال سقع معاس موقاد تغينوخه سلامتاي دي قلت دولو خلتا نغارات كتامت ستغليخا أبتي بوليتكا والرأيانا يتحبر السم مالتي موقاد ندحر كوينو كومبليت لحقا منغستايد ليناني وي قواما يد ليناني مشار نحنا كمزينا مالتي تاي مالتي حجينا ديكتاتوريا وسرعات وينا ولك امل خنت نابكال انفت نغيدا لنا مالتي وينا بحدا ميليتاري جونتا اتينا بقى انا ادغزاكم بدبلناكم كيدو اينا نخيد مالتي دسكيلو ندحر كوينو ግን ቴምፖራሪ مالتي زي توسنه غزي تهاجر بزغاط ما صغم دسكيلو لوز مالتي اجيتي قوام طراي دي كونه كلهم توم مدبات عيو وشط نبلوم لمعاتاو نبلوم بوليتيكاوي مدب عيو نبلوم حزباو سرحات نبلوم بزح دبلوماسياو سرحات علو خالوت بزحات تهاجر كم منغستن كم حزبن كبروم زغبوم نغرات بمولهم زيوم كدسكلي حجي ابغلا هاجرات تمطن نايتي زغاطم شجر فالالي مطن نايت شجر يوسنو معناته مطن نايت شجر طراي دي كون عقم نايتن هاجرات ونوسنو عقم نايتن هاجرات كنبل كلنا حجي اعتراض نبر عقم وتدروا عقم ناي بجت عقم ناي لوجستيك عقم هابتي قال نبلهم زنبوملهم يومنا بقمت كنرئهم كلالنا كالاي تمكرو نبلهم نغرا سالساي درجه تمكرو نبلو اوكي تمكرو ناي موغا تمكرو نيرو ايتي سورا اعتراض نبلو ايتي سراوي تغدالاي نبلو ግን حجي بزحاشه ملكو ويانا منغستو خوينو نهزبي ኢትዮጵያ موبلايزد غيرو كساب 3-4 شح سراويت اب ግንባራት بزمناوي ወታደራዊ ሳይንስ አሰልጢኑ بزمناوي ናይ ውግ አጽዋራት ዕጪቁን ተዳ اب ግንባራት መጸካል ለኾይኑ እቲ ኣብ ሜዳ ዝነበረ ተጋዳላይ ሓይሊ መخአ ድቆሰለ ድሰንከለ ገለገለ ውሕዱን ዓቅም ዝነበረ ንዑ ተኣኻኺብካ ጥራይ ክትምክት ኣይኮነን ሕጂ ከምኡ ኣዝዩ ክንዱ እኳ ተደይኮነ ንዑ ዝማጣጠን ዓቅም ክህልወካ ኣለዎ ዘመናዊ ተተኮስቲ ከድሊኻ እዮም ዘመናዊ ወታደራዊ ሜላ ከድልየካ እዩ ምክንያቱ ሕጂ ናይ ጉሪላ ውጋ ይኾን ካን ትገብር
ከምቲ ሜዳ ኩልኻ ትገብሮ ዝነበርካ ናይ ሰውራ ውግእ ኣይኮነን ኣብ ጣዕመካ ቦታ ትኽቱኻ ኣቢልካ ቀቲልካ ልጊስካ ተልግሶ ነገር ኣይኮነን ሃገር ኢኻ መንግስቲ ኢኻ ግንባራት ዶባትካ ትዓፅለካ ሓደ ስድሪ ፀላኢ ሶሊኹ ከኣትወካ ይብሉን ተኣቲብካ ከፍርሰካ እዩ ሶ ኣብ ከምዚ ዓይነት ናይ ምጥምጣም ኩነታት ዝኣተወ መንግስቲ ሕጂ ተዓቕሞ ወሳኒ እዩ ማለት እዩ ተመክሮ እውን ኣብ ቦትኡ ኣሎ እዞም ኩሎም እዚኦም ኣገናዚብና ደማሚርና እንተርኢናዮምሲ ኤርትራ ዓቕሚ ነይርዋ ድዩ ነዚ ኩሉ ዝዓቕሚ እዚ ሕጂ ተዓቕሚ ኢትዮጵያዊ ዓቕሚ ጥራይ ኣይኮነን እቲ ድመፅእ ዓቕሚ ናይ ደገ ሓይሊ ኣሎ ናይ ደገ ሎጂስቲክ ኣሎ ናይ ደገ ኣዝዮም ተረቃቐ ወታደራዊ ሳይንስ ተማሃሩ ከይተረፉ ናይ በዓል ኣሜሪካ ብሳተላይት ተደገፈ ውግኦም ዘካይዱ ነይሮም ኣብ ልዕሊ ኤርትራ እዚ ኩሉ እንተደኣ ርኢናሲ እቲ መንግስቲ ክወስዶ ዝነበሮ ስጉምቲ ቆኑዕ እዩ ነይሩ ኢልካ ክትወስድ ትኽእል ኢኻ ሶ ኤርትራ ነዚ ንምምካት እንተደኣ ኮይኑ ነቲ ዝመፀ ፀላኢ ዕላማ ናይ ወያነ ሓንትን ንፅርትን እያ ነይራ ኣስመራ ኣቲኻ ነቲ ስርዓት ተልግሶ ሳሕል ከይድካ ድራርካ ትገብር ድሕሪኡ ንዓኻ ዝመስል ስኢልካ ፑፔት ገለ ትገብራኡ ኣብ መጨረሻ ትኸይድ ማለት እዩ እዚ እንተደኣ ኮይኑ እቲ መንግስቲ ከዓ ከም መንግስቲ ነዚአን ክምክት ክኽእል ኣለዎ ማለት እዩ ሕጂ እቲ ሚዛን ኢና ክንሪኦ ዘለና ተዘጋጠማ ነቲ ሃገርን ዓቕማን ወቅቲ ከዓ እቲ ግዜ ትማሊ ኣብ ኩናት ነይራ 30 ዓመት ሙሉእ ኩናት ደይኮነሲ ዝቆሰለ እግሩ ኸማን ናይ ቁስሊ ቅራፍ ደየንቀፀ ተጋዳላይ እንደገና ካብኡ ዝኸፍዕ ዓይነት ኩናት ክገጥመካ ከሎ እዚ መንግስቲ እዚ እንታይ ክገብር ወይ እዚ ህዝቢ እዚ እንታይ ክገብር ዓብ ሕቶ እዩ ውሽጣዊ ፀገም ከዓ ኣጋጢሞ እዩ ክሳዕ ደብዳቤ ተላኢኾም ንኢሳያስ ከነልግሶ ተኽስዶ ተብሉልና ዲኹም ተባሂሎም ተሓቲቶም እዮም ግን ወያነ ነዚኣ ቁልቁል ዝኣፋ መልሲኦም መሊሶም እዚ ክንዛረቦ ዘይንደሊ ስለምንታይ ከምዚ ሞት ሕፂ ዓዊልካ ዘይብከ ሞት ሕፂ ስለ ዝኾነና ካብ ውሽጥና እሞ ዕድሚኦም ሙሉእ ነቲ ሰውራ ክቃለሱ ፀኒሖም መሪሖም ተመሪሖም ተቃሊሶም ኣቃሊሶም ናፅነት ደምፁ ስለ ዝኾኑ ንምዝራብ ዕረ ስለ ዝጥዕመና እዩ እምበር እታ መልእኽቲ ቁልቁል ዝኣፋ ናይ ወያነ ንሳ ኖ ኣስመራ ክንኣቱ ስለ ዝኾናስ ኣይትድኮሙ እዮም ተባሂሎም እቶም ጉጅለ 13 ንብሎም ማለት እዩ ኣስመራ ክንኣቱ ስለ ዝኾናስ ኣይትድኮሙ ኣየድልየናን እዩ እዚ ኢሳያስ ክነልግሶ ኢና ተኽስዶ ተብሉልና ዶ ትብሉናሲ ኣየድልየናን እዩ ኣስመራ ክንኣቱ ኢና ምክንያቱ ወያነ ሽዑ ዕዳን ሒዝዎም ነይሩ ዓቕሞም ዓብ ነይሩ ዓለም ከኣብ ጎኖም ነይራ ዘይተኣደነ ፀዋርን ዶላራትን ፈስስ ነይሩ ወታደራዊ ኣማኸርቲ ነይሮሞም بمولأن ساتلايتن راداراتن أمريكا قبل علي إيرترا يزنبيا نيرن أبي إيرترا نفاريد ديكوننسي عف كابس مران توتي إحنا نقربكم من تباهيلهم ويانا كهرو زهر مولو جزيء لأن هذي بإيرترا سنون وخيسوز من سيزي أفشلوا إيرترا أتوارش للتزاورت درس لزعاتات هبتس لزنبرا أمريكا روسيا لده حجزوا قال كنا تنتوق قيتات زي من سيزي جيجناس لزخونة تري زحجين زارولو زلنا من اسي جيجنا سلازخونه ودي جيجنا سلازخونه سنو نخيسو بتا زنبرتو زعكست برت تراباريونه صلا ازا افشلو اتي زغاطمه غيزين زغاطمه عقمن ازي اومينا كنمزن زغبانا سلازي منغستي ኤርትራ ازي اخغبر ناي قدن ينيرو خدس كللو وشتاو صغم اغاطيمولو بتحاد وغن كا دغاون علماون صغم اغاطيمولو دي هيروم زمصو تصابوتا زيوم أديهم تقولون أبتوانتي أنا على الله زلنا جن إيرترا أبتوانتي ختصاور زيت خلص أجمع قاتمه جن إيرترا كم هاجر أنت أخذ لك عقوينا إيرترا مالت كم يمن كم كالوت هاجرات كل لك عند حركوينا أي تصاور أنين جن إيرترا وين سلوا زخونة ترى أنت تصاوي روموز كينات زي إيرترا وين سلوا زخونة ترى أنت تصاوي روموز من إسين نقول زلنا حدي تصاويرو سعيرو أفشلو حجي اتمدسكال دبلنا عنتوي دخلت اونتاون الوتاون نغرات منيو اتمدسكال تمبراري اتموغاد نبلو اور ملغاس نبلو كن نحواري سلازي نحنا ملغاس يرانا مدسكال كن رينا ناي مدسكال مغنيات كا بردو نقبلو لنا ناي مدسكال مغنيات بغبو انت نردو لنا اذا منغستي ديكتاتورياوي سرعات كنقص للزلايو نابز بالامر كوسدنا يكئن حجي تميزان ناتنا يدوسنو مالته
هجي أبتي ميزاناتنا ما بأكل رأنا يو بعلنا نساتفو بعلنا نقبرو نقرس لذخونا مالك هجي مزيو مينا نحنا كم يجرنا هنا خلنا نتعرف أم نخل زوم حسابات جاتهم نتحسابات بالتقرأ يخلوا ولا حنت نقريب نتحسابات كانت تعرفهم كلا لنا مالتي انبرك قوام نماني هجي قوام سي تاي مالتي قوام ولا حتى تنتمي يدلين هم تعنتو يزبو يدلينا نفرق انبر قوام يدلينا نفرق قوام كدلن تخيلو خاني نمنجستي إيرتران نهزبي إيرتران أنا بدرجة عالم ولا بدفونا يتخبابينا بدرجة عالم ني إيرترا يبقى قدام النزد ليا مغنياتو بزو حلافنت زي تشكمت هاجريا ناي بزو حلافنت أبنقدو عم تشكم سواتيهم نتعنت ناي نتعنت ترجمو قا ديمقراطي كوي ناي نتعنت ترجمو بحق من محداري ناي نتعنت ترجمو نازي نسالاسا نربعة عمتات كيبلع خيستي مع أنتو تحاليبو تقالس هزبي بسلام نخنبر ممدمادي قالوا ولا حنتنا الشيء حلافنته منجستي إرتراكو سرقا مسرح تراي يكونن بينتو مسرح يكونن ويبيت مرت مسرح يكونن بوحدو هزبي إرترا بسلام نخنبر كمدمد كلالو منجستي إرترا انتاي مالتي اتي بوليتيكاوي مسرح وشت إرترا ولا زي سكفيهم جن حقاونت كلبسول لو منجستي إرترا نزغا سري حليت منجستي الجنة منجستي دي ديكتاتوري قرب لنا زخل مجمجم ميزان يبلنا ميزان كونف كانوا بلغلنا انتهى ناتو ديكتاتورياونت لأن السبات أنا خبزي أوراجاوي عليتاوي هيمانوتاو تحساس باوتسينا بقبو انت أبي إرتراو عينو رئينايسي ملكي عينايز منجستي ديكتاتور كبلو زغل جيزي خيل جيزي نبعلوس ديكتاتور كبلو يخيل دي ايموشنال وخينا يكوننا كنزارب وي حدا مينيستر ود عدنا سلازخونه وي حدا مينيستر ود روبانا سلازخونه يكونن ግን كم ثوره كم منجستي إرترا كم حزب إرترا تا يدغبر زلو نابو خيدو زخيل ነገር አለው ዲት መንግስቲ እዚ ከም ሓደ ሓብሮ አሕይ ወሲና ክንሪ ይግባና እንበር قوام دلينا نفرق اب نبور مستمرس قدامي حتونا قوامي اب حتوم كن اتي ندللينا مغنياتو مبصعون ايكونن زي مبصعون ايكونن ወይ ከምዚ ምምጣው ድባሃል ውን አይኮነን መንግስቲ ኤርትራ ክትግብረሎ ሓላፍነት እዩ ምክንያቱ ቀይዲ የሙሉ ካይዳ ንባዕሉነት መንግስቲ አይጥዕሞን ኮይ ንኣብነሲ قوام እንድሕር ዘይብልካ ኮይኑ መማሓደር ስርዓት እንድሕር ዘይብልካ ኮይኑ ሓደ ሃባኻ በዓል ስልጣን ምስ ሓደ ናይ ዓለም ናይ ስለላ ትካል ሚስጥር ሃገር ሕሊፉ ገበን ገይሩ ክትብል ከለኻ በይነ ሕጊ ኢኻ ክትቀፅዖ بين حقيقة تقطع مودي خاط فردو إسرع مدي خاط فردو حلفت دي خاط فردو بين خاط قطع تقل جي فلينا يمقطع حقكو أبتقوام تخاتتين معناته نصهم تبهم هجر مرح زلوا سب سلطان نبلهم كمانم كماي كما خاتكم بحق دي قطع سبات يكونون كم ترى زي جاي يكونون نعوم بفلين نت لما حضرهم ناي تحتات النت انت اذا حطيتهم انت كان محتاج نت اد قبرهم نعمت كل جزء حدا مينيستر ولا حدا بعد سلطان مسمصه كاب تحتات النت نت اخ قبرو زغل اب جزء سرحو نت هاجر كبل دسرحو ነገር دقبرو جيجاتات اي حطيتون يزبل ነገር አለው اذا حجبت قوام كسفر كخلالو اذا حقي حدا بعد سلطان وين البرلمان ابال ابصرح عالم كله دقبرو جيتاتات اذن اي حطيتوني اذن يحطيتوي بزح ነገር ይኻት እዚ ሕጂ ክህል ወለዎ ስለምታይ ንሓደ መንግስቱን ከም ማሕድሮ እንደኸር ኮይኑ ተቋም ጥራይ ደም ማሕድሮ ስለዚ ታይ ክብል ደለ ቋም ክህልወና ክንሰርሒና ክንዛረቢና ክንቃለሲና ምክንያቱ ቋም ንኽትግበር ትጠርዓሉ ነገር አይኮነን ቋም ንኽትግበር በጃኹም ባትብለሉ ነገር አይኮነን ስለዘድልያ ነታ ሃገር جيس ثورة إرترا من قستي إرترا زم تجادلت إنه بلهم حجب سلطان دلون تحتوتن لعلوتن نازخهم تيام تقاليسو قوام كجورو فتحن ديمقراطية معرنة كان قصو بإرترا إم تقاليسو مبر أم حرنيا دزارو وتادر هاوس إم تقرنيا دزارو وتادر وي تقرأ وي ساهو وي بلين دزارو وتادر كيوري كون المزيو إذا ديمقراطياوي سرعات كتسلا بإرترا حزب إرترا كم بهلون كم أمنتون لن نحد حدود خبابيرو بسلام كنبر الله زخل بسلام كعرف الله زخل بسلام مسموت ما بسلام تقبر الله عدو كاتهاجر زركب يوحد يبزح
ሃብቲ ናይቲ ሃገር ከዓ ብማዕረ ዝማቐለላ ሃገር ክፍጠር እዮም ክሰርሑ ዘለዎም ንኾሚኦም ከዓ ተቃሊሶም ሕጂ ካብዚ ወፂኦም እንታይ ክገብሩ ኢልካ ክትፅበይ ትኽእልን ኢኻ እዚ ካልእ ናይ እንትፍንቶ ዘረባ ገዲፍና ብዝረቡ እዚ ከምቲ ዓንተወይ ካብታ ናይ መቐለ እንዳጣሓኒት ተጣሒኑ ድመፅእ ናይ ፕሮፓጋንዳ እዚታት ገዲፍና እቲ ብኤርትራዊ መንፈስ ክንሓስብ ከለና ብናይ ኤርትራዊ ኣተሓሳስባ ክንሪኦ ከለና እዚ ንኽግበር እዮም ተቃሊሶም እቶም ተሰውኡ እቶም ዝሰንከሉ እቶም ዕድል ኣጋጢሞም ብሂወት ዝኣተው እዚኦም ካልእ ብምልኦም እቶም ትሰምዕዎም ፋብሪኬት ዝኾኑ ኣብ ውሽጢ ኤርትራ ዝተገይሩ ኤርትራ ንነፃነት ኣብ ተገብረ ቃልሲ ከም ኩለን ተንሶራውያን ናይ ዓለማት እቲ ክግበር ዝግብኦ ነገር ተገይሩ እዩ ኤርትራ ክሕለፍ ዘለዎ ነገር ተሓሊፉ ሕጂ ነዚ ኩሉ ውሽጢ ኤርትራ ክሕለፍ ዘለዎ ነገር ተሓሊፉ ናፅነት ካብ ጨበጥና ንድሕሪት ኣይንፀባፀብኒና ታሪክና ሰኒድና ጥራይና ንቅድሚት ንስጉም ምክንያቱ ንድሕሪት ዝምለስ ሕብረተሰብ ናይ ዓለም ስለ ዘየለጥ እዞም ንሪኦም ዘለና ጀርመናውያን ንብሎም እስራኤላውያን ኣርመናውያን ንብሎም ገለመለ ኣብ ዓለም ግፍዕታት ተፈፀሎም ኣብ ቀዳማይ ካልኣይ ውጋዓሎም ዋላ ማእኸል ግዜ ንድሕሪት ተመሊሶም ኣብ ምጉታት ኣይኮኑ እንዳኣቱ ታሪኾም ሰኒዶም ንመጻኢ ጥራዮም ድጥምቱ ምክንያቱ ኣብ መጻኢ ጥራይኻ ትነብር እምበር ኣብ ሕሉፍ ኣይነብርን ይወዲ ሰብ ዋላ ኣህዛብ ናይ ዓለም ኣብ ሕሉፍ ኣይንበርን እዩ ንመጻኢ ጥራይ ድንበር ምክንያቱ እቲ ዲያሌክቲክስ ዝምህረና እውን ኩሉ ግዜ ምዕባለ እዩ ዝምህረና ሓቂ ኩሉ ግዜ ለውጢ ኩሉ ግዜ ምዕባለ እዩ ዝምህረና ስለዚ ወዲ ሰብ ኣብ ናይ ፅባሕ ይድር እምበር ኣብ ናይ ትማሊ ታሪክ ጥራይ ድኸውን ናይ ትማሊ ከምዚ ጌርና ትማሊ ኣብ ከምዚ በሊዕና ትማሊ እዚ ሰሪሕና ኢኻ ትብል ሕሉፍ እዩ እዚኦም ፓስት ንብሎም ነገራት ታሪክ እዮም ሕጂ ፊቸር ኢና ንርኢ ፊቸር እንታይ ኢና ታንገብር ኣለና ብኤርትራ እንታይ ዓይነት መንግስቲ ክህልወና እንታይ ዓይነት ስርዓት ክህልወና እንታይ ዓይነት ቁጠባ ክህልወና እንታይ ዓይነት ሕብረተሰብ ክህልወና ጥራይ ክንሓስብ እዩ ዝግባአና ሶ እቲ ሎጂክ ንሱ እዩ ስለዚ ብዛዕባ ቅዋም ግን ዝገርም ነገር እዩ ቅዋም የብላን ኤርትራ ክብሉ ከለዉ ግን እታ ኣብ እንኮብ ዓለምና ብሰላም ትነብር ሃገር ከዓ ኤርትራ እንታይ ማለት እዩ ኣይገርመኩምን ቅዋም ዘይብላ ሃገር ኤርትራ ኢሎም ክህስዋ ከለዉ እታ እንኮ ግን ኣብ ዓለምና ሰላም ዘለዋ ተፈላለዩ ኤትኒክ ግሩፕስ ዝነብሩላ ሃገር ተፈላለዩ ቋንቋ ዘለዋ ሃገር ተፈላለዩ እምነት ዘለዋ ሃገር ግን ሰላም ዝነብር ህዝቢ ነንሕድሕዱ ድከባበር ህዝቢ ከመይ ኢሉ ላ ይመፅኡ እሞ ከምዚ ሕጂ ኣብቲ ታሪኻዊ መፃፅኣና እዚ ንባዕሉ ዓብዪ ምስላና ምልክትና ይኽብለኩም ደሎሞ ቴንክ ዩ መሊሰሉ ኸውን ተስፋ ገብር ካብ ናይ ፌስቡክ እዩ ሳሕልን ሳዋን ግርማ ሃገር እዩ ኣትዩ ደሎ ብዛዕባ ናይ ወያነት ክንደይ ፀንሕልካ ትሓስብ ወያነት ክንደይ ፀንሖም ኣብ ዘይትልቃስ ክፈሊጥካ እኳ ካብዚ ንላዕሊ ዓብዪ ስልጣን ኢልካ ትግምት በስ ዝመስሊ ዘለዎ ኩነታት ማለት ፀኒሖም ኣብ ስልጣን ኢልካ ትሓስብ ድያ እዋ ሕጂ ምታ ናይ ቅዋም ክትምልስ ፀኒሕካ ናይ ቅዋም ኮ ይኹም ምስል ፀኒሕ እታ ናይ ቅዋም ሓቲተልኩም እየ ቅዋም ዘለዋ ሃገር ምስ ንዓዓ ክትምልስ ፀኒሕ ኣይሰማዕኻዮ ናይ ቅዋም ወል አይ ቲንክ ኣነ እንታይ ምበልክዎ መስለካ ፅቡቅ እንዲ ሕቶ ፅቡቅ እዩ ግን ወያነ ካብ ስልጣን ኣሎ ዲ ሕጂ ኣብቂዑ እኮ እዩ ወያነ ሕጂ ኣካላዊ ምህላው ዘይኮነስ ወያነ ከም ስርዓት ምስራር ማለት እዩ ወያነስ ከም ስርዓት ምስራር ወይ ምቕፃል ንብሎ ነገር ኣብቂዑ እዩ ናይ ወያነ እዚ ኣብቲ ፖለቲካዊ መዐቀን እንድሕር መፂና ወያነ ከም ስርዓት ከም መንግስቲ ወይ ከም ሓደ ሰልፊ ወይ ፓርቲ ውድብ ግንባር ንበሎ ኣብቂዑ የለን ተወዲ ወያነ ሓደ ዲክታቶሪያዊ ሓይሊ ወታደራዊ ሓይሊ እዩ ኣትዩ ኣብ ናይ ስልጣን መቃን ኣብቲ ናይ ግዜ መቃን መፂኻ ክንደይ ግዜ ፀንሕ ተይልካኒ ኦልሞስት ወያነ እንድሕር ብፖለቲካዊ ተሓሳስባ ካብ ስልጣን ተኣልዩ ኣሎ ኮይኑ ተሪፉ ዘሎ ሕጂ ከመይ ጌርካ ንወያነ ተኣልዩ ጥራይ እዩ እቲ ኣካላዊ ናይ ወያነ ስትራክቸር ከመይ ጌርካ ተኣልዩ ጥራይ እዩ ምክንያቱ ፖለቲካዊ ሙሉእነት የብሉን ወይ ፖለቲካዊ ከጥንሖ ዝኽእል ዓቕምታት የብሉን ኣብቲ ሃገር ፀንቂቕ ወዲእዎ እዩ ስለዚ ምናልባት ሕጂ እንታይ ኣሎ እንተኢልካ በዚ ምዕራባውያን ንሪኦም ነገራት ኣለዉ ብፍላይ ብኣሜሪካውያን ዝረአ ነገር ኣሎ እዚ ስርዓት እዚ ብቂዑ ምዃኑ ተኣሚኑሉ ክንሱ ግን እዚ ስርዓት እዚ ሓደጋታት ከየብፅሐ እቲ ሃገር ፅባሕ ንጎ ገባሪት ናይ
معربان كينات قلصللو ወይ ከዳሚት ናይ ምዕራባውያን ኮይና ትቆልጽለሉ መገድ ሓሰው አምባል ይሰርሕሉ እንጂ አመንጎዚ ህልውና ናይ ስርዓት እዚ ዘሎ መስለካው ግን እቲ ተታሕይ ዘሎ እንተሪኢና ብዘይ ቀል ዓለም ብምዕራባው ዓለም ስርዓት እዚ ብቅዒ ከቀጽሎም ከም ዘይ ክልትናቱ ኩሉ ተዓሙን ተናህሩን ወዲይ ወይ ስለዚ ካል ዓቅሚ ይፈጥሩሉ ወሳቶም ግን አመንጎዚ ምናልባት እቲ ናቱ በአካል ምርአይ አስማት ናይቶም መራሕቲ ሚኒስትራት ገለፍት ቤተ መንግስት ትርኢትኸውን ግን ትናይ ምግባር ዓቅሙ ናይ ወያነ ተወዲ ወያነ ሕጂ ተዋጊ እዩ ኣብ ኢትዮጵያ ቀትል ክእል ሰላማውያን ሰባት አንስታ አርብቶት ቆልዑ ቤት ትምህርቲ ሆይሎም ሰላምፋው እዚ ክትቀትል ትኽእልኻ ማንም ሓደ ድኹም መንግስት ዝገብሮ ነገር ትቀትል ኢኻ ወላ ሓንቲ ተማሃሮ ሰላማዊ ሰልፍ ወፅኦም ኢልካ ትርሽኖም እዚ ናይ ሓደ ድኹም ስርዓት መግለጺ ናይ ሓደ ሓያል ስርዓት ግን ነቲ ፖለቲካዊ ዘይርጉእነት ናብ ረብሑ ክቀይሮ ዝኽእል ስርዓት ሓያል ትብሎ ኣብ ውሽጢ ኢትዮጵያ ዘሎ ዘይምርድዳ ኣብ መንጎቲ ህዝብን መንግስትን ዘሎ ሕቶ ዝምልስ ተኸውን ስርዓት እዚ መሊሱ ከዓ ኣብ ረብሑ ዘውዕሎም ተዝኸውን እዩ መንግስቲ ወይ ሓያል ስትሮንግ ትብሎ ትኽእል እንተደኣ ቀዳማይን ካልኣይን ክፍሊ ዝመሃሩ ተማሃሮ ዳውን ወያነ ኢሎም እምንን ተደሪቦም ኣብ አዲስ አበባ ብብሬን ገይሩ ኣጋዚ ጦር ዝውድኦም እንድሕር ኮይኑ ስርዓት እዚ ኣብቲ ዝደኸመ ባይታ ናይቶም መንግስታት ንብሎም ኣብ ዓለም ኣብቲ ዝደኸመ ባይታ ኣሎ ማለት እዩ እቲ ዝደኸመ መንግስቲ ቆሚ ይድገብር እቲ ዝደኸመ ስርዓት ቆሚ ይድገብር ለኪሙካ ዝኸይድ ማለት እዩ ስለዚ ወያነ የለን ወያነ ወዲ እዩ ብፖለቲካዊ ግምገማ ወያነ ወዲ እዩ ካብ ስርዓት የለን ተተሪፉ ዘሎ ሕጂ ወያነ ጠበንጃ ገይሩ ታንክታት ገይሩ አዲስ አበባ ሱቅበሉ ተወጪኹም ቀትለኩም ናይ ምፍርራህ ዝኻኒ መንግስት ኻደ ይኮነ ሓደ ሽፍታ ድገብሩ ሓደ ሽፍታስ ንሓንቲ ዓዲ ለበት አቢሉ ገዛ አኽእል በሓንቲ ክላሽ ሓደ ሰብ ንሓንቲ ዓዲ 4-500 ገባር በሓንቲ ብረት ገይሩ ሰጥ ለበት አቢሉ ከገብሮ ምኽእል ወርቆም ዘምቶም አንስቶም ዘምቶም ንብረቶም ዘምቶም ስርዓት ወያነ ቆም ይድገብር ዘሎ ኻል ወላ ሓንቲ ነገር አይገበረን بدرجة ፖለቲካው ትንተናግን ወያነ ከም መንግስቲ ወይ ንጽባሕ ንግሆ ወያነ ባህል ስርዓት በቀጻልን ኢትዮጵያ በዛ ዓመታት ክገዛዩ ትናቱ ፖለቲካው መደብዒ ከዓውተ ኢልካ ተሐስብ አይተፈና ናይ ግዜ ግን ተወዲ ወያነ ሎሚ ኮነን ወያነ ወዲቁ የለና ስርዓት بدرجة መንግስት ማለት እዩ بدرجة ህልውና ግን ወታደራዊ ኃይል ሎ ወላ ሕጁን አባይ ፀሐይ ቀረባ ጊዜ እንተ ሰምዒኻ ወታደራዊ ጅንታ ከምዝናይ ደርጋ ዓይነት ሚሊተሪ መምሕዳር ወታደራዊ መምሕዳር ከተኣታቱ ኣብkom ሻባሽው ብለው እዚ ናበይ ይወስዶም እቲ ኣብ ውሽጢ ኢትዮጵያ ዝካየድ ዘሎ ህዝባዊ ዓመፅን ብደገን ብውሽጥን ዝግበር ብረታዊ ቃልስን ክሳዕ ኣብ ማእኸል ኣፍንጮም መፂ ስለ ዘሎ ነዚ ንምምካት ሃገር ናይ ግድን ያ ወታደራዊ ምሕደራ ህዝዋ አይ ቲንክ ዝተወደአ ግዜ ናይ ግዜ ጉዳይ እዩ ከመይ ጌርካ ንስርዓት ዝተኣሊ ድሕሪ ቅድሚ ግን ዓቢ ፖለቲካዊ ኢሹሎ በኢትዮጵያ ክንፈልጦ ዝግባና ወያነ ምልዓል ጥራይ ደይኮነ ንኢትዮጵያ ትበሃል ሃገር ከም ኢትዮጵያ ከመይ ተቐጽላ ኸኣኒ ሲዛዓቤ ብድሆን ዕዮ ገዛኒ ናይቶም ኢትዮጵያውያን ነዛ ኣብ ምምላስ ዝሰርሑ ዘለዉ መስለኒ ብዙሓት ኣሉታዊ ጎንታት ኣለዉ ናይ ኦሮሞ ጉዳይ ኣሎ ናይ ኣምሓራ ጉዳይ ኣሎ ነዚ ኣረኣያታት ዝኣጽቢብካ ዞም ኩሎም ተቃወምቲ ሓይልታት ኢትዮጵያ ኣብ ሓደ ፖለቲካዊ ተሓሳስባ ከተምጾም ኣይትኽእልኒኻ ግን ኣትሊስት ሃገር ናይ ምድሓን ኣብ ዝብል ፖለቲካዊ ዕዮ ወይ ፖለቲካዊ ኣተሓሳስባ ናብኡ መጺኦም ሃገሮም ከድሕንሉ ዝኽእሉ ሓደ ዓቢ ኦርጋናይዜሽን ገይሮም ስልጣን ክርከቦ እንተዘይኮይኖም እዘን ድሕር ገይሮም ጽባሕ ንግሆም ሞቲ ምዕራባዊ ሓይሊ ከዓ ነዚ ሪስፖንሲቢሊቲ እዚ ክወስዱ ይኽእሉ እዮም ኢሉ እንተደኣሚንሎም ከምታ ወያነ ኣምቦ ምስ በፅሐ አሜሪካ ፊሽካ ነፊሓ አዲስ አበባ ሆቴል መንግስቱ ደውጸቶ ናይለ ማርያም በቃ ወጻ እስዮም ካአቲዮም ዝባሃለሉ ሰዓት ርሑቅ አይኮነን ዘይ መህዋህ ጥራይ ቴንክ ዩ ማይ ፍሬንድ ገዳስነት ናይ ዝቕዋም ዝበልካዮ ሙሉ በሙሉ ኣብ ሓደ ገጽና ደለና ግን ካፍታ ንዓኻ ዝገርመትካ ዝሰማዕኸዋሲ ኣብ ኤርትራሲ ቅዋም የለን ግን ታሰላም ዘለወን ገለግን ሰላም ደይብለን ሃገራት ክልን ንርኢ ሕጂ ዝወልጣባ ኣብቲ ፍሉጦ ልዕልና ሓጊ ናይቲ ህዝቢ ድዩ እሱ ዲ ተቆንዲ ረዋሒ በቲ ቅዋም ኣለና ድብሉ ሰባት ፈጽሞም ኣፍልጦን ክብረትን ልዕልና ሓጊን ደይብሎም ሰባት ትርኢ
بتا حدا شنخ كاب زعبانا هنا خنزارب ولا كات دحر بايتا دقلس كيا تقوام زي تقبر له مخنيات اندا قلس كا غلخا دي اللي كله جن ابلع لنا حقي زلوم سبات تريخي موزسي افلطو لعلنا حقن ويكا اب حدا written dead document or otherwise known as constituency او اسك قرب قلب لنا خمي قرنا خنفلالي نخيل نع ساعة حتى thank you طبعا مستا باشا برز حتى تناطيق خاب افليت بلي ግን አንተ ትንክፍ አቢልካ ነርካ ብዛዕባ ሓንቲ ጽቦት ነገር ተዛረብካ ያስ ወያነ ሳብ ኤርትራ ዲሞክራሲ ክህሉ አይደልን እዮም ዲሞክራሲ ንብሎ ኢንስቲትዩሽንስ ኒ ኣብ ኤርትራ ብውርጭ አገባብ ክትከል አይደልን እዮም ትብል ዘረባ ተዛሪብካ ነርካ ሞ ምናልባሽ ኣብዞም ተቃዋምቲና ዝብሉ ኣብ ውሽጢ ኢትዮጵያ ዝንቀሳቀሱ ዝተፈላለዩ ሓይልታት ወያነ ዝምውሎም ዝወፅእ ዘረባታት አለ ወላ ኣብትናቶም ውዳበውን ከምቲ ዝድለ ክሰርሑ ከም ዘይትደልውን ዝዛረቡ ወላ በዓል ኣረጋይ ሓጎሱን ዓዊሉ ዝዛረቡ እዩ ሕጅስ ወላ ከም ተቃዋምቲ ወድሓን ሕሰብ ሃይፖቴቲካሊ ስኒ ከም ሓደ ወድዓውያን ማለት ሓደ ኣብ መሬት ለውጢ ከምፁ ዝኽእሉ ምንቅስቃስ ሓይሊ ክገብሮም ኢላ ትሓስብ ነራ እንተትኾንስ ስለምንታይ ኣንዕኦም ወያነ ዋላ ኣብትናቶም مسارعهم كم تزدل خطونكرو زي الدنيا ولا تسارعهم سي effectful كون كمان ايتدلنيا شاتو من بعلم كم مارو كلو معناته نجي تمبزحتو سبن ايردوني نزيهم كم جيب عين السبات ولا نتسرعات نحر كاب سلطان وريدو سني ازياتن كتوكو تدليوم ويسا ندليوين ايلا نحر تاجحهم الله خوينا نعوم كم حدا أقدس structure حزم كي موتو نحن تشرح كويناس نتخالص أو خلص كفود ده يكون نهردو مالسني نعاتهم كمان حدا ديمقراطية من قصاص حركة تكون دخولو كابزي دليل تومسني حفشاتنا تا أجندة بعبي زبر هيكون حتى سمتهم كم بعد أرجع حقوس إذا دارا كمان نتي صراحة زار مطلع هو يارس حفشة يرتون أكون ديمقراطية خلو أنا جلس نحنا خنهلا وأنا كمان كنهر لهم يطلعون كمان عايش الدنيا. بس نبعد ساتهم كساحة زجاجيش انتهي من كلام. نبعداتهم أو مسهم داسر حو يسويانا داسر حو كمانه ولا لو تخنا متسين عليهم حسبوا ما هايبوتيتيكالي نعاتهم من الحر ستراكشر كحس زي جليم كويناس كردوا عيقبوهم بقى لا جماعة تناي نويح رأيت أجندة نويانس كجهاد عيقبوهم النعام يعشان يعانون كانت ترديات كمانه. I think نايسب مرداتا خابسب نفسب فلالي عقموني فلالي كالي تحسبهم نجاراتن تبلوم نجاراتن أبزناي بوليتيكا عالم بزاك يجي نسوات بتزولو ترايحون كانت لقاء بتبايتا تقولو نجار كتلقاء تكلال لك تاي مالتي سب بزولو زي كونس بزقبرو ترايحات كتلقاء زقبا حدا نسي ويانا نمنتا علامة يخوم تقبر ردو نجاري حجي كردو زيك الدايلما زوتو سوالو نامنت أبي إثيوبيا حجي قال زراعة نجارات اللواتي مرجع كوميشن الله مرجع يقبر قل غازيت أخا يصحفو قال بهال قال حجي كم الديمقراطية وقال زلو بو تراي دقاقة وحدا يكون زي حجي وشت لي مفلات مالتي أصبي كادي مفلات ويانا بملك انتري بيخاو ابزي ابا افريكا استرعي ديكتاتوريا سرعات كما ويانا يلم ايفن منغستو هايله ماريامون كمزي ناي ويانا تشانس هيغاطومون منغستو بتزامادي سلام كوينو ابت هاجر كند ويانا سايمحادر منغستو هايلو سلطان كاب دحز درغ زبال سرعات داي 1 كويناتيو تا لاست داي نبلغا بوغي ودي وات منغستي كي عرف 10 شوعات عمت اب كوينات ورو كوينات زنبره منغستي بتزامادي ناي ويانا كن زحاشه عدل زحاشه ولا بمعراباوያን كمان حاجز مالتي سابورت ዝግበረሉ ገለ ዝኩሉ ደም አሜሪካ زحاشه تاعشو من يرو ግን ኣብቲ ንብሎ ዘለና ፖለቲካዊ ምሕደሩ ግን ባዶ ማለት ንምንታይ ኢደ ይርድኦም ትብል ትመረዲ እንተ ኣስተፈላለየ ኮይኑ
تفلالي تحساسبا زلوهم سوات كم زلوها اخنا امنا لنا فوق قال بمدنقاب زخيد الله قالن كا كنت عنتو يزولكو حمام الله مالسي زرئي ناي زرئي وين عليتنا ورجال نبلوم نقر الله قالون ኤርትራስ ዝኸደቶ መገዲ ኣብ ግዜ መግዛእቲ ገለ እጃም ዝነበሮም ዜጋታትና እሞ ድሕር ናጽነት ኤርትራ ኣብ ኤርትራ ፖለቲካዊ ነጻነት ድሰኣኑ ብኤርትራውነቶም ከማን ኣብ ተዓዲ ከምብሮም ዝኽእል ትገበኖም ማለት እዩ ከቢድ ስለ ዝኾነ ፈሊሎም ድጸንሑ ወይ ፋልል ኮይኖም ድጸንሑ እዛ ነቓዕ እዚኣ ስለ ተረኸበት ሕጂ ዲሞክራሲያውን ባእታታት ኮይኖም ክመጽ ኢሎም አንጻር መንግስትን ዝሃገርን ዝሰርሕሎ ሕጂ ብግዜ መግዛእት ከዓ ካልእ ዝሰርሑ ዝነበሩ ብሳልሳይ ደረጃ ትሪኦም ከዓ እዚ ሕጂ ዋጋ ዕዳጋ ደይብሉ ምስ ወያነ ሓቢሮም አንጻር ህዝብን ሃገረ ኤርትራን ዝሰርሑ ሰባት ኣለዉ ሕጂ መለክዕታት ናይቶም ሰባት ብዙሕ እንተዳኢለካ በዞም ደረጃ እዚኦም ውሕዱ ክንሪኦም ንኽእል ኢና ግን ሕጂ ፕራክቲካሊ ከምዚ ሕጂ ዝበልካዮ ናይ ኣረጋይ ድብሎ ኣረጋይ ጎቢዳ ገለ ድብሎ ወዲ I don't think so أنا حجز ودي انتاي علامة أخرى أنا يردأنني ولا حدا جيتنا في يوتيوب سمعي في يوتيوب صدق نقر كنت عارف ترى السمعة مثل كان الشيخ زلال في السمعة قال أي أنا النتالو عدي قال زبل زاربو نقر له حجي نعو أنا بزنا يزخون يكون ملكي بوليتيكاني يلون كزاربو يدلني مهنياتو كله تدي جورو أنا النتاوي مالسي ولا نتوم بصوتي دبلوم نسو ولا نتوم بصوتي دبلوم أبتوسن أواخ مسوم كسرح تعنيحو بجنزب بجلا كمزي أنشوا مرعوت مش سلك مرعوت نبلو نجار له وكمونا نحدهم زت حنا خلوا سباتهم حجي تسأل أنت ريخان هاتو ولا خمزي ناي بوليتيكا عمدنيا هتقبرو تخيل عندها كمزي انترتين كجبر كان عخاجله ولا تي بيرسونال داتا ناتو تاريخاون كومو مالتي اب تقالاساين مالت تقالاساين ايتم صوني حجي بحافشا السئل زغن ويانسي فولت دي ما يفولتون ويانه اب ኤርትራ ዲሞክራሲያዊ ስርዓት ክትከል ከም ዘይደሊ ምክንያቱ መንግስቲ ኤርትራ خيل አይደልን ዲሞክራሲያዊ ስርዓት ቅዋማዊ መንግስቲ ተተኺሉ በኤርትራ ፖለቲካዊ ምርግጋ ቀጻልነት ዘሎ ፖለቲካዊ ምሕደራ ከተእቲ አይደልን ወያነ ነዚአን ከይፍጸማ ይሰርሐለን ነዚአን ከይተፈጸማ ዕግርግር ብሰንክ ዚአን ዕግርግር ንኽፍጠር ይሰርሕ ስርዓት ወያነ እዚ ርዱ ነገር እዩ እዚ ጂሶይልካ ፖለቲካዊ ትንታና የለካ ትምህርቲ ይለካ ንፍሉጥ ወያነ ኤርትራ ቅዋም ክንደፍን ክትግበርን ፍጹም ካብቶም ቁጽር ሓደ ኮይኑ ድቃወም ንሱ ወላውን ዝዓቅሙ ኩሉ ሲሱ ድተቃለሰ ወያነ قوامه منجستي إيرترا خمس عيدلني لذي ولا ونمخصص كتعمه ويانا بعلمنا أنكو قوام دي بالله أو البرلمان دي بالله أنكو زي قلة دي بالله بايتو دي بالله ندابله أبزي أتو دفت سرعاتي دي بس كم دخول تاريخ هذي أما إيرترا قوامه منجستي ترى أتخيلا إيرترا مرجان ترى أجيرا إيرترا دخول بوليتيكاوي عيوتاتان ترى أبو قبة السلاسلان كاب حدا مدرخ ناب حدا مدرخ كاب ذل العالم مدرخ ندانة أرت ندحر كيدا أبت خوابي كتكال كم زي كونس أصبي أصلا دفلت سرعة ويانا نزيهم كتعنا أطفلهم ليتن معلتني سريعوا ولون ريحوا ما أنتهونكم أبتا ذراي كائناتي حق منجستي قوام سنيديفو كتكبر مش بشاب إنها اللو خلو يتقينات واللعوة مغنياتو إذا كتكبر مرجعات لذي نبرو ويانا كسرحونا ينبرو مغنياتو تي ليجيتميت نولو سرعات منجستي كفت أرزقل بزوم نبلوم ذلو بوليتيكاو مسرح سلازخونو مالته لذي نخال أي معرف نسال ساي معرف أبز علماء ومدرخ إيرترا المخصصون نذي أتومي زي ناي سو أو مسألة نريهم ناي مرجع قداي نريهم ناي ديمقراطي دو انتايدو بهالو يوم بمولهم كم حتى زوم تقوم بمجد ويانا كالو تنجرهم لذن تجبر دي أتن من جست إيرترا المخصص لقط عمم تناهيدي لذي تعلماء نتصوري ويانا يقول حدا إيرترا مرجعان قوام النخين الدف ذكالخل ويانا نالبات زوم حجي تقاومتي إنا دبلو نالبات أنا أيردومني أيبني أصبقهم فلتوا يمدن من يوم كتم تقاومتي كريستوفول فروق كنفلا اليوم علنا من يوم تم تقاومت نبلو مسم من يوم من يتقاومي من عنداري
منيو زرقنيا منيو عليتاوي منيو راجاوي ولا بزح نجار تريو نجار الله مالته إذيهم كلهم ديش حزلوا جن عقرقر نمفتاري بقى عقرقر مالته كو قيد ألبوي عقرقر مالت هو كتير عقرقر مالت كان منبر نبذي منبر دسجاجر كاي سلازي استفل عليه والكسبات بوراجات تمصم بعليه تمصم بهايمانات تمصم بقبيلة تمصم قال بوليتيكا والرأيهم كعقر زبلوا قال يوم أزيانيم تبلهم تقرأي تقريني تبلهم استفل عليه ملك عند ودكات حبر السب كلنا نحدو خمد التفانين يخاطبوا زي كم مدى بيمسرحوا لزلوا ويا نمبر كابزومنا هناسي من يجي بوليتيكينيا تبلو وي من يتقاوم تبلو أبينا يتقاوموا مدرخ له أبينا يتقاوموا مدرخ ترى يكون أبينا يدرجة خلو تبقعاتنا تسابي بتسحله انت عينت اورجانيزيشن الله انت عينت وداب الله انت عينت مسرتات الله ابينا يدرجا بتحم كنتاي يقبر له زي سئلكا انتو فنتي تلكا ግን خذ نفسي معهم زي فولت يكونن ግን مبزحتهم بدرجه سبنا بيرسوناليتي انترينا انت لكعناهم ግን زم زبلكوها باكل نفلطهم زرانايهم قاليهم ميليشيا سبنا يذنبروا قاليهم امنا يدرج حلافነት ነበሮም مستهزب تمححيلهم تخحادو أبتي مبقول تولد عدهم كملسو زي كله حجي مزن صلاة زخوينهم نالبا سوى سلطان خوينهم تروحانو وحلافنة حيدهم متشم بوليتيكا وسلطان كل نجار يشفنا لك بخومو مجدي تعد خاطو زحلمو زلو سباتهم كانوا ولا حمتي تاشو ما يكون ولا انتم عبيت نقولهم اميدا ايرترا تاريخها وسحته دفصوا سبات بحزب زحتتهم بنفس وقف جزاء بنفس وقف جزاء إيرترا ودحتتهم كلهم والاتهم عبيت قدايمين نقولهم كم قال حد جزء شموم نرقحهم تدارينا كلهم تحتتهم مخنياتو أمير إيرترا جبروه جبنا له دحرمي إيرترا جبروه جبنا له أزوج أمس جبروه جبنا له الجول سويانا أتيهم جبروه جبنا له يوم كلهم دم أمريكا تحتتهم من برزيهم بوليتيكينياتات وينايلوت هواريات أمريكا تحسبوا ما يسمعونها جمالي تتقاومي أبدو حدي كلا يتقاومي وي كلا بهانو زعين التكال اللوم أبكم زنك أساقسو حزب إيرترا يمولهم علامهم بوليتيكا مدبعيهم كأزن مثل أب إيرترا إذا منقست إذا خدبر قاوموا له إذا خاني إيرترا دربحيو أب إيرترا قوام كجبر كأنسو مثلون كل نجار بقالسي يدركب بتكابو دركب نجار يعني أب إيرترا مرجع جبر مثلها مالت نزخون يكون إيرتراوي مسؤول يخزاره أب إيرترا قوام حقي إذا حقي زي أخيدا نامي أيروه كتبلون هذا منقستي مثلنا كل إيرتراوي ناتي ناتكا ما كلنا إيرتراوي يعني قوام مارمو يكونن قوام سئلكا زي كير زي لوط أيكونن نعمت لو معامت لا قوام منقستي أطلقوا نعمتها أزي كل على الله يلكام كتقاوموا تخلي خام مخنياتو ليسر حكا تقول كالو قوام كندف زحاشة ديمقراطيا وملكة كهلوه وانت حتى خانة منست إذا حجي ساعاتون وقتون كتقورو جن مثل كإمالته قوام بممتقو وي بما ملكتشا وي بطرعان لمتسع يكونن بقالسي مثل نايتيز بغال كله تهزبي بحق خمهادر تزم حدروها بحق خحتت حتاتن كهلوسي نوري أبزو خونا نجر الله أبزو خونا مالته أب إمنت بوتاتات الله ومن مستوى تكالات الله أب كل نجر حتاتن كهلونا يقدم بحق أنت تأيد كخا كل نجر سلام يزخو كالجن أنتو بيأتي باشاي زبالكا تي ميراكل نقولو نجر الله مالسي قوام زي بلنا خن السناسي كم تصوم زبلنا قوام زي بلنا هاجر كونشين زي بلنا هاجر ግን ሰላም መንግስትን ህዝብን ተራዳዲው ሰላም ወሒሱ ዝነብር ህዝቢ ዋላ ኩሉ ወጻተኛ ንዑደት ንዙረት ክኸይድ ከሎ በኤርትራ ከም ኣብነት ናይ ዓለም ገይሩ ናይ ኣፍሪቃ ደይኮነስ ከም ኣብነት ናይ ዓለም ገይሩ ዘምፃ ዝኾነ ይኹን ፖለቲካዊ ነውፂ ወይ ፀጥታዊ ስግኣት ዘይብላ ሃገር ናይ ቅሳነት ደሴት ኢሎም ዝገልፅዎ ሃገር ስለምንታይ ይመፅእ እዚ ሕጂ ግቡእ መልሲ ነቶም ከምኡ ዝብሉ ኣካላት ማለት እዩ ህዝቢ ኤርትራሲ ቅዋም ከይነደፈ بقوام ذنبر هزبي جنتاي مالتي تتحساسبا مالتي ابى تحساسبو حقها تحسن حقها خبرن ببهذه الدرجه
ወሪስዎ ዝዓበየ ሕብረተሰብ ስለ ዝኾነ ይኻል ወላ ሓንቲ ይኮነ እዚ ብኸምኡ ጌርና ጀስቲፋይ ተገበርናዮ ዝሓሸ ኮይኑ ይመስለኒ اوكي نايدا بيروقراسي ستايا اذا حجي بوليسي حديث اوطينا بلعلي رسا لمن الوصي وصيو انتاي يزان انتاي تاسمون لك انتاي دهايون لك انما انتاي مكفوق له نايدا بيروقراسي كاز تقبروا زلها تعري حنت حتى جا حجي الله خلق زولت حتوسي اصح قبل الكادلي وياني ابو قربا زي حجي زي اي سلافاي كينات بوليسي اي سرحن ብፍላይ ንኤርትራ ክሓንቕ ዝሓሰበት ኣብ ትግራይ ፀገማት ትፈጥር ኣሎ ስለዚ ዝቕየር ኣሎ ዝብሉ ብዙሓት ደቂ ትግራይ ኣለዉ ነው እቲ መንግስቲ ከዓ ብዕሊ መፅናዕቲ ጌርና ኣለና ኣብ ቀረባ ዝኸነፍልጥ ኢና ዶ ከነፍጠኩም ኢና ዝበሃል ነገራት ኣሎ ሞ ብዛዕባ እዚ ትብሎ ተለካ ቆርጣ ፍልጦ ተለካ ይቐኒለይ ፕራይም ሚኒስተር መለስ ቅድሚ ምሟቱ እዚ ሕቶ እዚ መፂን እዩ ሕጂ ሓድሽ ሕቶ ኣይኮነን ንኣብነት ዝከረኒ ኣብ መቐለ ኩሉ ግዜ ንገልፆ ትግራይሲ ዝሓሰበዎ ካሊእ እዩ ነይሩ ሕጂ ኣብቲ ምሕሳብ ከምዚ ሓጂ ድበልካያሲ እቲ ዘለዓልዎ ኩናት እንተዝዕወቱ ነይሮም ኦልሬዲ ተዓዊቶም እዮም ስለዘይተዓወቱ እዮም ትግራይ ኣብ ሓደጋ ወዲቓ دي سلازي تعوتو بحصيرو اغلالصاسي بقليل تግርኛ ኩናት ኣብ ልዕሊ ኤርትራ ሓሳቦም ዝነበረ በ3 ወርሒ ጉዳይ ነይሩ ኣብ 3 ወርሒ ካልእ ፖለቲካዊ ለውጥ ምራኣና ወይ ሃዋሁ ምራኣና ማለት እዚ ስለዘይ ተግበረ ግን እቲ ንኤርትራ ደሓሰቦ በቀሊል ኣዘራርባ ኣብ ትግራይን ከባቢኣን እዩ ዋላ ንኢትዮጵያ ከማን እቲ ማእኸል ሃገር ዘሎ ኢትዮጵያስ ብዙሕ ንዑ ኢንፍሉዌንስ የብሉን ኣብ ትሽግር ማለት እዩ of course አለውፍቲ በሀገር ደረጃ በመንግስት ደረጃ ገለት ሪዮ ቆጠባው ጸገም ሰንኮደ አሰብ ናብ ጅቡቲ መኻዶም ኣብታ ሃገር አጋጢሙ ዘሎ ናይ ዋጋ ናህሪ ናይ ዶላር መውዳ ናይ ዕዳጋ ለቅልቅ እዚ ኩሉ ክድምሮ ከልካ ታ ሃገር በሓፈሻ ዘጋጠማ ጸገም ኣሎ ግን ትግራይ ከም ትግራይ እንተሪኢኻ ትግራይ ሓንቲ ዕጾቲ ክፍለ ሃገር ያኮይና ታይ ማለት እዩ ብሙሉእ እቲ ኣብ ትግራይ ዝነበረ ምንቅስቃሳት ናይ ንግዲ ናይ ህዝብን ምርኻባት ብሙሉእ ምስ ኤርትራ እዩ ኩለንተን ዋላ ኩሉ ግዜ ዛረበለን ያነተን ከተማታት ናይ ትግራይ እንብለን ወይ አልዋና ድብሎ ንሳቶም ተን ከተማኦም መቐለ ዓድግራት አክሱም ሽረ ዓድዋ ዚኣተን ብሙለን ኣብ ሓፂር ርሕቀት ምስ ኤርትራ ያን ዘለዋ ኣብ ናይ 70 ኪሎ ሜትር ኣብ ናይ 80 ኪሎ ሜትር ኣብ ናይ ታዝነውሕት መቐለ ዝብልዋ ናይ 100 ገለን ኪሎ ሜትር ኣላ ብዝተረፈ ግን ብሙሉእ እንተን ከተማታት ኣብ ፍንጫ ኤርትራ እዮም ሕጂ እንታይ እዩ ቲ ኩሉ ኣብ ትግራይ ዘሎ ምንቅስቃስ ካብ ሕርሻ ዝርከብ ፍርያ ዝርከቡ ማለት እዩ ካብ ናይ ከብቲ እንስሳ ዝግበር ንግዳዊ ምንቅስቃስ ኣብ ውሽጢ ትግራይ ብሙሉእ እዚ ናብ ኤርትራ ዝዓለመ ነይሩ ኾታ ብሓፂራ ዘራርባ ኣብ ትግራይ ዝግበር ዝነኣሰን ዝዓበየን ምንቅስቃስ እቲ ቀረባ ናይ ንግዲ ማእከልናቱ ዋላ ብወደብ ደረጃ ከማን ኣገልግሎት ክረኽበሉ ዝኽእል ናይ ማሳዋ ወደብ እጂ ምስ ከምኡቲ ኢኮኖሚያዊ ተቆጠባዊ ምንቅስቃስ ናይ ትግራይ ህዝባዊ ምንቅስቃስ ናይቲ ህዝቢ بملؤ مس إيرترا إنيو نقدم مس إيرترا يقطبوا مس إيرترا تتحازي هجى حدا هم عبنا تهيبك هجر مكاين عمنا مس ما أكل هجر إثيوبيا زلوا مزمدنا أبتي بوليتيكاوي محدرة أو مستيك بهجر درجة أكلنا إثيوبيا بمخانم أنت زي كوينو أنتي واحد زخونة نقداوي ركبي زلوا مزيتي كم تقلب كم ما أخل هاجر إثيوبيا المسجد أف زملكت بربرة زملكت قال ماله تدي كوينو كالو زم نزمناوي نجار كوعلو زخولو من قصاصات ندادن واللون قالوا بملو بعصب مساوي مثل مس ما أكل هاجر إثيوبيا خراخبهم تا زنا أسد هاب تجراي نقع حون تيلنا هذا نجادي هاب تجراي نقع حو أكيبو كشيء نزحر كوين أسمع مرة هيدي شيء ذن نمحرددو علاقتي أباقي عبلن كوتا بمولو تنقص أساسنا ينقد اللو تيدو لكا ناب إيرترا يتزقرب نيرو أبو منقص أسكا نيرو تهزبو بفلا تنشوعات عمت ناي سلام كنتاز نبرنا لنجيزي كساب 9 شوعاتن مالتين إذا كنتاز زي immediate المستغير بكوينات جن بمولو أتي ناي تقراي ناوتا دراو معسكري تغير بمولو تقراي زبال وتا دراو معسكر كويني كاب حمارا جميركا بمولو إذن كتماتات شاف أب حدا تلقى عند اللواتن كتمهم
كمانات تبتاتنا يكونان أب حدا ترجع لإرترا مبرق أو شنخ عند الله بملو بناتهم مبرق أو شنخ بملو إنزن كتمات زياتن الميتين ناوت تدرام عسكريين تغيرا أب تختما ناي هوتيل من قصاص هيترئنيقا ناي ماكاين من قصاص ناي تاكسي من قصاص يلن بملو تمن اسي تقراوي زبهان صراح عدل سلازي اللي بتقراي بملو تفاناقيلو ويتسديدون معكل إثيوبيا يغيرو قالوا بأديس أبابا قالوا بعد الهرم قالوا بعد نازريت دريدة فاحيلو تمن اسي انت خاطر احجي بعد قرات هوتيلات تعسوه على مساري دوصو قال دشنالو سئيل استعصو نقداو من قصاص زيبلو أزين زختما زحتلا ختماتات خاتم حجي اب حاطير اوان ويانه بتزوج او چرحون اي 3 ورح سلازي تعوته اذا صقم زين داغفح مسكده ددغو بزمن اسين سدت اثيوبيا نسودان نقله عقلو تصبيبو مسكده تختما من قصاص سلازي يبلو تعدتات من قصاص سلازي يبلو بتبتون دخنت አለው بتبتون درقلو مش كله زي دماميركات من اسين ناف سدت فحم سبله حتوتات እንዳበዝሐነት ካለ أمرج آخر التشحن حمشتن بنا إثيوبيا قواصرا شحن شعتن 97 حنت عباي ملكت هارياتهم يعني تجارب فمرج أنا يكن جيت جزيه نبلا بزيرو تشنفهم ويتسعيرهم له شعوت آيت غيرهم أبسلطان بصن حلو أواني ويانا يا عباي ملكت يعني را شعوتهم عبيت عدز بهالهم ذات مالك عمران حتتون هاي لمريم ثم عبيت عدز بهالو بملهم حتيتهم نابي يمودقينا عباي حتو زنبرتها مقله نابي إنا خنودق الحزب رئينا لنا تمالي كم تقبروا له كم ديلكمو جن أريكم يجبوا ملسيبو بحالي هم أبسلطان كتسيلكم جن كساعة معاسينا هنكتسل نخل بهم مزنا اعتراض له قد دايلي تودولنا بزي فنجي باتي فنجي زم حواتنا اعتراويان دم الله يخمنا أبزي تعرق درجات تحكمنا أزي بعد ما هابوهم سلام هابونا حدا نقر قبورنا يلوم حتى قريبهم ملس انتا يلو ملسو شقركم شقرنا اي ردعنا اي او قروا جزيه خنفتح اينا قال مليل وم كيدو قلت انا مفتحي بروجرام تا زرا اخايا ناي سلام حمشتدو ناي مدنقار ني ارترا ننوح جزيه جهو حسكا ادقيمكا نت منغست مودع نابزبلكا استغاغي بوليس خيدو ملس جيت حتى حد شاي كونن نسو يتحطو ويانه اتزلع على سقوم توسيدي اتزلع على سقوم تبالتك بأواج درجة منغستي ارترا خاب سلطان كنلقسو إنا يأويجو إذا أواج زي كل لابسي قبرون عبدوش تعصبت حمش عمد قصلي تانيه المنغست زي بكوينات كنلعلو إنا يو كوينات مخان مسابقة بمعبرسب حالم بخصتات بستفل عليه ملكو خان منغستي ارترا جهو حيزون حزبي ارترا جهو حيزو من اسي مزبيزنا دو قال ذو كل درأنا لعلن تحتن زبطرتنا ويانا منغستي ارترا معلاوي نير حجي معلاو تبهال قال يدبلك الله ذا معلاو تبهال قال عينت زغفه معلاو تبل قال اواج كيتوصاي تخلينا already ويانا اتزلع على سقومتي ابل ارترا اويجيو كاول على وجاي كلمه مونتاي لا ايدا ازي يجي مغلص نسمعو دلنا أباي صحيح بتحدو وجن سبحات بتحدو وجن جيرال صادقان بتحدو وجن هاي لماريام دسالين كا بلد بلو بتحدو وجن بچق دبلوم زلو نجر ترينا انت خوينلهم كابتي وصيوم اتيومو زلو ارعوت ناي صبابا خوصو مس منغستي ارترا خمادا مودو يدليلو تامو مدومات نبلا بادم خنبكم تقاومتنا ارترا هابونا وي بوحدو كاب ارترا طرزوم سلام هابونا تبادم خنبكم حدا نجر نجبري حجي بعد ما قلت جزيه نمزاتي اتتحيدا جوا اتتحيدا انكلود ايرترا بتناسلك بعد ما مالتي زحر بتقول تردا كان تقينا بعد ما كم بعد ما ايرترا ابي ايرترا بسنك بعد ما جهو تتحيزنا مالتي لازم يتي ناي جهو متحاز علامه ناي ويانا at the end of time تدا تعويتنا منغستي ايرترا نعلو نحنا منغست المقلن تكل كابزوم اب ኢትዮጵያ ዘለው ናይ መሳፍንት ስርዓት ንወጽ otherwise ግን ንባድመ ከምጅሆ ሒዝና በዓባያን ኤርትራውን ጅሆ ሒዝና መጨረሻ ባድመ መደራደሪት ክንገብራይና which means እዞም ኩሎም ተቃወምቲ ሓይልታት ናይ ኢትዮጵያ መንግስቲ ኤርትራ አፈልፊሉና ደሎ ክንዓግቶም ዘይካልና ዝዋን እዚ ሓደ ነገር ክግበር ኣለዎ ስለዚ ባድመ ክንበኩም ولا وانا انا كم سمعه ጽንጽንታ ዝብሙሉ ማዓስከራት ናይ ስደተኛታት ክንዓጾ ዞም ስደተኛታት ንኤርትራ ክንሰጎም ባድመ ክንበኩም ዞም ተቃወምቲ ከዓ
ወያነ ዕጭጭ አይብሉኒ ዋላ በሚስጥር ከማንቶም መራሕቲ ተቃወምቲ ዝበሃሉ ናሃና ሃዲሞም ወፂኦም ኣብ ቤልጅየም ኣብ ሆላንድ ሎምበር ያውን ሰሚዖማ ኾኒኦም ተስፋ ገብር ግን ወያነ ኣይሓፍርን ኣብ ሓንቲ ኣውቶቡስ ከምዚ ናይ ሳታይ ኣውቶቡስ ኣኪቡ ንመንግስቲ ኤርትራ ክረክቦም ነዞም ተቃወምቲ ሕፍር ኣይብልኒ ገይርዎ ካዮ ንሕጂ ተዓቢ ምልክት ደምሓይ ኣሎ ስለዚ ኣብ ከምዚ ዓይነት እዩ ዋጋ ዕዳጋ ዝገብር ዘሎ ስርዓት እዚ ማለት ከዓ እታ ናይ መጨረሻ ካርታ እያ ካልእ ግን ኣይ ዶንት ቲንክ ሶ ዳዕሮክራሲ ወያነስ ድሕሪ ሕጂ እቲ ናይ ኩናት ትበሃል ኩናት ተገይሩ እኮ መንግስቲ ኤርትራ ካብ ስልጣን ብሓይሊ ክንዓልዎ ኢና ኢሉዎ እዩ ሕጂ ካልእ መንግስቲ ኤርትራ ዘይንፈልጦ ብሃዋህው እንተዘየለ እዚ መንግስቲ ንኤርትራ እንተኮይኑ ግን ቀደም ኣዋጅ ተኣዊጅዎ እዩ ቀደም ክመውት ተፈሪድዎ እዩ ቀደም ካብ ስልጣን ክለዓል ብወያነ ተፈሪድዎ እዩ ካልእ መንግስቲ ኤርትራ የለን ንሱ ከዓ ኣይተኻእልን ስለዚ ኣማራፂ ናይ ወያነ ካልእ እዩ ባድመ ሂብካ ተቃወምቲ ናይ ኢትዮጵያ ምስጓብ ብውሕዱ ናቶም ሬዚስታንስ ኣብ ትግራይ ዘለዎም ሬዚስታንስ ሓይሎም ኣንጻር እቲ ማእከላይ መንግስቲ ኣብ ኢትዮጵያ ዝመፅእ ሓይሊ ዓብላልነቶም ዘረጋግፀሉ ዕድል ካብ መንግስቲ ኤርትራ ድጋፍ ክወሃቦም እዮም ድሓቱ ታንኮ መፍትሒት ከዓ ንሳ እዚኣ ግን እታ ናይ መጨረሻ ሰዓት እያ ትረኣዮም ዘላ ኣይ ቲንክ ብኣና እንታይ ዓይነት መልሲ ንቦ ንመንግስትና ይድምልከት ግን በብውልቅና ንሓስቦ ነገር ክህሉ ይኽእል ይኸውን ኣነ ኖእ ክብል ይኽእል ይኸውን ንስኻ እዎ ትብል ትኽእል ይኸውን ብሓፈሻ ግን እሳ ካልእ ትመፅእ ነገር የብላን ምክንያቱ ንሓደ ሞት ዝፈረድካዮ ሰብ ቀቲልካዮ እንደገና ካብ መቃብር ኣውፂኻ ይትቀትሎን ኢኻ ምክንያቱ ሓንሳእ ሞት ፈሪድካስ ቀቲልካዮ ኢኻ ስለዚ ወያነ ከዓ ንሻዕብያ ሲ ሓንሳእ ሞት ፈሪድዎ እዩ ድሕሪ ሞት ምፍራድ ካልኣይ ሞት ምፍራድ የለን ምናልባት ኩናት ክእውጅ ድብሉ ከማይ ቁርብ ድኽም ዝበለት ተሓሳስባ ዘለና ሰባት ኣለና ግን ኣብ በይናይ መለክዒ ኩናት ክገብር ወያነ ሕጂ ትቅድም ተገብሮ ኩናት ዘይተዓወተስ በዚ ሕጂ ዘለዎ ደረጃ ወያነ ምስ ህዝቢ ኢትዮጵያ ተናቢብዎ ዘሎ ናይ ፖለቲካ ኣናብባ ምስ ኤርትራ ብሰፊሕ ኩናት ከኣቱ ኢልካ ምሕሳብ ግን ከምዚ በምዑትካ ምፅዋት ማለት እየ በምዑቱ ዝፃወት ሰብካ የለን ናቆሚ ዳዕሮክራሲ ኣይ ቲንክ ተረዲእካ ንክከውን ተስፋ ገብር እሞ ሓደ ክልተ ክንሰምዕ እሞ ክንውድእ ኣለኹልኪ ክስቆረና ብዝኽእል መንገዲ ብዘየሻሙ ዝኾነ መለክዒ ክትሪኦ ከለካ ወዲኣባ ዝገልፆ ዘሎ ዕቃበ ብዘይብሉ እሞ ከዓ ከማና ኤርትራ ማለት ኣነ ወዲኣባ ክገልፆ ኣይክእል ይኸውን ከምቲ እሱ ዝገብሮ ዘሎ ኣስተዋፅኦ ንኣስተዋፅኦ ከዓ ዝያዳ ክቕፅለሉ በዚ ኣጋጣሚ ከተባብዐ የደሊ ከም ኣነ ከም ምክትራይ ወዲ ጣባ ሓውና የቀኒልና ዝሃብከና ክጥምቱ ከለዉ ሲ እዞም ወዲ ጣባ ዝገለፆም ብምሉኦም ብኣካል ከም ኣነ ከም ዝረአናዮም ኮይኑ ትስማዓኒ ማለት ሲ ወያነ ሲ እንድዒ ኣነ ናቶም መግለፂ እኳ የብለን ሽም የብለን ንዕኡ ገልፆም ብጥቕልል ዝበለ እዛረብ ዘለኹ እሱ ግን ብዝርዝር ስለ ዝዛረበ ዘሎ ኣብቲ ዝርዝር ረኺብኩም ኩልኹም ተኸታተልቲ ናይዚ ገዛ እዚ ወይ ከዓ ናይ ኢፒኤልኤፍ ህድህ ቪዥን ብሽሙ ከዓ ዝዛረብ ዘለኹ ንወዲ ጣባ ከመስግኖ ወዲ ጣባ ሓውና ወያነ ነዚ ናይ 98 ዓመተ ምህረት 1998 ኩናት ክጅምሮ ከሎ ብባድመ ኢሉ ወይ ከዓ ደው ኢሉ ዝጀመሮ ዶ ይመስለካ ዋላስ ካልእ ኣጀንዳ ነይርዎ እዩ ኣብቲ ልዕሊ ኣፍልጦ ናይቲ ከማኻ ዝኣመሰሉ ኤርትራውያን እናትካ ዕሙቕ ዝበለ ኣብቲ ቦታ ስለ ዝነበርካስ እስኪ ዝያዳ ከተዕምቆ በዚኣ እስኪ ንእሽተይ ቅሬታ ግበረለይ ምናልባሽ ኣታ ሓውሲ ርኢቶ እንድያ ግን ኦልሬዲ ካብኡ ላዕሊ ክትመጣ ይትኽእል ኢኻ እቲ ሓሳብ ግን
እቲ ወያነ ናይ መጨረሻ ካርታ ማለት ኣብ ናይ ፖለቲካ ብልምድ ትዛረቦ ነገር ኣሎ ካርታ ይስሕብ ኢኻ እዚ ብዙሕ ጆከርስ ኣለዎ ኣብ ናይ ፖለቲካ ከምቲ ወያነ ከዓ ምናልባት ዞም 52 ድም 55 ናይ ካርታ ቁማር መፃወቲ ንወያነ ግን ዳብል ተዋሂቦ ሳላቲ ናይ ኢትዮጵያ ሽግር ምብዛሕ ማለት እዩ تعدلو سفيح ويعني بزح كارتات يخسر تصنيع بوش 25 عام حنساب علي تجاجوم حنساب بهيمانو تجاجوم حنساب ببهير تجاجوم حنساب مريت بزي مصو ነገር የለን ወያነ ብዙኾነ ግን ሕጂ ወያነ ታናይ መጨረሻ ካርታ ይስሕባ ዘሎ ሳ ማለት ነታ ሃገር ኣብ ወታደራዊ ደርግ ምእታው ማለት እዩ ወታደራዊ ምምሕዳር ማለት ትህጡጥ ግዜ ኣዋጅ ሜይቢ ንሽድሽተ ወርሒ ኢሎም ኣውጆሞ ነይሮም ቀፂሎም 4 ወርሒ ኤክስተንድ ገይሮሞ እዛ ኣዋጅ እዚ ብሰዓር ከይመስለኩም ወይ ኣዋጅ ዘልግስ ከይመስለኩም ኣይልግስን ታኡንኮ ባተንጠልጢሎም እዮም ክፀንሑ ዝኽእሉ ምክንያቱ እንተ ኣልጊሶማ ዕምሮኦም ክሓፅር ምዃኑ ስለዝፈልጡ ወያነ ሕጂ ዜሩ ዜሩ ኣብ ትሕቲ እቲ ወተሃደራዊ ደርግ እንብሎ ሚሊተሪ ኣድሚኒስትሬሽን ላይክ ናይ መንግስቲ ሃይለማርያም ዓይነት ማሕደራ እቲ ናይ ወያነ ጁንታ ክሕዞ እዩ እዚ ፍሉጥ እዩ ኣብ ቀረባ ግዜ ክንሰምዖ ኢና ማለት እዩ እዚ ሕጂ እቲ ናይ ላስት ቻንስ ማለት እዩ እቲ ናይ ላስት ቻንስ ናቶም ከኺዶም ዝኽእል ንሱ እዩ ሕጂ ኣብቲ ሲቪላዊ ዲሞክራሲያዊ ናይ ምርጫዊ ጉዳይ ቅዋማዊ ገለ ኣብኡ እዚ ተረስዑ ኦልሬዲ እዚ ተሓሊፉ ተወዲኡ እቲ መድረኽ ሕጂ እታ ናይ መጨረሻ እንኮ ዕድሎም ከተፅንሖም ትኽእል ሜይቢ እዚ ናይ ኤርትራ ሆምወርክ እንተ ደኣ ወዲኦሞ ብናቶም ኣተሓሳ ኣብቲ ናይ ኤርትራ ጉዳይ ክዘራረብሉ ወይ ሆምወርክ ዕድላት ክረኽቡ ተኮይኖም ገለ ግዜ ክመጡስ እቲ ወታደራዊ ደርግ ክውጅዎ ክእሉ እዮም እዚ ከዓ እቲ ኣዋጅ ብክልተ ዓይነት ክኸይድ እዩ ሜይቢ ብእውጅ ደረጃ ኣይክኸውንን ይኽእል ማጆሪቲ ሕጂ 99.9 ካብ ሚእቲ ኣይክእውጅዎን እዮም ግን ተን ኣብ ትሕቲኦም ዝነበራ ከም በዓል ዘን ካልኦት ናይ ኣምሓራ ናይ ኦሮሞ ገለገለ ኣብ ትሕቲ ኢህወደግ ዝነበራ ንምምሳል ዝቆማ ውድባት ንዕና ደስኪልካ ሙሉእ ብሙሉእ እቲ ብወታደራዊ ምምሕዳር ናይ ሕወሓት ነቲ ስልጣን ከብሕትዎ ክሓስቡ እዮም እሱ ክገብሩ ክፍትን እዮም ክሳብ ክንደይ ከኺዶም ይኽእል ከዓኒ ኣብቲ መድረኽ ምስ በፃሕና ክንሪኦም ኢና ማለት እዩ ካልእ ግን ኣብዛ ዓንተወይ ተዛረብካያ ሽግርስ ናይ ባድመ ድዩ ሕጂ ኣነ ሎሚ ኣብዛ ዘለና መድረኽ ኣብ ዘለና ህሞት ዝኾነ ይኹን ኤርትራዊ ጥራይ ዘይኮነ ዋላ ትግራዋይ ሽግርና ናይ ባድመ ከም ዘይኮነ ርዱ እዩ ባድመ ሽግር ኮይና ይትፈልጥን እያ ዋላ ብብዙሕ መለክዒ ክንዛረብ ከለና ከም ኣብነት ከይጠቃቐስና ኣብዚ ናይ ኣልጀርስ ኣብተገበረ ወይ ኣብቲ ቤት ፍርዲ ብወገን መንግስቲ ኤርትራ ዝቐረቡ ሰነዳት ተዳሪእኻዮም بوغن ويانا زقربوا سندات تاريخها بحد عين السند زنتاي مالتيو تيناي وجه على وعلو تيناي طاليان مغزات له غلغله زبحالو سندات منغستي اترا زقربن سندات بولن ويانا اسني كوبي غير قريبو ومنتاي لا يتصقم السند منغستي اترا زقربو بدرجوها ويانا كوبيناتو زقرب اندحر كوينت بيت فردس ويانا حتى ينبرن ابادم ናይ ባድመ ሕቶ ኣይነበሮን ወያነ ነይሩዎምን ኣይፈልጡን ባድመ ነፃ መሬት ኤርትራ ምዃኑ ይፈልጥዎ እዮም ንምንታይ ኣበይና እዋን ኣብ ናይ ሰውራ ግዜ ንምንታይ ክግልገሉ ኣብ መንጎ ክልቲኡ ውድባት ብዝነበረ ምሕዝነት ነቲ ፀላኢ ንምልጋስ ኣብ ዝተገብረ ቃልሲ ንምንታይ ክግልገሉሉ ይኣትወፁ ከም ዝነበሩ أصبيهم فلتوهم ولاون بيرسونالي بعلاتهم بدرجة مينسترال بدرجة سبب سلطان نويانة بعد ما نأترا مخانو واقع داقة خمسة أتون جريت أميم ولا دحرت فردون عند عدي عم تقبلهم يوم جمس كله زي ملكيتات بعد ما تمخنيات هيكون فعباي مخنيات ممسرات عباي تقرايات هاتسقم زياد ولدتات تسقم كا بوغنا نحنا خم إيرتراويان لإيرترا لإثيوبيا بخمين تمتا أويت ناي متكل في اللي أمونغو زغلت سلفي وي أمونغو زغلت ودبزي دحار كم منغستي كا مسقومه منغستي إيرترا وي منغستي إثيوبيا تباهيلهم دخلتو غنات مسقومو أمونغو خليتا مس إثيوبيا يكونن بأسنا مس إثيوبيا يكونن بأسنا مس حزب تግራይ يكونن بأسنا مس حزب إثيوبيا يكونن
ፅልእና ምስቲ ጁንታይ ምስቲ ናይ ማለሊ ዝበሃል ውድብ ወይ መሪሕነት ታቐንዲ ፀገም ከዓ ንሳ እታ ምምስራት ዓባይ ትግራይ እያ ሕጂ ብኸመይ ንስእላ ንኢትዮጵያ እዩ ንሕና ብመትከል ደረጃ ሕጂ ተጋሩ ስልጣን ስለ ድመፁ ሓሲድና ትግራይ ከም መንግስቲ ንኸይትቀውም ቀኒእና ኣብ ትግራይ ውጥን ቅልቅል ድብላ ፓላሶታት ስለተሰርሓ መቐለ ኤርትራውያን ቀኒእና ገለስ ከም መንግስቲ ንኸይቀውሙ ስኢልካ ብሕስድና ንሓስቦ ነገር የለን እዚ ገዛ ገዛ ፀወታ ናይ ወያነ እዩ ሰኢሎም ፈቐዶ እንዳስዋ ደውሪዎ ዕላል ገዲፍና ኣብቲ ቀንዲ ቁም ነገር እንድሕር መፂና ልዕሊ ኩሉ ትግራይ ንኽምዕብል ትግራይ መሰሉ ክረክብ ህዝቢ ትግራይ ከም ማንም ካልእ ኣካል ህዝቢ ኢትዮጵያ መሰሉ ብማዕረ ተራእይሉ ቤት ትምህርቲ ክስርሓሉ ሕክምና ክስርሓሉ ፀሩይ ማይ ስተ ክረክብ ከም ህዝቢ ከም ዜጋ ድማ ኣብቲ ማእከላዊ መንግስቲ ናይ ኢትዮጵያ ናይ ፖለቲካ ስልጣን ክጭብጥ መንግስትን ህዝብን ኤርትራ ዘይተሓለለ ደገፍ እዮም ገይሮም ነዚ እዚ ኣብ ታሪክና ተሰኒዱ ኣሎ ሰውራና ሰውራ ኤርትራ ድምስክሮ እዩ ባዕሉ እውን ህዝቢ ትግራይ ድምስክሮ እዩ ዝሓቅ እዚ ማለት እዩ ሕጂ ንሓደ ዝተቃለሰ ህዝቢ ንሓደ ንመሰሉ ንኽቃለስ ዝደገፍካዮ ህዝቢ ካብቲ ዝዋረድዎ ዝግለልዎን ዝንፈግዎን ዝነበሩ ካብቲ ዕድሜኦም ሙሉእ ንስደትን ንልመናን ተጓሒፎምሉ ዝነበሩ ህይወት ንኽወፁሞ ማዕረቶም ኩሎም ኢትዮጵያውያን ኣብታ ኢትዮጵያ ትበሃል ዓዶም መሰሎም ንኽሕለ ዝገበርካሎም ድጋፍ እዚ ኣብቲ ፅላል ኢትዮጵያ ኢትዮጵያዊነትን ዝብል ፖለቲካዊ ፕሪንሲፕል እዩ ስለዚ ህዝባዊ ግንባር ይኹን ካልእ ብዘይገድስ ህዝቢ ኤርትራ ብመትከል መንግስቲ ኤርትራ መሪሕነቱ ድማ ብመትከል ኢትዮጵያ ትበሃል ሃገር ክትቀውም ግን ኣብ ኢትዮጵያ ጥዕና ዘለዎ መንግስትን ስርዓትን ንኩሎም ብሄራት ናይ ኢትዮጵያ ብማዕረ ከሳትፍ ዝኽእል ማእከላዊ መንግስቲ ክቀውም ኩሎም ብሄራት ናይ ኢትዮጵያ ድማ መሰሎም ተሓልዩ ሽግሮም ተፈቲሑ ብማዕረ ክነብሩላ ዝኽእሉ ሃብቶም ብማዕረ ክማቐልሉ ዝኽእሉ ፖለቲካዊ ስልጣን ከዓ ብማዕረ ክማቐልሉ ዝኽእሉ ፖለቲካዊ ሃዋህው ክፍጠር ጥራይ እዩ ዝሰርሕ መንግስቲ ኤርትራ እዚ ከዓ ብመትከል ይኽሰርሓሉ ፀኒሑ ካብ ሜዳ ጀሚሩ ኣብ ተፈላለዩ ጉባኤታት ናይ ሰውራ ኤርትራ እንተሪኢኻዮ ብኣዋጅ ደረጃ ድወፅእ ነዚ ዘነፅር እዩ ግን ወያነ ያ ኣይቅበላን እዩ ወያነ ከዓ በንፃሩ ማለት እዩ በንፃሩ ንተወሰነ ግዜ ነታ ዓባይ ላም ትበሃል ዓባይ ላም እዮም ዝስእልዋ ወያነ ነታ ዓባይ ላም እንተን 15 እንተን 20 ዓመት ሓሊብካ ተኻኡ ዝተሓለበን ተዘረፈን ሃብቲ ናይ ኢትዮጵያን ትግራይ ትበሃል ሃገር ኣማዕቢልካ ትግራይ ከም ሃገር ንኽትቀውም ዘኽእላ ኩሉ ቁጠባዊ ፖለቲካዊ ዲፕሎማሲያዊ ዓቕምታት ፈጢርካ ኣብ መጨረሻ ትግራይ ከም ሃገር ንኽትቀውም ምግባር ኣብዚ ሕጂ ክልቴና ብመትከል ደረጃ ኣይንሰማማዕና ኣለና ማለት እዩ ትግራይ ኣብ መቃም ሕስድና ዘይኮነስ ትግራይ ኣካል ኢትዮጵያ ጥራይ ዘይኮነስ ትግራይ ምንጪ ናይ ኢትዮጵያ ትግራይ ኢዛ ኣክሱም ንብሎ ገለ ብታሪኹን ተመፂኻ ታ ኢትዮጵያ ትበሃል ሃገር ከም ሃገር ክትቀውም እንተኮይና መሰረታ ምንጫታ ትግራይ ትበሃል እያ ስለዚ እቲ ቀንዲ ምንጪ ዝበሃል ካብታ ዋና ኢትዮጵያ ትበሃል ሃገር ተፈንጪሉ ኢትዮጵያ ትበሃል ሃገር ክትቀውም ስለ ዘይትኽእል ኣብቲ ከባቢ ሽፍትነት ስርዓተ ኣልቦነት ምብትታንን ምቁራፅን ካልእን ከምዚ ናይ ካብ ሶማልያ ዝኸፍአ ፀገም ክፍጠር ስለ ዝኽእል ብመትከል መንግስትን ህዝብን ኤርትራ ኣይቅበልዎን እዮም ኢትዮጵያ ኣብ ምርግጋእ ሰላማዊት ኢትዮጵያ ኣብ ምፍጣር ንኸባቢኣ ብሰላም ክትፀሉ ትኽእል ኢትዮጵያ ኣብ ምፍጣር ግን መንግስቲ ኤርትራ ዝሰርሓሉ ዕማማዊ ጥራይ ዘይኮነ ፖለቲካዊ መርገፁ ስለ ዝኾነ ነዚ ብመትከል ምስ ወያነ እዩ ዝበኣሰሉ ዋላ እውን ኣብ ተፈላለየ ግዜ ኣብ ግዜ ሰውራ ኣብ ግዜ ቃልሲ ምስ ወያነ ክሳዕ ሕቆም ከብድን ዝተዋሃብሉ ስጋዕ ብረት ተማዘዝሉ ግዜ ብመትከል ደረጃ እዚ እዩ ትባእሲ ካልእ ወላ ሓንቲ ትባእሲ የብሉን ንሕና ሎሚ ትግራይ ንኽንፀል ብመትከል እንድሕር ተቐቢልና ተጋሩ ፀገም የብሎምን እቲ ናይ መጻኢ ዕላምኦም ሓቢኦሞ ዝኸዱ ኣጀንዳ ኣብ መጨረሻ ትግራይ ናይ ምፍጣር ሕልሚ ብወገንና ኣክሴፕታንስ እንተደኣ ሂብናዮ ትግራይ ምሳና ዘባእሲ የብሎምን ዓዲግራት ተጠሊምና ከማን ክውና ክእሉ እዮም ዛላምበሳ ተጠሊምና ከማን ክውና ክእሉ እዮም ኣሽንኳይ ዶባ ድማ ትሽግር ግን ንሱ ይኮናን ትሽግር ትግራይ ኣብ ምፍጣርን ዘይምፍጣርን ዘሎ ፖለቲካዊ ኣመለኻኽታ ኣብ መንጎ ክልቴና እዩ ንሕና ኪኖ ትግራይ ኢና ንሓስብ ኢትዮጵያ ትበሃል ሃገር ክትህሉ ኣለዋ ቶም ኣብ ኢትዮጵያ ዝነብሩ ተጨቆኑ ሕብረተሰብ ከዓ መሰሎም ነፃነቶም ተሓልዩ ኩሎም ቶም ዜጋታት ኢንክሉድድ ተጋሩ ማለት እዩ ኩሎም ተጋሩኦም ኣምሓሮኦም ኦሮሞኦም
ጋምቤላኦም ጎጃሞም ጎንደርኦም ብሙሉኦም ኣብታ ኢትዮጵያ ትበሃል ማህፀን ብሰላም ክነብሩላ ዝኽእሉ ሃገሮም ናይ ምትእማን መንግስቲ ዝተኣማመኑሉ መንግስቲ ዝተኣማመኑሉ ክንብል ከለና ከዓ ብሕጊ ዝተቀየደ ኩሎም ቶም ብሄራት ናይ ኢትዮጵያ መሰሎም ብግቡእ ዝሕለወሉ ሕጋዊ መንግስቲ ንኽቃወም መንግስቲ ኤርትራ ብመትከል ብፅንዓት ይልቃለሰሉ ናይ ባድመ ሽግር ኣይኮነ እዚኣ ክትግብር ይሰርሕ መንግስቲ ኤርትራ ነዚኣ ከዓ ብወያነ ቅብልቲ ኮነትን ስለዚ ወያነ እንታይ ይገብር ዘሎ ነዛ ብመትከል ትግራይ ንኸይቀውም ዝፃባእ ህዝብን መንግስትን ክድምሰስ ኣለዎ ኢሉ ከዓ መንግስቲ ምስኮነ ዓቕሚ ጥሬብ ዝበለሉ ሰዓት ከዓ ኣብ ልዕሊ ኤርትራ ምክንያት ክፈጥር ነይርዎ ስለምንታይ እንተበልዎም ባድመ ወሪሮምና ክብሉ ስለዘለዎም ስለምንታይ ትበልዎም በዛ ኣትዮምና ክብሉ ስለዘለዎም እዚ ምክንያት ናይቲ መዋጊኢ እዩ ተቐንዲ ዕላማ ግን እዞም ዝብለኩም እዩ ስለዚ ብምክንያት ባድመ ጌርካ ዓቕምኻ ተኣኻኺብካ ተደርዒኻ ንመንግስቲ ኤርትራ ተልግሶ ንኤርትራ ተፍርሳ ኣብ መጨረሻ ተዓባይ ላምካ ተሓሊባ ምስ ተወድአት ኣብ መቐለ ናይ ሃፀይ ዮሃንስ ቤተ መንግስቲ ትንሳኤ ንግስነት ናይ ተጋሩ ከዓ ኣብ መቐለ ቤተ መንግስቲ ይመጽእ ማለት እዩ እዚ ማለት ከዓኒ ከበሳ ኤርትራ ዝሓወሰ ቀይሕ ባሕሪ ባፅዕን ዓሰብን ዘጠቃለለት ሓያል ዘይትድፈር ካብ ናይ እዚ ኣይሁዳዊ መንግስቲ እስራኤል ዘይ ውሕድ ሓይልን ዓቕምን ዘለዋ ብኣሜሪካ ትድገፍ ንቀይሕ ባሕሪ ትቆፃፀር ኣብዚ ናይ ቀይሕ ባሕሪ ዘሎ ፖለቲካዊ ዓውለማ ንዕኡ ከዓኒ ኮንትሮል ትገብር ትግራዊት መንግስቲ ኣብ መቐለ ክትፍጠር ይትዕላማ እዚአን ከዓ ኣብቲ ጂኦ ፖለቲክስ ናህና መቐይሮ ከምፅእ ስለ ዝኽእል ኣብ ከባቢና ካብ ምንባር ናብ ዘይ ምንባር ከሰጋግረና ስለ ዝኽእል ነዚ ከዓ ብዕትበት መንግስቲ ኤርትራ ህዝቢ ኤርትራ ከዓ ነቲ ታሪኻዊ ኣፈጣጥራ ናይተን ሃገራት ነቲ ታሪኻዊን ኣሽሓት ዓመታት ክኸይድ ፀንሐ ኣቃውማ ሕብረተሰብ ናይቲ ከባቢ ንኸይዝረካ መንግስቲ ኤርትራ ዓቂቡ ይሰርሓሉ ኣሎ ትግርጭት ኣብዚ ድላዮም ሓሰውቲ ድላዮም ፕሮፓጋንዲስት ባድመ ይበሉ ገለ በሉ እዚ ካልኣዊ ኩሉ ናይ ባድመ ፀገም የብልናን ንባድመ ኣሽንኳይዶ ኤርትራዊ ክስውእ ኣላ ኣሽንኳይዶ ኢትዮጵያዊ ክስውእ ኣላ ካብ ክልቲአን ሃገራት ከማን ዋና ደይብሎም ኣኽላባትን ኣዱግን ኣብቲ ባድመ ዝበሃል ክሞቱ ኣይግብኦምኒ ምክንያቱ ዘካትዕ መሬት ኣይኮነን እሱ ዘዋጥጥ መሬት ኣይኮነን ብሳይንሳዊ ትንተናውን ኣብ ኩሉ ዓለም ተዳሪእና ናይ ዶብ ግርጭት ብውግእ ዝፈትሐ ሃገራት የለዋ ኣብ ታሪክ ናይ ዓለም ኣይተመዝገበን ናይ ዶብ ግርጭት ብዲሞክራሲያዊ መንገዲ መርትዖካ ሒዝካ ካርታትካ ሒዝካ ናይ ግዝኣት ክልልካን ስፍሓት መሬትካን እዚ ኣትኹም ኣለኹም ዝወፂኹም ኣለኹም መርትዖታትና እዚ ተባሂሉ ዜግነት ናይቶም ከባቢ ሕተት ቦታ ኣበይ መሓደር ነይሩ ብድያኑን በተተቕርቦ መርትዖታትን ምስክርነትን ዝውዳእ ጉዳይ ናይ ዶብ ጉዳይ ኩናት ተማዚዘን ክሳብ ሎሚ ኣብ ዓለምና ናይ ዶብ ግርጭት ኣጋጢሞንቲ ተዋጊአን ተሓንቲ ነቲ ሓንቲ ዓብሊላ ተመሬት ጎቢጣ ድሓዘትሉ የለን ኣብ ታሪክና ሃና ድማ ትማሊ ናይ 25 ዓመት ታሪክና ድሕር ናጽነት ኤርትራ ደጋጠመ ዓብሎ ነዚ ግቡእ መልሲ ክኸውን ዝኽእል እዚ ናይ ሓኒሽ እንተዳሪኻዮ مسحاب تفكرون يا حنش إذا ناي مسحاب نحنشون مغنيات هاي نبرون أمريكاويان يوم نيمناويان دفع فيهم إترا نفتي ناي كأي بحري أمونغو حنشين أمونغو يمنن إترا مكينات نقول لا كجبر تدليجن من قصة إترا وأنت حتصير سقمت سلزوسده كمان يمتسخم دلوت تدفي سلزوسده أمونغو يمنن إترا تفتر قونسي بسلام نخفت تحت ختمه دحرين عبيت فرد خيدهم كافر دخت وهاب كلاون شعور تزجر مقعن صاصي تخيلو مغنياتو تعباي حانش انت الان نيمن هبنايا ارتراويان امت كلهم زموتيوم قتاراتيوم عصفونيوم حرايا يبلونيوم سلازي نقصالنا بكينات كخدو سلازخونو نتنا بيت فرد سلازي يقبلوا كم افردوا تباهيلو عباي حانش نيمن توهيبو ግን መንግስቲ ኤርትራ ብግልባጡ እዩ መልሲ ሂቡ ንዓለም نزوم كلهم تسابعتنا إيرتراون قسمهم دسبرة رأسهم زدنا وساني هيبو ولقوا عبه عنش لو علاويت جزءاتنا مخانا دافلتنا يمن تتفريدو عرندات عملنا جن كابتي ناي محبر السبع عالم فردي أكن واتسيني نايلو أدك يسوى من قستي إيرترا إذا عبري كردين عنا مغنياتو تعلم حسيباتو زنبرت جنا خيدلدلنا خلنا بتن دلدل هجرات قروابتنا نخن ورر كهرم مستجبرة ميلاتات كا أفشلوا من قستي إيرترا إذا فشلوا مسحدرها خالق اللمس الذي نبره
زي رأنا بشم بعد ما قال قامت إذا نسيتي نخيت راي قال ولا حمت نجاري يقولون ودتا بايتورا بجزء عام نايف وقال سمع كان نجار الله يس إن شاء الله كا لخلص مدلوات كمي بنيو كجليل كاس الله مش كم دي نفسخات الناس حاولت حاسبوا نجار الله جن كم منجست ويانا جن أسألي وكينات مس إيرترا نوح خيب دول أمنتي هاي نظرنا تايد حسن نيرة كابتي باك جراوند ناتهم محزنات نبرو ركب صورة حزب إيرترا حزب تجري دجورو مدنقات كلا زغل قمة اتخاص ناي قلا مريحنات ويانا شعور جديد ورز نبره كان بعدنا يسيع عينز نبرهم تعب إكستريم زغنت حساس باب العلم راحتنا إيرترا ترى أم توسنة أكل جن تكينات كم ذي الجفو قال عينة بروباغندا وصل زنوري دنا غرقاي جن بحافشان نوح كم زخ خيب زبل النت هاي نبرة تاي مالته جن هذا كم بوليتيكيا عند حد كتحسب كوين كان تعلل السبات واسائخة ولا عم قال ولا أنت جاروخ تسمعهم كلها قال حلاف النزل لهم ناشتي عبيت يقولوا قال تي بمسرات عباي تجري از استيت كفتوا دليلهم يخونوا اجي معاسيو كونوس جن at the end of time تجارسي كتزغبرو نور جيغاتا تاوشتي ኢትዮጵያ ማለት بدرجه መንግስትስ تزغبرو نور ገበናት ከበቲ ገበናት እዚ معات كم زني هولوكوست جبن ينفصيمهم زي في الله بعد ولقا البابور زر مصنات يوم اكايدهم بجام لا سبات عند حرد كان لا قتلكا اب جدل مغحف قلبله بزح يتراي كم اورومو غيرومو دحراي لغنا بتلفزيون ام حرا غيرومو እንዳበሉ ከጋጩ ወድጎበሩ እዚታ ኩሉ ክትረኦ ከለኻ at the end of time ዝመሪሕነት እዚ ምስትሱ መርሐካ ወይ ድወከሎ ህዝቢ በሰላም ምስ ኢትዮጵያውያን ክነብሩ ከም ዘይክእሉስ شو عجزية تردينا عليه بحفشة تجارسي كم إثيوبياويان مستوم ستورو في إثيوبياويان كنوبرهم زي كل نحر كومو خينوس حدا نقدر كجبر اللون تا منجست مفتارة تواصل مالتي جي منجست خفاط بتوعينهم كان منجست إرتراها اللي هو اللون سيت على يوم نعم إثيوبيانا يكون إذا حجي عمتنا حيو تبقى اسم إثيوبيا أبتجي سلزمات أتاي إرتراس لزفشلته نقوله مس إثيوبيان كجاجو نريهم علينا بر مس إثيوبيان كجاجو عيدلين أما تشرشة راح يحمم كالجسو ولا بربعة قرص ولا بثلاثة قرص عيقدسوا مني لا تقاتلوا خص أنا حقنا ديليتهم عينا برا ويانا الجنتاي نيرو ناتاتهم جمجم أبتن كلتا ثلاثة عمد من منجستي إتراها أليوهم دهريتهم جزياو منجستي إترا تبهيلو أو دقومو ولا تي معت كراكورا لو نعم أبتي بيت منجست سمراي صنحوهم كتات إذا سكا خا مقالي نعم دمصم كل نجر بمقالي يزخيد أما مجرشا شعو ويانتي عيو غزانا إثيوبيا مسودأتو نعم مقالة عليلا كيد كلها زين إرترا قداي كأشعو ناب ريفرندم ناب قلن ناب عقرقرين كأتوني إرتراها بمدب كسرحوا لي نيرهم حسابهم يجي مس كله زيتات كتري أغلقها حدا جزيه كعوتهم كم ذيكل تحسبها جن بناساتهم كالكوليشن جن قناعاتهم حقهم يوم معناته ويانهم كتحسب كل خمالتي as a member ناتهم كون كتحسب كم ويانا أبال كون كتحسب تتواصل مساء منجستي إرترا اليوم أما أنا منجستي مفتار شعو خاب محرا خاب رومو خاب قلة تجالاجيلهم نبعلهم سترونج زخونة منجستي خبري معناته تهتز ميتهم اللو بمولو تنين بركنا إثيوبيا وسيدوم الله حجي كان بروم زغ النجار كجبرو اليوم مالتي تجراي كان بين أخذ تنبر كان زي تغل فولتيوم معناته أي بحري حوسوا اللوم نا بحر أفدقق اللوم اللو قلنا فتينا عرب بوليتيكا دومينيت يجبروا لهم تقدم من حبشة من قستي تاني عرب بوليتيكا ومن قصاصنا وعلى فلسطين قال انترفيرز جورو ذنبرة أقوم وخاتو خاني معناته العلوة إيد كجبت أم زخل بوليتيكاوي جيو بوليتيكس تخبابخ وننو خالو جي مسكم دي إذن وعلو حدا ناي إنكام يعني معناته
أو أنت لا تواصو اللوم كينو مراخب ونينهم تخيل بحرين تلا دقوا صروه سلامون رجعتون ربشون السم تلا تحتهم كينو تعلم كأن عاتهم دقاف كان مقبار يقول تبني مغنياتو تخوابي أبناء ربحان عربان كوعلون أفدق جسم الخفت إذا بس كم زي ترايس ويانا تدوات يم حسيبهم مغنياتو داغماي إثيوبيا كينو مس إثيوبيا خنوريكو بجد ستيل حجون عن الزارو وقال الله ريمنا ستيل at this time أبزار دقيق زي الزارو بكا دحان تمسرحنا إثيوبيا ناي بوليتيكا خير نريقول لنا قلنا نقبر لنا ግን ተጋሩ ምስ ኢትዮጵያ በቀጻሊ ኢትዮጵያውያን ኮይኖም ክነብሩ ዝኽእሉ ዕድል ኣዝዩ ጸቢብ ገለ ተኣምራታዊ ሓይሊ ክፍጠር ክኽእል ኣሎ እዚ ከዓ ኣብ ኢድ መንግስቲ ኤርትራ እዩ ዘሎ መንግስቲ ኤርትራ ሓደ ኣወንታዊ ተራ ክፃወት ክኽእል ኣሎ እዚ ስርዓት እዚ ጅንታ እዚ ተኣልዩ ናይ ሕጊ ተሓታቲ ኮይኑ ካልኦት ተጋሩ ግን ኢትዮጵያውያን ኮይኖም መሰሎም ትናቶም ራይት ተሓልዩ ኣብ ዓዶም ሰላም ክነብሩሉ ዝኽእሉ ኢትዮጵያውያን ኮይኖም ክቕፅሉሉ ክዘሉ ዕድላት ክገብሩ ክኽእሉ ኣለዎም እዚ ተዘይ ኮይኑ ግን ኣበበ ምፃእ በለጠ ተካ ኦሮሞ ምፃእ ተስፋይ ኺድ ወላ ተሓደ ምፃእ ተጋሩ ዝሕር ሕጂ ምዞም ሰባት እዚኣቶም ዋላቶም ሰባቱን ምሶም ተጋሩ እዚኦም بسلام كم برم زخل بوليتيكا وهو تي بروباغندا قديفنا تسمع على الميدياتات تي مطعم زرواد الزارب قديفنا ابتوش حزب زلو رومر ترينا يجن ازي كفيديو تعففت راي ديكونا خاني حادغنياي سلازي نابكم تمرح زلا هاجر يا اثيوبيا اما مጨረሻ እዚ ኣብ ሓደ እዋን ካብ ቁፅር ወፃ እንድሕር ኮይኑ ቢኤማት ኣይመልሶ ኣላ ሚሳይላት ኣይመልሶ ምክንያቱ ከምኡ ተፈቲነን ድወደቀ ሃገራት ኣለዋ ቅድሜና ንሪአን ኣለና ማለት እዩ ሶሲ ይኽብለኩም ደሊ መፅቡቅ ዕላል ነይሩ ለምሸት ኣብ መንጎ ዝዕላልና እዚ ጌጋታት ክህልወና ክእል ብዘይገድስ ነቲ ጌጋ ከም ጌጋ ወሲድኩም ነቲ ኣወንታዊ ዝኾነ ጉዳይ ከኣኒ ከም ኣወንታዊ ክጠቕመኩም ዝኽእል ነገር ወሲድኩም ልዕሊ ኩሉ ግን ክንሓስቦ ዝግባአና ሃገር ክትህልወና ኣለዋ እዚ ሕጂ ኣብ ዝኾነ ይኹን ናይ ፖለቲካ ኢንተርቴይን ኣይትገብሮን ኢኻ ብዛዕባ ሃገር ጉዳይ ኣብ ናይ ዝኾነ ይኹን ናይ ፍልስፍና ፖለቲካዊ ሓሳብ ናይ ገለ ኣንፂኻ ትካትዓሉ ይኮነን ሃገር ክትህሉ ኣለዋ ዶ የብላን ኣብ ክትዕ ድመፅእ ኣይኮነን ምክንያቱ ነፍሲ ወከፍ ኤርትራዊ ዝሕኩሕ እዩ ስኻ ክትነብር ወይ ንኸይትነብር ንነፍስኻ ፈቃድ መሃብን ምኽላእን ማለት እዩ ሃገር ክትነብር ዲያይሉ ዝሓተካ ሰብ ኣነ ክነብር ዲልካ ኢኻ ክትሓቶ ስለዚ ስኻ ክትነብር ትኾንካ ሃገር ክትነብር ኣለዋ ሃገር ክትነብር ትኾይና ከዓ ስኻ ክትነብር ኢኻ ካልኦት ካልኣውያን እዮም ኩሎም ማለት እዩ መረረ ክመፅእ ክእሉ ጥሜት ክመፅእ ክእል ብዙሕ ነገር ሽግር ክመፅእ ክእል እዚኦም ካልኣውያን እዮም ብስራሕ ፍትሑ ብቃልሲ ፍትሑ ብፃዕሪ ፍትሑ ብዘተ ፍትሑ ብልዝብ ፍትሑ ማለት እዮም ዝዓለምና ከዓ ተቐይር ኢሎም ቃልሲ ክንብል ከለና ጥይት ተኩስካ ዝቕየር ቃልሲ የለን ወይ ንነፃነት ዝግበር ቃልሲ እንተዘይኮይኑ ንመሰል ዝግበር ቃልሲ ሎሚ ዳርጋ እቲ ማሕበረሰብ ዓለም ነቂሕ ብብዙሕ መልክዑ ንመሰልካ ክትቃለስ ትኽእል ኢኻ መንግስቲ ኤርትራ ከዓ ፍፁም መንግስቲ ኢልካ ክትወስዶ ይትኽእልን ሰብ እዩ ከማኻ ልክዕ ድመስሎ ፅቡቕ ነገር ዝሰርሕ ኣሎ ድጋጌ ነገር ከዓ ከም ሰብ ክህሉ ይኽእል ሕጂ ነቲ ፅቡቕ ነገር ተመጉሶ ነቲ ዝጎደለ ነገር ከዓ ጎዲሉ ክትብል ኣብቲ ሰዓቱን ግዜኡን ከዓ መሰል ኣለካ እዚ ምስ ከምዚ ክንሪኦ ኣለና ክብል የደልየ እታ ኤርትራ ትበሃል ሃገር ግን ነቶም ዝወለድናዮም ደቅና ከም ትኸውን ክንሓስብ ኣለና ቶም ዝወለድናዮም ደቅና ከዓ ነቶም ዝወልድዎም ደቆም ክሓስብሎም ኣለዎም ቶም ዝተወልዱ ከዓ ነቶም ዝውለዱ ጀነሬሽን ክሓስቡ ኣለዎም ምክንያቱ ኩለን ዘን ዓለማት ብኸምኡ እየን ቆይመን ተሓደ ነቲ ሓደ እንዳተከአን እንዳረከበን ይሰግር ኩሉ እቲ ውሽጢ ዘሎ ፀገም ግን ኣብ ውሽጦም እዩ ዝፍታሕ ሃገሮም ግን ክትቅፅል ኣለዋ ገዛኻ ክትቅፅል ኣለዋ ክትሕልዋ ከዓ ኣለካ ንክትቅፅል እዚ ወድሓንኩም ማይክ ፍሪ ይቐኒለይ ኩልኩም ቴንክ ዩ ድማ ንወዶ እንዳፈራርሕካ ዝተገበረ ገበናት እዚ ኩሉ እዚ ተረሲዑ ማለት እዩ እሱ ሕብረተሰብ እዚ ብከምዚ ዓይነት መልክዕ መጋበርያ ናይ ምድሓን ስርዓት ወያነ ኮይኑ ንክሰርሕ ዝግበር ምዃኑ ከነስምረሉ ኣለና ስለዚ ኣብቲ ምጥርጣር ዘይኮነ ሕጂ ኣብ ውሽጥና ዘሎ ንሕና ኤርትራውያንሲ ኣብ ውሽጥና ዘጠራጥረና እዝን ኣሎ ኢልና ዘይኮንና ግን ምንጩ ናይዚ ነቶም መንእስያትና ዘተልሎም ዘሎ
لومين نريهم زلنا أشتو دمسلو ككن دقول عدو خونو والدباتات ولاو زي سنة مقبار زي حالف نتاو تقبارات تفل عليه ويب سايت نريهم ولاقوا بحفشة بسرعة ويانس تلأخو ناي فيسبوك سراويت يقبر انتقوله ولاقوا بسرعة تلأخو ناي فيسبوك سراويت يقبر انتقوله قل أبون أزينا أسماتهم بفورين نفلتهم مننتهم بفورين نفلتهم علة لدتهم كي تعرفه أزراشهم كي تعرفه على لينا نفلتهم بعثات إيرتراويان وإزيغاسات إيرتراويان أبتقول دا إيدهم تحاسيبا من واسوهم ذلو نايك أربع مسكر زنايت مادر أناي لذي إزي تمان إسي بقبو خردو خلالو إزي زقبر ذلو نأشتي يكون عبيت زمثل من قصاصات مو إيرتراو شم استلابسا من قصاصات بزخون يكون ملكعي إيرتراو ربحا خم زي بلون ني إيرترا خم زي ربحم اقواد آن حزبي إيرترا زخفافل كان منبار نابذي منبار دستقاقر أوشت إيرترا ذلو مرققان دخلناتن سقاماتنا نقول نقديفو أوشت إيرترا ذلو مرققان سلامن ناقال عولوتاو نقر كأيرو أمانغو حزبتات إيرترا متفنان كمتسنت زي كوينو قال ربحا خمت سايكلين إذي انت الأخم ذلو خوينو قال إذا أمون مني دقلقل تيلنا خمت حانتو يزبلت معه سرعات وياني كابتي تفت يقولوا ذلو قلولاو من هدام أوشت إيرتراويان قلولاو فتيركا أبتوشتين إيرتراويان قلولاو أو أنك تنبر تنامج أرشا أجند أمخانو زمالة دما أمانغو كنت تقول لك زي نزاربو أمانغو إيرتران تلا قلولاو تفتيرو سرعات كاي كهلوني تا اي كهلوني سلام اي كهلوني سلازي أمانغو زخونتات زي خا سرعات ويانا خابتي ذلو خونتات هاديمو نظم أحزاب زياتهم كجزء زخيل مجدي من متتحز قبري سلازي كل من إسي من البات قال السبات هاجرنا هاجر أو قلقلو تالو كم زيت أجمع تالو زيت أجمع له زولو زحتة يسأمين إيرتران كنصل كله خلي اللون جن زيت أجمع زي خفت تحزق الجن بزح الجيت تحيز ويزبها البناي ويانا أجندة نعمت حادثي دوي لون تايلون يقط مالي ببوراجان أنت تودر ناسين تايس أجمع له فيسبوك بزح تسمعي هذا بايزوي تليفوني ناي بزح ناتي تليفون ولا مزوم نقاومي نادولو ولا دقفتي نادولو بزح سلازلو تليفون من قيرو سلازيدلي تي مالختي يقبل لي حجي حدا خاون تايلني ببوراجات تودر ناس تايس أجمع له كم دي اب إيرترا حجي بناتو الجلالسة كم دي فيدرالاو سرعات مالسي زي من محداراو كل جيركاس فيدرالاو سرعات جيركا بإيرترا بوراجا درجاس كم زي نقبر مغنياتو دحرينا نابت ديمقراسي خنكيد قال بزح ريتوتات قال ده هذا نسوى له دي في باك جراوند نايت سوالات الإيميل دحان تمهار سبيو أفلوت أو ذلو سبيو جن نمنتايو ناو زخيد نتايو سلمتاي ناو يدخيد مالت حدا نجر كوي انت دا بقبو تردون لهم سي أبوتاتنا انت يقولوا سي وحج كيما اسم قد وحج سرق بليو قن وحج كمت مهانو فلطوين تخبابي ناي وحج بوتا مهانو فلطوين ويروبا خون وي روبا زي يقولوا مو نقولوا تسألاري قوخ ناي ما حدا قاهم تسوز البوتا خون تداوين أقدم كاس مجد جبروا اللي يقولون لم أقام كله مخانوس للتفلت أتري جي خبزة مثل هذه أتبجيس ناسي فيدرالاوي إتنيك ويكا كللاوي كمدنا إثيوبيا جبرت تحجي كللاوي ملك زحازة أوراجاوه مالسي أوراجا بمحدار نديو أوراجاو ملك زحازة فيدرالاو سرعتها بإيرترا مئتها ومالت سلمنتاي دي كم حطوه سلامنتاي إلي أنا سلامنتاي مالسي حدو رجا بت حدو رجا تشافلي قديم بدرجة ورجا ولا تنسيو أب إيرترا تقاوما ناي تحرسب نبعلو نزل فقدونا يكون نعمنت أب قلسي تتغرينيا تبلو حبرسب نعمنت قال كم حدا كم أبنت تداوسينا زي تغرينيا نبلو حبرسب أب إيرترا تغرينيا دزاربسي
كمتنا يقدم قاومه اب حدا وراجع قيمو ايكون سفيرو اب تفلالي اب سلسته وراجاتات زنيرو اب بخومي زمحضر نيرو جنتاي مالتي نعملت اب صباح نغو حنتي عباي حتو حتيتيسي اوكي انت ابو وراجا سئل امتينايو تي فيدرالاو سرعات اب ارترا فيدراليزم تل امتيناس كم تتبلون تل اخوينوس اذا سلسته بناي قدمات عوراجان زنبرا بارترا فيدرالاوي سلطان تلاتواهيبون نايب علن ستيت كجبرائن نايب علن فلاك كجبرائن نايب علن كونستيشن كهلوني نايب علن ننا تم بريزيدنت كهلوني ننا نايب علن بوليتيكاو سلطان وي مشتان كم محاضروا بزقالهم حقاقات كهلوني مالتي ስለዚህ انت ابوهم خوينسي امونغو تግርኛ ተዛረብቲ ኤርትራውያን ዘሎ ፍልልይ ቅርበትንሲ ከተረድእ እንትፈልዶና አምነት ከምቲ ናይ ቀደም አጽዋዓ አውራጃ ሐማሴንን አኮሎ ግዛይን ሰራይን ኣብ ሰለስተ ፌደራላዊ ስርዓት ወይ እንተዳ መምሕዳር ከፋፊልካዮ አሞንጎዞም ሕብረተሰብ ዞም ንብሎም ዘለና እዚኦም ናይ ትግርኛ ተዛረብቲ ክንሶምሲ ስለምንታይ ኣብ ሰለስተ ፌደራላዊ ስርዓት ይከፋፈሉ ክፈላልዮም ዝኽእል ቋንቋ የለን ክፈላልዮም ዝኽእል እምነቱን የለን ስለዚህ ስለምንታይ ይሆን እምነት ክምልሰላ ይካለን ስለዚህ ቲ አውራጃው ምትእኻም ንብሎሲ كم ترى ناي قدم كابي محبر وي نحاد بوتا كابز بوتا زيس دعبت بوتا دي عد خستي الكا كتكللو وي ملكت كتقبرلو وي نختم محدرو وي تشك عدي داني عد مديب كا ختم محدرو نقلل كان تزي كوين كابا حليفو ناي عليتاو مجلس الشي ما يكون ني حدا عليت مجلس الشي ما يكون تغرينيا مالت حدا تغرينيا بهال حبرتسب ارترا ابي نبر زي قدس اب نفاسيت كنبر لا بسمرا كنبر لا مندفرا كنبر خل اب كرن كنبر خل اب سحل كنبر خل اب باصع كنبر خل ግን ትግርኛ ዝበሃል ቋንቋ ኣሎ ትግርኛ ዝበሃል ሕብረተሰብ ኣሎ አካል ናይ ሕብረተሰብ ናይ ኤርትራ ኸይ ትግረ ዝበሃል ሕብረተሰብ ኣሎ ትግረ ኣብ ከበሳ ኣሎ ትግረ ኣብ መታሓት ኣሎ ትግረ ኣብ ሰማሃር ኣሎ ትግረ ገለል ሕጂ እዚ ትግረ ዝበሃል ሕብረተሰብ ይግን አካልቲ ሕብረተሰብ ኤርትራ ብዝኾነ ይኹን መለክዒ ፌደራላዊ ስርዓት ጌርካ ከተምጻይ ትኽእል ኢኻ ካልእ ጭቆና ክህሉ ኣሎ ጭቆና ንብል ከመይ ሕጂ ጭቆና ክንብል ከለና ከምቲ ኩሉ ግዜ ንዛረቦ ኣብ መንጎ እቲ ሕብረተሰብ ክፈላለዩ ዝኽእል ዓም ተፈላለዩ ምናልባት ብውልቀ ሰባት ይዝረቡ ኾኑ ነቶም ውልቀ ሰባት ከዓ ተፈላለየ ስእሊ ሂብና ንገልጾም ንኸውን ንኣብነት ጽሉል እዩ ወይ ከምዚ ገይሩ መጺኡ ወይ ከምዚ ኮይኑ ስለ ድኾነ ከምዚ ገብር ዘሎ ኢልና ነቶም ነዚ ዘጓሃሩ ዘለዉ ሰባት ካፍቲ እሳቶም ዝግልገሉ ዘለዉ መርዛም ዝኾነ ፖለቲካዊ ፕሮፓጋንዳ ገለ ብከምዚ ዓይነት ናይ ስብዕና መለክዒ ጌርና ክንኣልዮም ንደሊ ንኸውን ግን እዛ ንቑንዑ ኮይኑ ይስምዓኒ ምክንያቱ ብድሕሪት ዝደፍኦም ወይ ዝምውሎም ወይ ዝውድቦም ሓይሊ ክሳብ ዘሎ እዞም ሰባት እዚኣቶም መንነቶም ክንብል ከለና ትውልዲ ዓዶም ኣስማቶም ዝተምሃርሉ ቦታ ዝሰርሕሉ ቦታ ምንጋር ደይኮነስ ትሶም ሕጂ ዝገብርዎ ዘለዉ ዕላማ ንመን እዩ ዘርብሕ ንመን ኢኸ ክጠቅም ኣብ ምንታይ መዓላ ኢኸ ክውዕል ክንሪኦ ዝግባእ ኮይኑ ይስምዓኒ ስለዚ ብዙሕ ግዜ ኣነ ብተመክሮ ኣብኡ ስለ ዝነበርኩ ሸለል ኢለ ክሓልፎ ኣይደልን እየ እንታይ ማለት እዩ ኣብዚ እዋን ንሪኦ ዘለና ንኣብነት ንሕና ኤርትራውያን ብልምዲ ዋላ እውን ቶም ጎረባብትና ተጋሩ ንብሎም ሕብረተሰብ ወይ ህዝቢ ብልምዲ ንዛረቦ ኣሎ እዚ ኣብ ውሽጢ ኢትዮጵያ ዘሎ ናይ ኣምሓራ መስፍናዊ ስርዓት ኣብዚ ሰሜናዊ ክፋል ናይ ኢትዮጵያ ንሕና ኣብ ትሕቲኦም ከለና ማለት እዩ ሰሜናዊ ክፋል ናይ ኢትዮጵያ ዘውርዶ ዝነበረ ግፍዕታት እቲ ፍሉይ ፀገም ኣብ መንጎ ኤርትራ ወይ ትግራይ ወይ ኢትዮጵያ ዝነበረ ፀገማት ንሓደ ክፋል ሕብረተሰብ ናይ ኢትዮጵያ ፈሊኻ ምርኣይ ብጉይ ታሪኻዊ ኣመፃፅኣ ነይሩ ወይ ዋላ ብሓቂ ክንሪኦ እንድሕር ኮይና ሎም ኩሎም ዓሳክር ኣብ ኢትዮጵያ ካብ ኢትዮጵያ ንኤርትራ ዝመፁ ዝነበሩ ሎም ኩሎም ዓሳክር መራሕቶም ኣመሓደርቶም ናይ ፖለቲካ ሓለፍቶም ዋላ እውን ዳያኑ ንበሎም ካልእ ኣብ ፖለቲካውን ወተሃደራውን ሲቪላውን ፅፍሕታት ናይቲ መንግስቲ ተወዲቦም ዝሰርሑ ዝነበሩ ሓይልታት ካብ ማእኸል ኢትዮጵያ ዝመፁ ዝነበሩ ጥራይ ናይ ኣምሓርኛ
ወይ ካብቲ ኣምሓራ ንብሉ ሕብረተሰብ ዝመፁ ይኮኑን ካብ ተፈላለየ ክፋላት ሕብረተሰብ ናይ ኢትዮጵያ ዝመፁ እንጂ ምስ ከምዚ ንሕና ብተለምዶ ንሪኦ ነገር ኣሎ እቲ ኩሉ ግዜ ፀላኢ ጌርና ንወስዶ ወይ ብልምዲ ንሪኦ እቲ ኣምሓራ ንብሉ ሕብረተሰብ ክሳብ ሕጂ ዝሓለፉ 34 ዓመታት እቲ ፅልኢ ኣብ መንጎናን ኣብ መንጎ እዚ ዝተወሰነ ሕብረተሰብ ናይ ኢትዮጵያ ወይ ኣምሓራ ንብሉ ሕብረተሰብ ኣብ መንጎኡ ከም ዘሎ ጌርና ኢና ስእሎን ወይ ክንሪኦን ፀኒሕና ግን ተሓቃዊ ስእሊ እንተደኣ ርኢናዮ ኣብቲ ውሽጢ ኢትዮጵያ ዝነበረ መስፍናዊ ስርዓት ወይ ነቲ ኢትዮጵያ ትበሃል ሃገር ዝመርሕ ዝነበረ ኣብ ብታሪክ ኣብ ተፈላለየ መድረክ ዝመፁ መራሕቲ ናይቲ ሃገር እዮም እቶም ፀገም ስለዚ እዚ ሕጂ ንሪኦ ዘለና ኣምሓሩ እዮም ፀላእትና እንተደኣ ክንብል ኮይና በቲ ሓደ ወገን እውን እሞ ከምኡ እንተደኣ ኮይኑስ ብዙሕ ክትዕ ዘልዓል ኩሉ መድረክ ነይሩ ሕጂ ብዝሓፀረ ግዜ እሞ ኣምሓሩ እንተደኣ ኮይኖም ፀላእትና ኣብ መንጎ ትግራይን ኤርትራን ዘሎ ህዝቢ እዚ ትግርኛ ዝዛረብ ንብሎስ እሞቲ ኣጋእዝያን ዝበሃል ሕጂ ከም ፕሪንስፕል ወይ ናይ ኣጋእዝያን ጥራይ ደይኮነ እዚ ናይ ትግርኛ ተዛረብቲ ወይ ናይ ትግርኛ ማሕበረሰብ ኣብ ሓደ ምግባር ዝበሃል ፕሪንስፕል ሲ ሓቂ እሞ ኢልካ ናብ መኻዱ ከውስድ ስለ ዝኽእል ነቲ መንእሰይ ንኸይጋጋ ሓደ ነገር ክንብል ንሕና ፀላእትና ኣምሓሩ ከም ዘይኮኑ ፀላእትና ብተናፀል ኦሮሞ ከም ዘይኮኑ ፀላእትና ብተናፀል ሲዳማ ወይ ካልኦት ሕብረተሰብ ናይ ኢትዮጵያ ደይኮነስ ብሓፈሻ እቶም ብተደጋጋሚ ግዜ ካብ ግዜ ምኒልክ ጀሚሮም ክሳብ ዝሕጂ ዘሎ ስርዓት ናይ ወያነ ኣብ 4 ኪሎ ቤተ መንግስቲ ዝመፁ መራሕቲ ናይ ኢትዮጵያ እዮም ኣብ ልዕሊ ኤርትራ ዝነበሮም ኣረኣያ ጉጉይ ፖለቲካዊ መስመር ስለ ዝኽተሉ ተደይኮይኑ ብሓፈሻ ብጃምላ ሕብረተሰብ ኢትዮጵያ ፀላኢ ሕብረተሰብ ኤርትራ ኢልካ ክትርኢ ትኽእል ኢኻ እዚ እንተደኣ ከምዚ ዓይነት ርኢኻዮ እዞም ሕጂ ብወያነ ተላኢኾም ዋሉ ካልእ ናይ ፕሮፓጋንዳ መሳርሒ ማሽን ኣለዎም ንብሎም ሕብረተሰብ መፅኦም ብዛዕባ ናይ ትግራይ ትግርኝ ፅባሕ ንግሆ ኤርትራ በዚ ምዕራባዊ ክፋል ናይ ኤርትራ ዘሎ ናይ እስልምና እምነት ተኸተልቲ ኣህዛብ ኣብ ልዕሊ ኤርትራ ፀገም እንተደኣ ፈጢሮም ከም ንሳቶም ደውርዮ ብልዕሊ ናይ ክርስትና እምነት ወይ ናይ ከበሳ ህዝቢ እዚ ውሽጢ በኢትዮጵያን በአምሓራን ዝመፅእ ወይ በኦሮሞ ዝመፅእ ተፃብኦታት ንሰሜናዊ ክፋል ናይ ኢትዮጵያ ንትግራይ ማለት እዩ ከዓ እሱ ካብ ኮነስ ብሓባር ዘይንነብር ዝዓይነቱ ሕጂ በቲ ሓደ ወገን እቲ ቀለውላው ናይ ወያነ ከም ዘሎ ገዲፍና ማለት እዩ ንሳቶም ዘቕርብዎ ተሓሳስባ ክንፍትሾ ከም ዘለና እቲ መንእሰይ ክሪኦ ከም ዘሎ እቲ ምንጩ ሲ ንምንታይ እዩ ናበይ ይኸይድ ኣሎ እንታይ እዮም ደልዮም ናይ ብሓቂ ድዮም ሕጂ ወያነ ትግራይ ትግርኝስ ከም ፕሪንስፕል ከም ቃልሲ ወይ ከም መደብ ብዕላማ ሒዞሞ ካብ ቀደም እዞም ትግርኛ ንዛረብ ሕብረተሰብ ሲ ብቕንዕና ኣብቲ ሓራ ክንወፅእ ካብቶም ገዛእቲ ሓይልታት ናይ ኢትዮጵያ ሓራ ወፂና ናይ ባዕልና ስቴት ክንገብር ኣብቲ ከባቢና ከዓኒ ስትሮንግ ኮይንና ክንወፅእ ናይ ብሓቂ ካብ ቅንዕና ተበገሰ ድዩ ስለምንታይ ናይ ሎሚ 10 ዓመት ናይ ሎሚ 15 ዓመት ናይ ሎሚ 20 ዓመት ናይ ሎሚ 30 ዓመት ዋላ ናብቲ ምብጋስ ናይ ተሰውራ ናይ ትግራይ ንምንታይ እዚ ተሪኦታት ዘይተቀላቀለ ኣብ መንጎ ሕብረተሰብ ትግርኛ ተዛራባይ ንብሎ ኣብ መንጎ ኤርትራን ትግራይን ዘሎ ሲ ንምንታይ እዚ ዓይነት ፕሮግራም ሒዙ ዘይመፀ ስለምንታይ ሕጂ መፅእ ኣሎ ኢልካ ክትሪኦ ክትፍትሾ ናይ ግድን እዩ ትእምኮ ፀገም ምናልባት ሰባት ድላዮም ክዛረቡ ክእሉ ኮኑ ኣምሓራ ከምዚ ገይሮምና ኦሮሞ ከምዚ ገይሮምና በቲ ከዓ እዞም ናይ እስላም ኣኽረርቲ ሓይልታት ዝብልዎም ንሳቶም ወይ ከፀልምዎም ዘልዩ እዚ ናይ ምዕራባዊ ክፋል ናይ ኤርትራ ከምዚ ክገብሩ እዮም ኢሎም ብትንቢት ዝዛረብዎ ንሕና ከም ኤርትራውያን ሲ ካብዚ ኣካል ሕብረተሰብ ናይ ምዕራብ ንብሎ ውሽጢ ኤርትራ ዘሎ ሕብረተሰብና ወይ ኣካልና ደምና ወይ ፍንጫሕ መሰንገልና ኢልና ንገልፆ ህዝቢ ኤርትራ ካብኡ ክፈልየና ዝኽእል ዝኾነ ይኹን ፖለቲካዊ መልክዕ የለን ግን እቲ ዕላማ ክንፈልጦ ዝግባአና ሓደ ነገር እዩ ኣፈጣጥራ ናይ ስርዓት ምርኣይ ትዝዓበየ ስእሊ ክበና ክእል እዩ ኣፈጣጥራ ናይ ስርዓት ማለት ናይ ወያነ ዝበሃል መሪሕነት ወይ ወያነ ዝበሃል ጁንታ ኣፈጣጥሮ ካብ መጀመርያ ጀሚርና ንምንታይ ዕላማ መፂ ናይ በከይድ ፀኒሑ ኣብ መጨረሻ ከንታይ ዓይነት ሽግር ኣጋጢሞ ነዘን ሰለስተ ነገራት ተዳሪእና እቲ ኣብ ዓለም ወይ ኣብ ከባቢና ወይ ኣብ ኣፍሪቃ እቲ ድኸሰረ ሰውራ ንመሰል ንዲሞክራሲ ንነፃነት ተቃሊሱስ ድኸሰረ ሰውራ እንተሎ ብቁፅሪ ሓደ ዝስራዕ እዚ ናይ ወያነ ሰውራ እዩ
بخمي ملكعين بوضح ملكعين تدارينا ማለት መጀመሪያ ደረጃ ወያኔ ካብዚ ዘሎ መዋጥር ንኽወፅእ ልዕሊ ኤርትራውያን ዝገብሮ ዘሎ ፕሮፓጋንዳ እሱ ከዓኒ በቶም ኣካላትና ናትና በቶም ኤርትራውያን ንብሎም ኣካላትና ዝተፈላለዩ ረብሓታት እንዳሃበ እንዳኸፈለ ንባዕሉ ናይ ምድሓን ፕሮፓጋንዳ ወይ ኣጀንዳ ፕሮፓጋንዳ ዘይኮነስ ኣጀንዳ ኣብ መጨረሻ እዚ ስርዓት እዚ መውደቕ እዩ ከፀብቕ ኢሉ ካብቲ ካብ ሕብረተሰብ ኢትዮጵያ ዝመፅሎ ዘሎ ተነፅሎ ንምህዳም ክብል ነዞም ባእታት እዚኣቶም ብሽም ትግራይ ትግርኝን ብሽም ኣጋእዝያንን ወዲቡ ኣብ ኤርትራ ነባሪ ነፃነት ከም ዘይህሉ ስለምንታይ ሲ ኣብ መንጎ ህዝብታት ክልተ ህዝብታት ኣብ ውሽጢ ኤርትራ ብተፈጥሮ ተፈላለዩ ዝነብር ህዝቢ ከበሳን ቆላን ንብሎ ኣብ ውሽጦም ዘሎ ፍልሊ እንዳግፋሕካ ሃይማኖታዊ ግርጭት ክመፅእ ከም ዝኽእል ንመፃኢ يعبيخ هالسئلي الذي حدش ولو كمل لهم كلهم رومي وتفينا أمنينا نايدو دائما كلهم اللي هو بعالات بزيح حكي بزخونا مدام ناسي I think حتير جديد لومي بقدامي قلة تزاري بنيرة مالت تذكرون بحركوينكم كابتن نظركم سي درجة 9 من 9 نظركم من جليلة يعني هذه بوزح جديد سب حتى اني قلة دحاو اخذنا الكابل وها قلة الامان الكابل وها قلة الكابل يمرد داون كون خل بزخونة قل نتي ميديا بدي تعب بطالتوك كم نناتو اللي خاطبو دي أفتنا الناتو دي قبوه خذوا زاري بينا أنا كوما أمينا ينا زاري بنا تقدم بزغونا قلت حاسيبنا لنا حاجة علوهم كله خذوا I think up لما تصدر لسومن انت داتي بروجرام كنس حقينا موتي لايف كاي خيت لو فيسبوك ديتا سمع علال كدم تحدثت علالات كابتن اي قدم تاريخ كاو تمركز خوينو قد دل حدثت نغرات اودينس زغونو فدنا نتينا مالتي سلمتاي خوم دبل دلخو بزحات سبات አለው ገለገለ ተንታንቶ ይወልኩም ሪቶታ ዘለዎም ገሊኡ ሃናሲ ገሊኡ አፍራሲ ገሊኡ ናይ ምጥርታ ሪቶታ ሰማዝ ክሳዓሩ እንዳልኩን ካስ ተክትብሎ ዘለካ ክትብል ኣለካ እነት ገይረስ ዘለኹ ማለት ንሎም ግን ሓጻር ናይ ፕሮፓጋንዳ መሳሪሒት ምብላ ማለት ኩላ ካብታ مولينو داويان اللي هتمسخبتا تحانيت داويان تي ناي مسرح ناي بروباغندا نزمن سيدي كم حفشاوي رديت ناي لومو بروغرامي كان ناي حاوس متنقاطان مخرل نمزرابي تي حاوس متنقاطان نبلو كم
قال بفلاطن بفلاطن بزي مفلاطن أنا بناتي جمجم بوزحات ثم من إسيات من لو ما بزحدش تولد زلونا أشتي إرتراويان من إسيات كان دي إيموشنال إنه لو سمعتها بزخنا الجواب بودع عدي بمتعابيتي كالون تسبي بزخنا نايمة أخاب جيرومنا من إسينا بالدنقار زقبرو نقرالو إذا خيفة لتخات من إسينا بتقوقي زخنا كنتات زخيد له بتحدث أني اليوم وحدة زغونو قل تربحت النولوم قبل ساتهم الجورو أفراسي أنصار هذا الإفتراء عناو تجبرت تربحت زغونو تقميز تقوموا مالتي تربحت خلنا كلنا بسالساي زم سوازي أتوم أب إفتراء ناي تسفى مقراص تنامج أرشا ما أبغى ذبها سجوم تزوسو دمو تأمكو مقدنا عام كتنبرم تخيل زانا يتفعت مقدمو خانا أمينهم سرحلا اللوز يوم تم كنا نحسين لهم زي قباء النفتي إنه زاربو بوليتيكاوي زاربا يكون قصقاسا وصراح كله كنا نحسين لهم زي قباء قروم دا تخساتلنا تقولهم كانوا تقوم زقباءهم سواتي بحافشا قلنا تمن إسي كفلتو زقباء نقر الله وان زيزك على قلو زلو قل تريوتات አለው ምናልባት ብዙ ሐሳባት ተዘይን ዛሬው ወሎ ማሐይሽ ዚ ትርጉም ዘይብሉ ነገር እዩ መሰረት ወኔ ሁሉ ናብ ኤርትራ ኢሎም ዝሐልፎሎ አነ ግን ዳርጋ ምሶም አይሳማም ማዓኒ ምክንያቱ ዋላ ኳ መሰረት ተደይብሉ በኤርትራ እንተ ኣብ ኤርትራ መሰረት ደይብሉ ኮይኑ ካበኢቱ መሰረቱ ኸአ بقبوء ختقالعون كتفلطون كتكل الله كان تاي مالتي حجي انت دا بتحد وغن تزبزح من اسي تزبزح من اسي تتاليلو يتدناغيرو بعركي عركها ويودع عدي بدله تدناغيري انت دا نقول كنا ماجوريتي مالت من يخذ الدناغروز الدناغروز اكل سمنينا مباركن كيد كنكل الله مالتي ስለዚህ ተናይ ምድንጋር ዓላማው ስንምንታይ እዩ እንተ ዳ በኤርትራ መሰረት ይብሉ ኮይኑ እዚ ንሰምዖ ዝኸይድ ዘሎ ፕሮፓጋንዳ ገለም በውራጃን ገለም በሃይማኖት ገለም በቀቢላ ሓሊፍካውን ከምዚ ጨናፍር እንዳሰደደ በውራጃ እንዳተወደብካ ማሕበራት ምጥጫሕን ንሕድሕዱ ክሰማማዕ ዘይክእል ነገራት ምግባር ስለምንታይ እዩ እንታይ ከድምዕ ማለት እንተ ዳ መሰረት ይብሉ ኮይኑ ኤርትራ ኣብ ደገስታ ይኸድምዕ ስለምንታይ ከሆም ይመጽእ ሕጂ ተይ ሓደ ክልተ መንእሰይ ዝዳናገር ዘሎ ስለምንታይ ምንታይ ከ ንምንታይ ዓላማ ክውዕል ተባሂሉ እዚኦም ክንፈልጠን ኣገዳሲ ኮይኑ ይስምዓና ኣነ ማለት እዩ ምናልባት ኣብዚ ፍሉይ ርእይቶ እንተደይብልኩም ኣነ ካብ ተመክሮይ ሃሳይ እየ ዝብሎ ማለት ዋላው ናብኡ ስለዝነበርኩ ጥራይ ደይኮነስ ከምዚ ኣምሓራ ቀስ በቀስ እንቁላል በእግሩ ይሄዳል ዝብሎ ንሓደ ዝተደናገረ ሰብ ወይ ንሓደ ዝጋገ ዘሎ ሰብ እታ ቅንዕቲ ጌጉ እንታይ ምዃና ተደነጊርካዮ እቲ ጌጋ ቁኑዕ ዘሎ እንዳመሰሎ ኩሉ ግዜ ቅፅል ስለዝኽእል ነታ ጌጉ ብደረጃ ሓቅን መርትዖታትን እንዳቕረብካ ከተረድኦ ክትክእል ኣለካ ካብዚ ዘይርዳእ እንድሕር ኮይኑ ከም ሰብ እንዳሓሰበ ካብዚ ዘይርዳእ እንድሕር ኮይኑ ግን ኣብቶም ብኻልኣይ ናይ ጥፍኣት ልኡኻት ኢልና ንሰርዖም ወይ ተረባሕቲ ንብሎም መጋበርያታት ናይ ስርዓት ወያነ ኣብኦም ከተእትዎ ትኽእል ኢኻ ክትድምሮ ማለት እዩ ሕጂ እንታይ ማለት እዩ ኣብ ምድማርን ምቕናስን ኢኻ ትሰርሕቲ ፕሮፓጋንዳ ናትካ ወይ ትስራሕ ናይ መነባብሮ ፍልሊ ምርካብን ምስኣንን ممهارن مدنقارن كلهم تم فاسيليتات نبلوم نودي نحبرتسب زدليو نحد حزب زدليو فاسيليتي نتحدخ ركب كله تحد زي ما قالوا تابتم فاسيليتات نابنت صرغيان نبل بيت تمرت نبل حكمنا نزل ثلاثه نزا وسيدناين بوبو حكمنا زي ركب حبرتسب كبابي حكمنا زي تدقونلو صرغيا كراهبلو زخل صرغيا دي تسرحلو انت خوينو مو بنصارو اتخال حبرتسب ኤርትራው ክንሱ
ፍሉይነት ተዋሂብዎ ፍሉይ ቤት ትምህርትታት ፍሉይ ናይ ሕክምና ትካላት ዘመናዊ ፅርግያታት ተገይሩሉ ትኻልእ ግን ኣብ ፀልማትን ኣብ ድንቁርናን ኣብ ሕማምን ዝነብር እንተደኣ ኮይኑ ሕጂ ኣብዚ ኣብቶም ውሽጢ ሕብረተሰብ ናይ መነባብሮ ምፍልላይ ኣሎ ናይ ንቕሓት ምፍልላይ ኣሎ ናይ ኣተሓሳስባ ፍልልይ ኣሎ ኣብ መንጎ እዞም ሕብረተሰብ እዚኣቶም ከዓ ድርጭት ክፍጠር ናይ ግድን እዩ ማለት እዩ እዚ ሕጂ ብተለምዶ ንሪኦ ኩሉ ዋላ ኣብ ሃገራት ኣፍሪቃ ይኹን ኣብ ካልኦት ኩርናዓት ናይ ዓለም ኣብ መንጎ ዝተፈላለየ ኤትኒክ ግሩፕ ወይ ከዓ ዓሌታት ዝፍጠር ግርጭት ነዘን ሰለስተ እዚአን ብውሕዱ ዓንተ ይትገለፅ ኮን ካልእ እውን ክግለፅ ዝኽእል ነገራት ኣሎ ነዚአን ከማልእ ዘይክእል እንተደኣ ኮይኑ ነዚአን ብግቡእ ክረብሓለን ዘይክእል እንተኮይኑ እቲ ሕብረተሰብ ጭቆና ኣሎ ኢሉ ክኣምን ይኽእል እጂ ጭቆና ኣብዘየህሉ እዘን ንብለን ዘለና ሕጂ ብነፃነት ናይ ምባር ሓደ መሰሉ እቲ ሃገር ትረኽቦም ትንኣስ ትዕበ ሃብቲ ናይቲ ሃገር ብግቡእ እንተደኣ ዝማቃራሕ ኮይኑ ዓዲ ክስቶ ካብ ዓዲ ክስቶ ከፍልዮ ዝኽእል ታሕተዋይነት ወይ ላዕለዋይነት ዝበሃል መነባብሮ እንድሕር ዘየለ ኮይኑ ኣብ ውሽጢ እዞም ሕብረተሰብ እዚኣቶም ሰላም ኣሎ ምርግጋእ ኣሎ ምክንያቱ ናይ ምንባር ውሕስነቶም እውን ተረጋጊፅ ኣሎ ማለት እዩ ኣብ መንጎይን ኣብ መንጎ ሓደ ናይ ካልእ ሕብረተሰብ ዘሎ መነባብሮና ፍልሊ የብሉን ስለዚ እዚ ሕብረተሰብ እዚ ናብ ግርጭት ከውስዶ ዝኽእል ዝኾነ ይኹን ፖለቲካዊ መለክዕ የለን እኳ ደኣ ብሰላም እዩ ዝነብር ስለዚ ትውደባ ስለምንታይ እዩ ደኣ ድመፅእ እዚ እንተደኣ ኮይኑ እቲ ሓቂ ኣብ ባይታ ንሪኦ ማለት እዩ ንኣብነት ኣብ ውሽጢ ኤርትራ ድኽነት ኣሎ እንተኢልና ኩሉ ኤርትራዊ እዩ ድኻ ኣብ ውሽጢ ኤርትራ ዝፅረ ማይ ዝስተ ፅሩይ የለን እንተኢልና ከም ኣብነት ተምፂናስ እሞ ዓድመን እዩ ካብ ዓድመን ፅሩይ ሰቲ እቲ ሓደ ዓድመን ተፀሚ ወይ ፀሚኡ ይነብር ኣሎ ዝብል ሕቶን ተምፂና የለን ኩሉ ብማዕረ ይስእል ኩሉ ቤት ትምህርቲ ኣይረኸበን እቲ ህዝቢ ኣብ ድንቁርና ነብር ኣሎ እንተኢልና ካብቲ ድንቁርና ክወፀሉ ዝኽእል ሜላ ኢና ክንህዝ ዘለና ገለ መካኒዝም ክንፈጥር ክንክእል ኣለና ኣብያተ ትምህርቲ ዲና ክንሰርሕ መምሃራን ዲና ፀሊምና ክነምፅእ ወይ ካልኦት ነገራት ዲና ክንገብር ሃብቲ ናይቲ ሃገር መዝሚዝና ካብኡ ዝርከብ ሃብቲ ከዓ ብግቡእ ኣብ መዓላ ውዒልና እቲ ሕብረተሰብ ክመሃረሉ ዝኽእል መካኒዝም ንፈጥር እምበር ብሓባር ዝድንቁር ብሓባር ዝጠሚእ ብሓባር ብሕማም ዝሳቐ እንተኮይኑ ብሓባር ብድሕረት ዝሳቐ እንድሕር ኮይኑ እቲ ሕብረተሰብ ሓደ ካብቲ ሓደ ተፈልዩ ዝረኣየሉ እዩ በንፃር እውን ትምዕብልና እንተደኣ ኮይኑ እውን ብሓባር ዝምዕብል እንተደኣ ኮይኑ ብሓባር ካብቲ ዝርከብ ሃብቲ ሃገር ብማዕረ ዝማቐል እንተደኣ ኮይኑ ብሓባር መነባብርኡ ብግቡእ ዝወሓሰሉ ሕብረተሰብ እንድሕር ኮይኑ ብዝኾነ ይኹን ፖለቲካዊ መልክዒ ናብ ግርጭት ከእትዎ ዝኽእል ናብ ምትፍናን ከእትዎ ዝኽእል ሓደ ኣብ ልዕሊ እቲ ሓደ እዚ ገይሩ ንኽብል ዝኽእል ምውዳብ እውን መገዲ ክኸፍት ጥራይ ዘይኮነ ተወዲቡ ናይ መቃለሲ ባይታ መድሚዱ ንመሰሉ ክቃለሰሉ ዝኽእል ወላ ሓንቲ ነገር የለን ስለዚ እዚኦም እንተደኣ ደየለዎ ኮይኖም ሃገራዊ ኣገልግሎት ኣብ ኤርትራ ኣሎ ተናዊሑ ኢልካ ተማርር መን እዩ ሕጂ ዘማርር ሃገራዊ ኣገልግሎት ነዊሕኒ ኢሉ ዘማርር እቲ ትግራይ ድዩ እቲ ትግርኛ ድዩ እቲ ቤን ዓምራይ ድዩ ኦር እቲ ብሌን ድዩ ወይ እቲ ሳሆ ድዩ ወይ እቲ ካልእ ኩናማ ገለ ንብሎ ኣብቲ ውሽጢ ኤርትራ ዘሎ ሕብረተሰብ መኖም እዩ ደማርር ነዊሕና ሃገራዊ ኣገልግሎት ኢሉ ዘማርር ስመን እዚኣ ሕቶ ምልክት እዚኣ ሕጂ ንኩሎም ብሄራት ተደኣ ብማዕረ ትምልስ ኣላ ኮይና እዞም ኩሎም እዚኣቶም ኣብቲ መደብ ሃገራዊ ኣገልግሎት ኣትዮም እቲ ሃገር ዘጋጠማ ሽግር ድሓር ንዕኡ ከይተንተና ማለት እዩ እታ ነዊሕና ትብል ሕቶ ከም ሕቶ ክትለዓል እንድሕር ኮይና ንመን እያ ነዊሓቶ ንትግርኛ ንሳሁ ንብሌን ፈልያ ዝነውሐቶ ወይ ብፍሉይነት ከዓ ሓፂር ኮርስ ተዋሂቦም ወይ ሓፂር ኣገልጊሎም ንገዝኦም ዝምለሱ ዓሌት ኣለዎ ድዮም ኣብ ኤርትራ እንተኢልና የለዎም እንድሕር ደየለዎ ኮይኑ እዚ ፀገም እዚ ንኩሉ ህዝቢ ኤርትራ ዘጋጠመ ፀገም ወይ ንኩሉ እቲ ኣብ ኤርትራ ዝነብር መንእሰይ ዘጋጠመ ፀገም ካብቲ ሓደ ናብቲ ሓደ ሓላፍ ዘላፍ የብሉን ተኾናማ ብማዕረ ሃገራዊ ኣገልግሎት ይሳተፍ እቲ ትግርኛ እውን ከምኡ ሓደ እውን ከምኡ እቲ ሓደ ከምኡ እንተደኣ ኢልና እቲ ኮምፕሌይን ንገብሮ እቲ ከም ኣብነት እነቕርቦ ነገር ከመይ ጌርና ኢና ካብዚ ዝተናውሐ ሃገራዊ ኣገልግሎት ወይ ነዚ መንእሰይ ዘረብረቦ ደንፀርፅሮ ዘሎ ሃገራዊ ኣገልግሎት ከመይ ጌርና ከነሕፅሮ ንኽእል ሕጂ ብዙሓት መካኒዝም ኣለዉ ምክንያት ኣለዉ ነዚ ሃገራዊ ኣገልግሎት ዘንውሖ ምክንያት ኣሎ ሕጂ ከመይ ጌርና ኢና ነዚ ምክንያት እዚ ኮላፕስ ጌርና ኣብ ረብሓና ቀይርና እቲ ሃገር ናብ ንቡር ተመሊሳ እቲ ናሽናል ሰርቪስ ንብሎ እውን ናብ ንቡር ተመሊሱ ኩሉ ሰብ ብድሌት ከምቲ ቅቡእ ከምቲ ኣዋጅ
ኣገልግሎት ወዲኡ ናብቲ ከባቢኡ ናብ ገዝኡ ናብ ዋኒኑ እንድመለሰሉ መንገዲ ምድላይ እንተዘይኮይኑ ተሓደ ካብቲ ሓደ ዘይግባእ ኣገልግሎት ትገብር ኣሎ ተሓደ ግን በቲ ናይ ተሓደ ረሃፅ እንደምን ይነብር ኣሎ ኢሉ እቲ ሓደ ክኾሪ እቲ ሓደን ክኾርዮ ነቲ ሓደ ከምኡ ዓይነት ኣካይዳ እንድሕር ዘየለ ኮይኑ ምውዳብ እውን ኣየድልን እዩ ንተቃውሞ እንደበግሰካ ወላ ሓንቲ ነገር የለን እንታይ አንተ ተፈላለየ ኣብቲ ናይ መሰላት ጉዳያት ትንክፍ ዘበልኮ ንኣሽቱ ኩሉ ዝሓዋዊስካ እንተዳሪእኻዮ ፀገም ኣሎ እንተኮይኑስ ብሓባር ይፅገም እቲ ህዝቢ ረሃዋ እንተለውን ብሓባር ዝርህቦ እቲ ህዝቢ እዚአን ተደኣ ቦትአን ኣለዎን ኮይነን እዚ ንሪኦ ዘለና ጫውጫው ደኣ ካበይ እዩ ድመፅእ ስኢሉ ሕጂ ሓንቲ ጠሓኒት እኽልስ እኽሊ ከየትካላ በቲ ጥሒና እኽሊ ክትበካ ይትኽእል ገለ ነገር ብላዕሊ ከተእትወላ ኣለካ እንተ ርብዒት እንተ ፍርቂ ርብዒት እንተ ክልተ ርብዒት እኽሊ ከተእትወላ ኣለካ ክሻሕ ሒዝካ ከዓ በቲ ትተፍኦ ተውፆ ጥሒና ብኡ ከዓ ክትፅበያ ኣለካ ወይ ገርወይና ጌርካ ፖለቲካ ከዓ ከምኡ ብጥሕን ሞሊኖ ዝበሃል ኣካል ኣሎ ሓይሊ ኣሎ ብላዕሊ እቲ ፕሮፓጋንዳ ማሽን ኮይኑ ዝሰርሕ ሓይሊ ኣሎ እቲ ናይቲ ፕሮፓጋንዳ ቪክቲም ዝኸውን ከዓ ተሓፋሺ ማለት እዩ እዚ ካበይ ይመፅእ ኣሎ እንተኢልና ግን ቀንዲ መንቀሊኡ ካብ መቐለ እዩ ካልእ ወላ ሓደ ነገር የለን ምክንያቱ ብተመክሮና ኣብ ዝሓለፈ 15 ዓመት ክትሪእዎ ፀኒሕኩም ሰብ ስለ ዝበለ ደይኮነስ ብተግባር ኣብ ባይታ ዝረአዩ ነገራት እቶም ሓቅታት ኩሎም እዞም ኩሎም ንሪኦም ዘለና ድማ ንኣብነት ኣብ ዓለም ሲቲ እቲ ክወሃብ ዝግባእ ነጥቢ 100 እንድዩ ካብዘን ናይ 100 ነጥቢ ሕግታት ናይ 100 ነጥቢ ዋሃባ ስርዓት ነጥቢ እዚ 1% ንኤርትራ ከርባሓ ዝኽእል ካብ መቐለ ዝወፅእ ናይ ፖለቲካ ኣጀንዳ የለን 1% ነው እንጂ ካብ ኔክስት ሰንበት ጀሚሮ ዋላ ኣስማት እንዳገለጥኩ ክዛረቤ 1% እንብላሲ ካብ መቐለ ንኤርትራ ዝረብሕ ወይ ንኤርትራ ዲሞክራሲ ፍትሒ ነቲ ህዝቢ ቀፃልነት ክህልዎ ናፅነት ንኤርትራ ህዝቢ ኤርትራ ከዓኒ ቀፃልነቱ ሓይሉ ሃገሩ ኣማዕቢሉ ኣብ ውሽጢ ሃገሩ ዘሎ ሃብቲ መዝሚዙ ንዓለም ዕዳጋ ኣቕሪቡ ሓንቲ ምዕብልትን ስልጥንትን ዘይትድፈርን ኤርትራ ንክትፍጠር ስርዓት ወያነ 1% ከማን ሓሲቡላ ይፈልጥን እዚ ኣግለፎ 99% ዝህቦ ኩሉ ግዜ ንምድሓንን ንምጉሓፍን ክኸውን ክኽእል ኣለዎ እቲ ንምድሓን ንብሎ ነቲ ተጋገየ ኣካል እዩ እቲ ምጉሓፍ ንብሎ ከዓ ነቲ ኢዱ ተሓፂቡ ኣብቲ ናይ ዕንወት ተግባር ተሰለፈ ንምንጋር ማለት እዩ ስለዚ ናይ ሎሚ መደብሲ ከምኡ እንተገበርናዮ እንታይ ይመስለኩም ክብል የድልየ ምክንያቱ ንሕናስ ከም ኤርትራውያን ክንበሃል ከለናስ እቲ ኤርትራዊ ዜግነት ወይ ኤርትራዊ መንነት ካበይ እዩ ዝመፅእ ብኸመይ ኤርትራውያን ተባሂልና ስለምንታይ ከኤርትራውያን ተባሂልና ኤርትራውያን ተባሂልና ከንታይ ፍፃመታት ተገይሩ ብዝሓለፈ እዋናት ኣብ ሃገርና ብ3-4 10 ዓመታት ኣብ ኤርትራ ኩሉ ኤርትራዊ ካብ ምዕራብ ንምብራቅ ካብ ሰሜን ንደቡብ ዘሎ ኣብታ ንፈትዋ ሃገርና ዝነብር ህዝቢ ዓሌቱ ብዘይገድስ ቋንቋ ብዘይገድስ ኣብቲ እዋን ናይ መከራ ግዜ ኣብ እዋን ናይ ፀበባ ግዜ ብማዕረ ኢትዮጵያ ዝነብር ህዝቢ ኢትዮጵያ ዝነብር ዝተፈላለየ ዓሌትን ቋንቋን ዘለዎ ሕብረተሰብ ኢትዮጵያ ዝነብር ዝተፈላለየ እምነት ዘለዎ ሕብረተሰብ ብማዕረ እዩ ካብቶም ገዛእቲ ሓይልታት ብተደጋጋሚ ብተወራራሲ ኤርትራ ዝመፁ ዝነበሩ ገዛእቲ ሓይልታት ዝበፅሖም ዝነበረ ኣደራዕ ወይ ግፍዕታት መከራ ካብቲ ሓደ ነቲ ሓደ ተፈይሉ ዝረአ ነገር የብሉን ብማዕረ እዩ እቲ ኣንጻር ህዝቢ ኤርትራ ዝውሰድ ዝነበረ ካብ ፖለቲካዊ ስራሓት ጀሚርካ ክሳብ ህዝቢ ኣብ ምፅናት ዝግበር ዝነበረ ገበናት ኣብ ውሽጢ ኤርትራ ብፍላይ ንሓደ ፍሉይ ሕብረተሰብ ወይ ብሄር ንብሎ ወይ ቋንቋ ወይ ንሓደ ፍሉይ ዓሌት ወይ ከዓ ንሓደ ፍሉይ እምነት ዘለዎ ኣካል ናይ ሕብረተሰብ ኤርትራ ይኮነን ተገይሩ ብምሉእ እዩ ብሓፈሻ እዩ ውሽጢ ኤርትራ እዚ ከዓ ታሪክ ምድግጋም ከይኮነና እንተዘይኮይኑ ታሪክና ሰነዳትና እንተደኣ ርኢናዮም ብዕድመና እውን ተወሊድና ክሳብ ሕጂ ዘለናሉ ደረጃ እንተደኣ ርኢና
كل تحبرت سبي نايتي حلفة مجزأة وسرعات ناي إثيوبيان ولا ناي إيطاليان ناي إنجليز وزت إعتراض نبرة أجم بمعري تهزبي زقادسون يرو تقفعتاتون بمعري يقبلون يرو بمعرها أبدهم يرو أبكم زعينت كلتات أبتي وش تحبرت سبب إيرترا تحادي خاب تحادي تبلالي تخرى إلو زخل ولا حمت نجرا ينبرون آمنت بفلاية تجزي مجزأتي إليان يكون جحيروز مسألة مجزأت هاي لسلاسي يكون درجي أمانغو نبرتي كبسان مساحتم نبلو بلمدي وي قولان دقان نبلو بلمدي زنبرين ايتهم جزاء السرعات من مفللاي وي نخجزقوا بزتعمم ميلان تزيكوينو أمانغو تحبر السبب زنبرا ولا حمتي لأن حدوخ الرئيس قيل تسابقوتات اي نبرا كمتن كلن هاجرات ندريئن بمغنيات هايمانوت يكون بعاليتاوي ويبناي مبقول قداي زرقنا برقر الشتات أو وشتي إرتراء أي نبرا نيرون تدعى خوينو بتوم جزاء حيلتات زمتس بحفشان التهزبي لما فللايز ببرزنا ميلا بتحادوغن كا بحفشة لما جزاءات متان كتعمهم نتحبر السب أبحادة ما أكلتهم يشوفلقوا من بارمي التاريخ زرقين الناس الذي كابز مررز تبقيسو هزبي إرتراء قبل عليو كابز ورز نبرا أدرع عن دفعتاتن بحسب نخك على سمريتو كقالسو زخل مودداب غيرو ابتو مودداب كا كنت كل خالوت عالم درأنا يم سوراوان حيلتات بزح في اللياتن قرصتاتن غيرو زخا النبوري بوليتيكاو مسرحي اب إرترا رايت رأي نبرن ግን ዜሩ ህዝብ ኤርትራ ተሓደ ካብ ተሓደ بدق ولا بتوم كاوش تحبرسب إيرترا زوجو استجف لقست جزائر of course نيروم يوم جل بس عبعتو تقول صار إيرتراويان مستوم جزات حيلتات وجينهم كم زحجي نري أزلنا تاريخ زلقمو زلو بس جزات حيلتات وجينهم قبل على حزب إيرترا نايك حدث جبنات يقبرون يروم حزبهم حليفهم يهبون يروم الصومون كابتم حجين نبلوم ذلنا مسرعة ويانو وجينهم أنصار حدنتن هاجر إيرتران زقالو سوزلو والكسبات فليخات ريوم يكونون مخنياتو مننتهم شيطهم نقول كاو ربحة تراي أبسرعات عليان يكون أبسرعات هاي السلاسي يكون أبتم كالو سرعات هتاوش دي إيرتراز نورو نقول كاو ربحهم كبلو مثل أحزابنا إيرترا حليفهم ذهبوا سباتيون اليوم بتابع تزقوا تاريخ كل جديد أب تاريخنا نتقسم سباتنا سلازي تاريخ يدقم على اللون خذ الليل سلازي هذي بإيرترا التحادث التحادث تفليس رهوا زر خبرلو تحادث تفليو تجبعون له استرجت له مخنيات وي بتاريخ نتقسم نجارات يلون كم إيفيدنس نقربهم نجاراتهم يلون بحافشة كومنت العادي اللي هينو بحافشات هزبي بحد عين تأميتو يشوف لقن يجزان يواردن كم ذنبرة يسددن كم ذنبرة جن تي أبينا زلوا سندات أب حزبنا زورر أدرع كم أبنت وكم مرتعون والسد مالتي الذي مسارتاوي زخونة أجمع أوش حزب إيرترا من الوقت تدخلنا نقوله بحافش نقول له حزب استنكفت أجمع زخاء بسرح لفتح شجري جن نسون تدي كوينو أمونغوتهم عليتات نقولهم وي قبيلاتات نقولهم أبزخون يكون بوتا سفيرهم زركوبو أحزابنا إيرترا تحادى قبل علي تحادى زوصدو أدرع ويتأجمات يلن الذي أقوم عينت كونتا زي الحبرت سب كالاي انت بمجزاتي انت نسو بزات ريو ناي تخبابير كان من بار بهلي حلاقت زلو حبرت سب أبكم ذا عينت زحجين ريو زلنا موبز مبل عسران حدن كفل زمن نختزم تولو ذات أجمكا مالسي عالم زبط حتلو درجة بتحادو جن كتجنجم كلها بتحادو جن كأخذ زم عينت تريوتات مو نامنا عسر شو عتن عسر شد شخ في الزمن ندحري بملس التحساس بام الزم حدشتي مبل عسران حدن كفل زمن استفتروا من أسات ويزيجاتات قالهم عينت بتشق زولو نجارات كتير أخلها من شام كتشوم نايقدمت من شيء كابي زمت من يزصوروا من ينهموا من تاير بحاخة خوعن
حراي بوراجا موداب تدليو بهيمانوت موداب تدليو بعليت موداب تدليو بقبيله موداب تدليو جن نمنيو نتوما وشتي إرترا زلو قبيلاتات دي زربح وينتوما وشتي إرترا استفلالي ناي امنت تخترتين ولوم اسلمنا هم كريستنا تخترتين عم زقلقل دي بحفشة نتي وشتي إرترا زنبر حزبي إرترا وخوينو نا إرترا من الناس عيزو إرترا وزبل من الناس فتيرو تقاليسو نتأنتو دي جبت حزبي نعو زقلقل دي زربح ديو زربحهم تخوينو أبتي زربحو نتحفر السبب أبتي زربحو قداءاتي خاون مش وقت واسعنا يقدني قل زربح ديو نتينا أي ربح انت رايدي كونه ولاون ما بقسي نايزي كان تقول لك زين الزاربو أمو وشتي إرترا خمزة عينات أجامات كساب زيلة سلامتا إذا مودي داب تدليل من تاي نابي يخزم الرح زي تبعبي يخرج زلو قداي سلازي تمن إسي كتقرر له نامنت أبزار بأوان مسوا